ክትደርፈላ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ ዓባይ ኣባሻውል ናይ ስልጣነ ጩራ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳኻ በሉኒ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳኻ በሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ደስታ ይስማዓኒ። 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ። ናይ ሎሚ ምሸት ተግባራትና ሓደ ሓድሽ ሰብ ክህልወና እዩ። ካብቶም ቅድሚ ሕጂ ዝነበሩ ዝኾነ ኮይኑ፣ ንመጀመርያ ኩሎም እንተ ደኣ ሃልዮም፣ ንረዳዳእ። ኣለም ከም ዘለኻ ፈሊጠ ኣለኹ፣ እቲኻዮም ስለ ዘለኻ። ብርሃነ ገረዝግሄር ኣለኻ ዶ? ኣለኹ። ኑር መሓመድ ዓብደላ? ኣለኹ። ኢብራሂም መሓመድ? ኣለኹ፣ ኣለኹ። መርሓባ። ተወልደ ስእላይ? ኣለኹ። Thank you። ክቡራን ሰማዕትና፣ እንሆ እምበኣር 215 መወዳእታ ናብ 216 ክንሳገር ቀሪብና። ንኹሎም ሰማዕትና ኸኣ በዚ ኣጋጣሚ እዚ 2016፣ ሶሪ፣ 200 ዝበልኩ፣ 2016 ካብ ዝሓለፈ ዓመታት ዝበለጸ ኤርትራውያን ብርሃን ንርእየሉ፣ ምእንቲ መሰላቶም ብዘይ ፍርሕን ራዕድን ኣፎም መሊኦም ዝጋብእሉ ሰናይ ዓመት ክኸውን እናተመነኹ፣ ንኹሉ ኤርትራዊ ርሑስ ዓመት ይግበረልና ይብል። ክቡራን ሰማዕትና፣ ናይ ሎሚ ምሸት መደብና እቲ ንሓምሻይ ክፋል ነካይዶ ዘለና ንጋባእ ዝብል ኣርእስቲ እዩ። ንምንታይ ንጋባእ ኣድለየ ዝብል ሕቶ ክምለስ እንተኾይኑ፣ ህዝቢ ኤርትራ እቲ ተባዕን ቆራጽን ምዃኑ ዝምስከረሉ፣ እቲ ብጅግንነቱ ነዊሕ ግዜ ተቓሊሱ ህይወቱ ሰዊኡ ነጻ ዘምጽአ ህዝቢ፣ ኣብዚ ሰዓት እዚ እቲ ንነዊሕ ዓመታት ጽቡቕ መስርሕ ኮይኑ ዝሰርሓሉ ዝነበረ ኣብ ምህዳእ፣ ሶሪ፣ ተጻወሮ ዝብል ወይ ትዕግስቲ፣ ኣብ ነጻ ዝኾነት ኤርትራ ግን እቲ ተጻዋርነት ናብ መገዲ ድኽመት ልምሰትን ዘምርሕ ዘሎ ይመስል። እወ፣ ተጻዋርነት ምርጽቲ ቃል እያ። ነገር ግን ትጻወሮን ዘይትጻወሮን ነገራት ክህሉ ኸኣ ኣለሊኻ ምፍላዩ ይግባእ። እዚ ተግባራት እዚ እቲ ዘሎ ስርዓት ንደቅኻ ብሓይሊ ካብ ዓራት ኣውጺኦም ክኣስርዎም ከለዉ፣ ሃገርካ ኣብ ሽግር ብሰንኪ ሕጽረት ወይ ድኽመት መሪሕነት ንታሕቲ ከተንቆልቁል እናርኣኻ፣ ዓቢ ምስ ንእሽቶ ካብ ሃገር ክስደድ እናርኣኻ ከም ዘይረኣኻ፣ እዋእ ንጻወር ደኣ እምበር ደሓን ክኸውን እዩ ዝብል ኣጉል ተስፋ ምትንባህ ድኽመት ምዃኑ እዩ ዝእምት። እዚ ንመጻኢት ኤርትራውያን እንተኾነ፣ መንእሰያት ሓላፍነት ዘለዎም ንምፍጣር እውን ከሸግር እዩ። ምኽንያቱ፣ ንመሰሎም ክሓቱ፣ ኣፎም መሊኦም ንሓቂ ክከራኸሩ ስለ ዘይመሃርናዮም፣ እቲ ጌጋ ናታቶም ዘይኮነ፣ ናባና ናይቶም ወለዲ እዩ። ህዝቢ ኤርትራ ምእንቲ መሰሉን መሰሉ ብሰላም መንገዲ ክሓትት ይግብኦ። ሓላፍነት እውን ከምኡ ናይ መን ምዃን ክሓትትን ክፈልጥን ይግባእ። ምሒር ምጽዋር ጎዳኢ ደኣ እምበር ጠቓሚ ስለ ዘይኮነ፣ እዚ ነቲ ተጻወሮ ሕራይ ጽሮ፣ ነቲ ዘይትጻወሮ ነገራት ግን ክትቁጣዕን ክትሓርቕን ክትሓትትን ብግቡእ ነቶም ነዚ ነገር ዝበደሉ ኣብ ሕጊ ከተቕርቦምን መሰል ከም ዘለካ ክትፈልጥ ኣለካ ማለት እዩ። ህዝቢ ኤርትራ። ህዝቢ ኤርትራ ዓቢ ምስ ንእሽቶ ሃገር ገዲፉ ናብ ስደት ከምርሕ፣ ኣብ ባሕሪ ክጥሕል፣ ኣብ ምድረ በዳ ክጠፍእ ንሰምዕን ንርእን ኣለና። እዚ እናረኣና ነቲ ዓለም ዝምስክሮ ያኣይ ኣይኮነን፣ እዚ ቁጽሪ እዚ ተጋኒኑ እዩ ዝብል ናይ ድኽመት መልሲ ምኽንያት ክትፈጥር ኣይግባእን። ስለምንታይ? ኤርትራውያን ሓደ ሰብ እውን እንተኾነ ከሕዝነናን ከቖጥዓናን ከሕርቐናን ኣለዎ። እዚ ተበግሶ ካበይን ብኸመይን እዩ ንህዝቢ ዝውድሉ ዘለዉ ኢልካ ምሕታት፣ ነቶም ብሓላፍነት ዝኽሰሱ ኣብ ሕጊ ኣለዎ እናበልኩ፣ እዚ ናይ ገዛእ ርእሰይ ርእይቶ ይድምድም። ንጋባእ ምስ መን? ምስ ኩሉ ሕብረተሰብ ኤርትራ ኣብ ዘለዎ ኮይኑ ብዛዕባ ሃገሩን ክጋባእ፣ ንህጅን ንመጻእን ኤርትራ ኣገዳሲ ነጥባት ምምይያጥ፣ ኤርትራ ሃገርና ኣብ ጽንኩር ኩነታት ስለ እትርከብ፣ ንሕና ኸኣ ከም ደቂ ሓደ ሃገርን ሩባን እንታይ ይሓይሽ ብምባል ንጋባእ። ኣብ መጨረሽኡ ህዝቢ ባዕሉ ውሳኔ ክወስድ፣ ብመንገዲ ምግባእ ንህዝቢ ነበራብሮ ዝብል ሰናይ ተግባር ሒዞም ዝብገሱ ዘለዉ የሕዋት እዮም። ናይ ንጋባእ ፓነሊስት ዝዛረብዎ ወይም ዝህብዎ መልሲ ኣብሶሉት ወይ ብጹዕ ማለት እዩ ኣይኮነን። እንታይ ደኣ ካብኡ ተበጊስና ንዕኡ መበገሲ ጌርና ሓቢርና ንዘራርብ መንገዲ ናይ ምትእምማንን ግልጽነትን ንፍጠር እዮም ዝብሉ ዘለዉ። ከምቲ እቶም ጀጋኑ ናይ 50ን ናይ 60ን ጌጋ ወይም ሓጢኣት ናይ ቤተሰቦም ክእርሙ ብረት ኣልዒሎም ንኢትዮጵያ ደፊኦም ኣብ መሬትና ዝውጽዎ፣ ከምኡ እቶም ደቅና ኮነ የሕዋትና ጌጋ እንዳገበሩ ክንሪኦም ከለና ሱቕ ኢልና ምሕላፉ ናይ ጌጋ ጌጋ እዩ። ናህና ግደ ኸኣ እዩ። ንሕና ብሓላፍነት ከም ሃገራውያን መጠን ክትሓቶምን ክንማጎቶምን። ካብዚ ተበጊስና ኸኣ ብሰላም መንገዲ ኣብ መጻኢት ኤርትራ ብሕግን ብፍትሕን ክሕተቱ ከም ዘለዎም ክርዳእ ኣለዎ። ኣብዚኣ ሓንቲ መጽሓፍ ሓደ ግዜ ኣንቢበ፣ ናይ ጀፍሪ ኣርቸር፣ The Sin of Our Fathers ዝብል፣ ሓጢኣት ናይ ኣቦታትና ትብል። ሓጢኣት ናይ ኣቦታቶም፣ ጌጋ ሓጢኣት ናይ ኣቦታቶም ክብል ኣለኹ። ቅድሚ 60 ዝነበሩ ኣቦታትና ብፍላጥ ይኹን ብዘይፍላጥ፣ እታ ናይ 10 ዓመት ፌደሬሽን ትብል ምስ ኢትዮጵያ ምስ ጸንበሩና፣ እዚ ንኡስ መንእሰይ ዝነበረ ኣብቲ ግዜ እቲ ነቲ ጌጋ ናይ ኣቦታቱ ክእርም እዩ ብረት ኣልዒሉ ንግዳም ዝወጸ። ኮይኑ ኸኣ ነቲ ዝኣመነሉ መትከል ተቓሊሱ ን30 ዓመት ንህዝቢ ኤርትራ ነጻ ኣውጺእዋ እዩ። ግን ድሕሪ 30 ዓመት ከ ህዝቢ ኤርትራ ርሂዎ ዶ እንተበልና፣ ኣይረሃቦን ክብል ካብ ሓቂ ዝረሓቕኩ ኣይመስለንን። ህዝቢ ኤርትራ ድሕሪ ነጻነት ሓርነት ከም ክወሃቦ ዝግብኦ ዝነበረ፣ ሕጂ ግን ብተዘዋዋሪ መንገዲ ኣብ ጽንኩርን ኣብ ሕማቕ ኩነታትን ይርከብ ኣሎ። ምእንትዚ እዞም ኣሕዋት ሎሚ ምሸት ቀሪቦም ዘለዉ፣ ንዑ ንጋባእ ዝብሉና ዘለዉ ሃገራውያን ውልቀ ሰባት ናይ ሃገር ጉዳይ ስለ ዘገድሶም እሞ መጻኢት ኤርትራ ኸኣ ንዕኦም እኳ ጥራይ እንተዘይኮነ ነቶም ደቆም ደቂ ደቆምን እንታይ ክትመስል ኣለዋ ዝብል ሕልሚ ስለ ዘለዎም ካብ ተበጊሶም ንኹሉ ኤርትራዊ ንዘራረብ ንጋባእ ይብሉ። እዚ ክብሉ ከለዉ ንኹሉ ኤርትራዊ ማለት ብዘይ ትካላት ናይ ፖለቲካ ማሕበራት ዝኾና መራሕተን ከም ውልቀ ሰብ፣ ትካላት ናይ መንግስቲ ዝኾና መራሕተን ከም ውልቀ ሰብ ኣብዚ ኣትዮም መጺኦም ምሳና ከዘራርቡ ይኽእሉ እዮም። ካብዚ እንተዘይኮነ ግን፣ ብቐጻሊ ብሕቶ መልክዕ ንኸነምጽኦ ኢና። ነዞም ፓነሊስት፣ እዞም ንሕና ጋይሽ እንቋዕ ደሓን መጻኹም እንዳበልኩ፣ ከም ዓራብ ዝብልዎ ኢብራሂም፣ ኣልጀዲድ፣ ሓድሽ ተፈታዋይ መውዲድ ድዮም ዝብልዎ ሓቂ? ኢብራሂም ኣለኻ ዶ? ኣለኹ፣ ኣለኹ። ኣልጀዲድ መውዲድ ትብል ቃል ትፈልጣ ዲኻ? أيوة، الجديد مولد. الجديد مولد. أنت لسه جديد هنا، لأن جت الليلة. ናይ መጀመርያኻ እዩ ሎሚ። እዚኣ ካበይ እየ ለሚደያ መስለካ? ኢንፋክት፣ ሕጂ ክዛረበላ ዝደሊ ካብ ናይ ሓውና እስጢፋኖስ ተመልሶ መጽሓፍ፣ መቓብር ህልዋት ትብል፣ ኣልጀዲድ መውሊድ ትብል ኣብኣ ምስ ረኣኽዋ፣ እዚኣ እምበኣር ንኢብራሂም ትግብኦ እያ። ናይ መጀመርያ ግዜ ይመጽእ ስለ ዘሎ ኢለ፣ ሕጂ ብኣኻ ክጅምር ንመጀመርያ ግዜኻ ስለ ዝኾነ፣ ምስ ሰማዕትና ክትላለ ደልየካ። ዘይናብ፣ የቐንየለይ። ብጣዕሚ የመስግን። ሽመይ ከም ዝገለጽካዮ ኢብራሂም መሓመድ ይበሃል። ኣብ ኣስመራ ተወሊደ፣ ስጋዕ ሓምሻይ ክፍሊ ኣስመራ ተማሂረ። ድሕሪኡ ግን፣ ኢትዮጵያ እየ ተማሂረ፣ ጁኒየር ኤንድ ሰከንደሪ ስኩል ማለት። ጁኒየር ኤንድ ሰከንደሪ ስኩል ኣብ ደሴ፣ ካብ ሽዑ ንኣዲስ ኣበባ ዩኒቨርሲቲ ኣምሪሐ ማለት እዩ። ቀዳማይ ዲግሪ ብጂኦግራፊ ኣዲስ ኣበባ ዩኒቨርሲቲ ወዲኤ። ብድሕሪኡ ከዓኒ ብላይብረሪ ሳይንስ ማስተርስ ምስ ረኸብኩ፣ ብቋንቋ ኣደ PhD ምስ ጀመርኩ፣ በቲ ዝተፈጥረ ኩነታት ኣብ መንጎ ኤርትራን ኢትዮጵያን፣ ብናት ምኽንያት እዩ፣ ኢትዮጵያ ገዲፈ ንኤርትራ መጽየ። ኣብ ኤርትራ ኸኣ ኣብ ኣስመራ ዩኒቨርሲቲ ብዴፒቲ ላይብሬሪያን፣ ምክትል ላይብሬሪያን፣ ከምኡ ኸኣ ናይ ላይብረሪ ሳይንስ መምህር ኮይነ ዝሰርሕ ነይረ። ካብ 1998 ስጋዕ ዓዲ ገዲፈ ዝወፀ 2005 ማለት እዩ። ድሕሪኡ ኣብ ስደት ኣብ ሆላንድ እርከብ። ኣነ ኣቦ ሓዳርን ኣቦ፣ ማለት በዓል ሓዳርን ኣቦ ሰለስተ ቆልዑን እየ። Thank you። እምበኣር ኣብቲ ናይ ሕቶን ርእይቶን ክንኣቱ ኢና። ኣብ መንጎ ትዛረብ ዘለኻ ጠጠው ንብላ። ናይ ንጋባእ ዕላማ እንታይ እዩ? ናይ ቀረባን ርሑቕን ዕማም ኣለኩም ዶ ዝብል ሕቶ ካብ ተኸታተልትና ዝመጸ ስለ ዝኾነ፣ ብሓጺር ኣዘራርባ ንጋባእ ዝብል ኣርእስቲ ሒዝና ንብገስ ዘለና ኣብ መጨረሽኡ ኣብ ምንታይ ምብጻሕ እዩ? ተወልደ ስእላይ። መርሓባ፣ thank you። ሰላማት፣ ተጋባእቲ፣ ከምኡ እውን ተኸታተልቲ፣ ከመይ ቀኒኹም? ጽቡቕ ሕቶ እዩ። ጽቡቕ ሕቶ እዩ። መጀመርታ እቲ ሓጺርን ቀጥታውን መልሲ ክህብ እሞ ደሓር ከብርሆ ክፍትን እየ። ኣብዚ እዋን እዚ ንጋባእ ኣጀንዳ የብሉን፣ ሕጽር ብዝበለ ማለት እዩ። ምኽንያቱ እቲ ኣጀንዳ ካብ ህዝቢ ክመጽእ ኣለዎ ዝብል እምነት ስለ ዘሎና ማለት እዩ። ከምዚ ክብል ከለኹ ግን፣ ሱቕ ኢልና ንኸይድ ኣለና ማለት ዘይኮነ፣ ንእዋኑ ናይ ንጋባእ ሓጺር ኣጀንዳ ወይ ከኣ ዓላማ ኣብ ዓድን ኣብ ደገን ዘሎ ህዝብና ከሳትፍ ብዝኽእል ባይታ ንምፍጣር፣ ንኽንጋባእ እሞኒ፣ እቲ ነጥብታት ኣለሊና እንታይ እንታይ እዩ መዛረቢ ካብ ህዝቢ እዚ እውን ክመጽእ ዘለዎ እንዳመጸ ክንመያየጥ እሞኒ፣ እቲ ኣፕሮች ብሓጺሩ ከምቲ ኣቐዲምኩም ኣብ ዝሓለፈ እዋናት ዝገለጽኩሞ ቦቶም ኣፕ ወይ ካብ ታሕቲ ንላዕሊ፣ ብህዝቢ፣ ህዝቢ ሕጂ ኣብ ክንዲ ክሳብ ሕጂ እቲ ከመይ ጸኒሑ ኣካይዳና፣ ከምዚ ግበር፣ ከምዚ እዩ ዘድልየካ እሞ ኣነ ከምዚ ዓይነት ሓሳብ ኣለኒ፣ ከምዚ ክንገብር ኢና እንዳተባሃለ እንዳተነግረ መዋእልና ከምኡ እዩ መፂኡ እቲ ኣካይዳና። ዋላ ሕጂ ዘሎ ፀገምና ከማን ኣብቲ ዓድና ዘሎ ሲስተም፣ ግበር ስራሕ ዋላ እውን ገበን ንክትገብር ሲ ክትሓትት ከም ዘይብልካ ትገብር እሞ ድሓር ትሓትት ዓይነት። ዋላ ኣብዚ ደገ ዘለና ኣካይዳ ከማን ሕጂ ሲ ዋላ ከምኡ ዓይነት ሕማቕ ዋላ ኣይኹን እንዳተነገርና በዚ መራሒ ምድላይ ዓይነት ከምዚ ተፀበይቲ ካብ ተመራሕቲ ኮይና ጥራሕ ምኻድ ሲ፣ ድሓር ምስ ረኣኻዮ ከዓ እቲ ኣንፈቱ ወይ እውን ዋላ ኣንፈቱ ከይፈለጥካ እውን ብጥርጠራ ዘይምትእምማን ዘስዕብ ዓይነት ኣካይዳ ንርኢ ስለ ዘለና፣ ሕጂ ግን ካብ ህዝቢ ዝወፀ ኣጀንዳ ወይ ከዓ መደባት ሒዝና ንኽንከይድ ኣብዚ እዋን እዚ ግን ምጉስጓስን ምንቃሕን ጥራሕ ናይ ሓፂር ወይ ከዓ ናይ እዋናዊ ዕላማ ሒዙ እዩ ዝብገስ ዘሎ፣ ወይ ከዓ ኣድቮካሲ ኤንድ ኣዌርነስ ዝብል ዕላማ ሒዝና፣ እቲ ብዓብዩ እቲ ዝዓበየ ስእሊ ናይቲ ንጋባእ ግን ካብ ህዝቢ ክመፅእ ኣለዎ። ስለዚ እሱ ሕፅር ዝበለ ማለት እዩ። ንሕና ግን ከምቲ ናዚ እውን ክጠቕሶ ዝፀናሕ ሕጂ ፓነሊስት ወይ ከዓ ተጋባእቲ ጥራሕ ኢና። ነዚ ባይታ እዚ ከዓ ከም ፕላትፎርም ወይ ከም ባይታ ተጠቂምና ንህዝብና ኣብ ነንሕድሕዱ ክመያየጥ ባይታ ምፍጣር ጥራሕ እዩ። ንሕና እውን ቀወምቲ ኣይኮናን። ንሕጂ ብገለ ገለ ተራኺብና ንጋባእ ኣለና። እቲ ባይታ ክፉት እዩ። ከምቲ ናዚ ዝበሎ ሓደሽቲ ተጋባእቲ ከም ንኣብነት ሚስተር ኢብራሂም፣ ባይ ዘ ወይ ፈሊጠካ ኢብራሂም ሕጂ መን ምዃንካ፣ ናይስ ቱ ሃቭ ዩ ብራዘር። ኣስመራ ዩኒቨርሲቲ ንፋለጥ ኢና፣ ድሓር ከዘክረካ። ብዝኾነ እዚ እቲ ሓፂር መልሲ እሞ ዘግደልክዎ እንድሕር ኣሎ ናዚ ፅቡቅ ገይሩ ኣቐሚጥዋ እዩ። እዚ ንብሎ ዘለና መልስታት ናይቲ ዝምልስ ዘሎ ሰብ ውልቃዊ ርእይቶ ጌርኩም ክትርድዎ። ቀንዲ ዕላማ ከማን ናይዚ ንጋባእ ሕጂ ዝተፈላለየ ሓሳብ ክህልወና ክእል እንዲ። ሕጂ እንታይ እቲ ዕላማ፣ ተቐባልነት ናይ ብዙሕ መገድታት ወይ ከዓ ማልቲፕል ኣፕሮች ንምትእትታው እዩ። ሓደ ሰብ ከምዚ መገዲ እዚ ፅቡቅ እዩ ኢሉ እንድሕር ኣሚኑ፣ እቲ ካልኣይ ዝሰምዕ ዘሎ ዋላ ኣይሰማማዕ ምስኡ፣ ከም ውልቃዊ ርእይቶ ናቱ ተቐቢሉን ኣኽቢሩን፣ እሱ ዘይሰማማዓሉ መገድታት ኢን ሲቪላይዝድ ወይ፣ ወይ ከዓ ኣዝዩ ምዕቡል ዝኾነ መገዲ ምምይያጥ ከም ባህሊ ክተኣታቶ ስለ ዘለዎ እዩ እዚ ኣድላይ ምዃኑ ተራእዩ ዝስራሓሉ ዘሎ እሞ፣ ኣብ ዝያዳ እቶም ካልኦት ብፆት ከዓ ከብርህዎ ይኽእሉ እዮም። ሕፅር ዝበለ ግን ብኸምዚ ይሪኦ ኣነ። ግርም ተወልደ፣ ንጋባእ ነቶም ኣብ ውሽጢ ሃገር ዘለውን ኣብ ወፃኢ ዘለውናን እውን ንክንበፅሖም ዝብል ቃል ኣተንቢህካ ነይርካ። ነዚኦም ብሬድዮ ጥራይ ድና ክንበፅሖም ወይስ ንጋባእ ኣብ መጨረሽኡ ሓደ ንእሽተይ መምርሒ ፅሒፋ ንኣብ ዓዲ ዘለውን ኣብ ግዳም ዘለውን ኣዌርነስ ክትፈጥር ፕላን ኣለዋ መስለካ? ፅቡቅ ተወሳኺ ሕቶ እንድዩ። እንታይ መሲልካ፣ እቲ ቀንዲ ዕላማ ንምግባእ እንድዩ። ሕጂ እንታይ መሲልካ፣ እቲ ዘሎ ሲስተም ኣብ ዓድና ብዘይ ቀልዓለም ዲክታተርሺፕ እንድዩ። ዲክታተርሺፕ ከዓ ቀንዲ መሳርሒኡ ኢንፎርሜሽን ምዕቃብ፣ ኢንፎርሜሽን ምዕቃብ፣ ኢንፎርሜሽን ደይምሃብ ማለት ብሓፂር ኣዘራርባ። ሕጂ ንሕና ከዓ እንታይ ኢና ክንገብር ንኽእል ንፍትን ዘለና? ሓበሬታ ክቀያየር፣ እቲ ህዝቢ ኣብ ነንሕድሕዱ ሓበሬታ ክቀያየር፣ እቲ ዘይረኽቦ ዘሎ ሓበሬታ ዝረኽበሉ መገድታት፣ ብዝተፈላለየ መገዲ ሓበሬታ ከም ዝረክብ ክንገብር እዩ እቲ ሃቐና ንዓና ማለት እዩ። እታ ሕቶይ ግን ብኸመይ እያ ዝብል ዘላ? ብኸመይ ንብል ዘለና ሕጂ፣ በብዘለና ኔትወርክ። ሕጂ እንታይ መሲልካ፣ ንጋባእ እንዳዓበየ ክኸይድ ከሎ እኮ ሓደ እተን ዘለዋ ዌብሳይታት ነቲ ዘሎ ስርዓት ዝድግፋ ይኹና ዝቃወማ ብዘየገድስ፣ እተን ዌብሳይታት እቲ ኣገዳስነቱን ኣድላይነቱን እንዳተረድኣ ምስ ከዳ ክቃልሐኦ ክጅምራ እየን። ሕጂ ብሓደ መገዲ ጥራሕ ኣይኮን፣ ሬድዮ ጥራሕ ኣይኮን። ዋላ ብውልቀ ሰብ ትገብሮ ምዝርራብ፣ ዋላ ኣብ ዌብሳይታት ከም ዝበልናዮ፣ እተን ዘለዋ ዌብሳይታት፣ እቲ ዕላማ ንህዝብና ሓደ ዲሞክራሲያዊ ስርዓት ዘውሕሰሉ መገዲ ኣለልዩ ብሓባር ንኽሰርሕ ክሳብ ስለ ዝኾነ፣ ብዝከኣለካ ኩሉ መገዲ ሲ፣ ኢንፎርሜሽን ፊድ ክትገብሮ ወይ ክትምግቦ፣ ከምኡ ከዓ ኣብ ነንሕድሕዱ ዘድልዮ ነገራት ክመያየጥ ባይታ ምንዳይ፣ ምጥጣሕ ጥራሕ እዩ እቲ ስራሕ ንሓና እምበር፣ ከም ዝበልካዮ እውን ኦፍኮርስ ካብ ህዝቢ ብብዝሒ እንዳተሳተፈ ምስ ከደ እኮ፣ እቲ ዝበልኮ ካብ ህዝቢ ክመፅእ ኣለዎ ዝበልኮ ኣጀንዳ ቀዲመ፣ ባዕሉ ከምዝን ከምዚ ኣብ ቀዳማይ ደረጃ ከምዚ ወይ ፈርስት ስቴጅ ከምዚ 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 ክንገብር ኢና፣ ስዒብና ድሓር ከምዚ ክንገብር ኢና፣ ድሓር እውን ከምዚ ክንገብር ኢና ኢሉ እቲ ህዝቢ ነንሕድሕዱ ዘስርሖ ኣክሽን ፕላን ወይ ከዓ ናይ መስርሒ መደብ ክሰርሕ እዩ ማለት እዩ። ኦኬ። ነዚኣ ኩልኹም ርእይቶ ክትብሉ ኢኹም። ኣልጀዲድ መውሊድ፣ ሓው ኢብራሂም መሓመድ። ኣብዛ ሕጂ ዝቐረበት ሓሳብ ቁሩብ ንምውሳኽ፣ ነቲ ኣዌርነስ ብኸመይ ናብ ህዝብና ክበጽሕ ይኽእል፣ ብኸመይ ህዝብና ከነንቅሖ ንኽእል። Correct, exactly. ሓውና ሕጂ ጽቡቅ ገይሩ ገሊጽዎ እንድዩ። ግን ብተወሳኺ ኣብዚ ሕጂ ዓለምና ንሪኦ ዘለና ብረን ቴክኖሎጂ ተጠቒምካ ብኢንተርኔት ማለት ፌስቡክ ድዩ፣ ብትዊተር ድዩ፣ ብኩሉ ነገራት በቲ ናይ ሞደርን ቴክኖሎጂ ሓደ ንሱ እዩ። ካልኣይ ክኢላታት ኣለውና ዝፅሕፉ፣ ማለት ብመፅሓፍ ይኹን ብመፅሔት ይኹን ብኢንተርኔት ዝፅሕፉ ኣለውና ክኢላታት። ሓደ ንሱ ክትጥቀም ትኽእል ኢኻ። ካልእ ከም ንሕና ሕጂ ዘለኹ ከባቢ ንጥቀመሉ እቲ ህዝቢ ንረኽበሉ መገዲ ርኢና ብህዝባዊ በዓላት ድዩ፣ ብኣኼባታት ድዩ፣ ወርክሾፕ፣ ሰሚናራት ጌርካ ኣኪብካ እውን ምሁራት ዓዲምካ፣ ክኢላታት ዓዲምካ ምግላፅ እዩ። ሳልሳይ፣ ካልእ ቅድሚ ሕጂ እውን ንጥቀመሉ ዝነበርና እዚ ስነ ጥበባውያን ብስእሊ ድዩ፣ ብድራማ ድዩ፣ ብደርፊ ድዩ፣ ከምዚ ዝኣመሰለ እውን ወሳሲኽካ ነቲ ህዝብኻ ክትበፅሖን ከተንቅሖን ትኽእል ኢኻ ዝብል እምነት ኣለኒ። የቐንየለይ። ግርም። ብርሃነ፣ ናይ ክልቲኦም ዘረባ ኣተሓሒዝካ፣ ማለት ምንቕቓሕ ንህዝቢ ብደረፍቲ ኮነ ብካልእ ዌብሳይት ኮነ ብካልእ ሚድያ ማዕከናት ኮይነ ንህዝቢ ንምቅርራብ ብከምዚ ንህዝቢ ክንቀርቦ ንኽእል ኢና ዝብል ሓሳብ እዩ ዘሎ። እዚ ነገራት እዚ ቅድሚ ሕጂ ተፈቲኑ ዶ መስለካ? እንድሕር ተፈቲኑ፣ how successful was it? እንድሕር ፌል ገይሩኸ ብኸመይ ንሕና ካብኡ ብዝበለጸ መንገዲ ንህዝቢ ክንበጽሖ ንኽእል ዘለና መስለካ? ጽቡቕ። እቲ ሓፈሻዊ እኳ ብዛዕባ እቲ ምዝገባ ዝብል ሰፊሕ ዝኣክል መግለጽታት ቅድሚ ሕጂ ተዋሂብዎ እዩ። ሎም መዓልቲ እውን ከምኡ ልክዕ ሂቦምሉ እዮም። ሓደ ብመሰረቱ እቲ ኣብዚ ደረጃ እዚ ክንበጽሕ ዝኸኣልና፣ ከምቲ ዓንቶ ዝተጠቕሰ ዘለወሉ ኩነታት ናይ ሃገርና ኣብ ሰካፊ ኣብ ናይ ብሓቂ ሕማቕ ኩነታት ስለ ዝወደቐ፣ ስጋዕ መዓስ ኢና ከምዚ ኢልና ክንጸንሕ ኢልና በብውልቅና ወይ በብቦታና ብእኩብ ደረጃ ይኹን ዳርጋ ኩሉ እቲ ኤሪትራውስ ኣብ ኩሉ ኩርናዓት ዓለም ይንቀሳቐስ ኣሎ። እቲ ምብጋስ ተበግሶታቱ ንምሳሌ መሰረታዊ ሕቶ ናይታ ሃገር ኮይኑ ኣተኣኻኽብኡ ግን ብዝተፈላለየ ኣገባባት ዝተኣከበ ኣካል ኣሎ። ንምሳሌ ገሊኡ ንሰላማዊ ሰልፊ ጥራሕ ክገብር ኢሉ ዝእከብ ኣሎ። ገሊኡ በዚ ናይ ላምፓዱዛ ዝተረኽበ ጸገማት ዝተኣከበ እኩብ ኣካል ኣሎ። ካልእ ብዝተፈላለየ እውን ከምኡ ዝኣመሰለ ምንቅስቓሳት ናይ ህዝቢ ይረአ ኣሎ። እዚ ካብ ምንታይ ምንጪ መጺኡ እንተ ደኣ ኢልና፣ እቲ ምንጩ ከምቲ ዝበልኮ መሰረታዊ እቲ ጉዳይ ናይ ሃገርና ኮይኑ፣ ተወሳኺ ከኣ ኣብ ዝተፈላለየ ህይወት ናይ ምቅላሳት ዝነበረ እሞ ከድምዕ ዘይከኣለሉ ካልእ ከድምዕ ዝኽእል መንገድታት ከነናድየሉ ንኽእል መንገዲ ንፍጠር ኢልና እዚ ተበግሶታት እዚ መጺኡ። እዚ ንጋባእ ንገዛእ ርእሱ ኣብ ኣባጋግስኡ ገለ ሰባት ናይ ብሓቂ በዚ ርዒሞም ብንቕሓት ወይ ከኣ ብትሕዝትኡ ኣገዳሲ ምዃኑ ተረዲኦም ዝተበገሱ ኣለዉ። ገለ ከኣ ንዕኡ ሓውሲ ጽልዋታት ዘለዎ ኣካል እውን ኣሎ። እዚ ግን ከይዱ ከይዱ ከምቲ ዓንቶ ተወልደ ዝጠቐሶ፣ ናይ ነዊሕ ፕላን ሒዙ ዝተበገሰ ምንቅስቓስ እዩ። እዚ ንብሎ ዘለና ንጋባእ ማለት እዩ። ከማና ዝኣምሰሉ ኣጋጣሚ እዚ ንተኣኻኸብ ኣለና። ኣነ ሕጂ ንምሳሌ ብወገነይ ነብሱ ዝኸኣለ ሓደ ምንቅስቓስ ንኸምዚ ኣተሓሳስባ እዚ ዝረዓመ ዝቃለስ ዘሎ ኣካል ኣለኒ። ቅድሚ ሕጂ ገሊጸ እየ። ኣቶ ኢብራሂም እውን ዘሰይም ከምኡ ኣብ ሆላንድ ነብሱ ዝኸኣለ ሓደ ማሕበር ኣቑሞም እውን ኣብኡ እውን ይንቀሳቐሱ ኣለዉ። ኑር እውን ዘሰይም ከምኡ፣ ተወልደ እውን ዘሰይም ከምኡ ማለት እዩ። ሕጂ እዚ ኣካላት እዚ፣ እዚ ኩሉ ቦታታት ፈጢርናዮ ዘለና ምትእኽኻባት፣ እዚ ብኡ ጥራሕ ተወሲኑ ክንዲ ጠጠው ዝብል ኪንኡ ከይዱ ነንሕድሕዱ ክራኸበሉ ዝኽእል መንገድታት እውን ክንፈጥር ኣለና። እዚ ናይ ንጋባእ ከዓኒ እቲ ሆምወርክ ናቱ ንሱ እዩ። እቲ ቅድሚ ሕጂ ንምሳሌ ማዕረ ማዕረ እዩ ናይ ግድን እዩ። እቲ ናይ ማስ ሜድያ እውን ክኸይድ እዩ። ኩሉ እዚ ንብሎ ዘለና ህይወት ዘለዎ ምንቅስቓሳት ናቱ ነብሱ ዝኸኣለ ወብሳይታት እውን ክህልዎ እዩ። ብናቱ መንገድታት እውን ፌስቡክ ድዩ ብዝተፈላለየ መንገድታት እውን ኣለዎ። ስለዚ ሕጂ ንሕና ኣብ በቦታና ዘሎ ክንተኣኻኸብ መጀመርታ ክንክእል ኣለና። እቲ ምትእኽኻባት ከኣ ከምቲ ብመሰረታዊ ትሕዝትኡ ብንጹር ከበግሶ ክኽእል ኣለዎ። ኣብ ስምዒታት ዝተበገሰ ወይ ኣብ ናይ ህዉኽ ዝኾነ ኣገባብ ኣቀላልሳ ኣብ ክንዲ ምኻድ ናይ ነዊሕ ዝጠመተ ቃልሲ ክርኢ ክኽእል ኣለዎ። ከምቲ ዓንቶ ንስኻ መእተዊ ዝጠቐስካዮ፣ እዚ ንጋባእ ዝብል ዘሎ ኣካል ንኹሉ ኣካላት ኤሪትራዊ ህዝቢ ከም ህዝቢ መጠን ኣብ ሓደ ጣውላ ኮፍ ከብል ኢሉ ዝዋሳእ ዘሎ ኣካል እዩ። እዚ እንታይ ማለት እዩ? ሓደ ንገዛእ ርእሱ ነቲ መንግስቲ በዚ ዝኸዶ ዘሎ ኣገባብ ቅቡልን ኣብ ቦትኡን እዩ ዘሎ ኢሉ ኣሚኑ ዝኸይድ ኣካል ህዝቢ ኣሎ። በቲ ሓደ ሸነኽ ከኣኒ ኣብ ፖለቲካዊ ደንበ ተቃውሞታት ዘለውን ዘሰይም ከምኡ እዚ ኣንቲ እቲ መንግስቲ ኮይኑ ፕሮቲ ናቱ ክስታይ ኮይኑ ዝኸይድ ኣካል ኣሎ። እዚ ከምዚ ዝኣመሰለ ንገዛእ ርእሱ ናብ ክልተ ዝተፈላለየ ኣተሓሳስባ ጠጠው ዝበለ ኣካል ኣሎ። ገሊኡ ንምሳሌ ብጎነጻዊ ዝብል ከሎ፣ ገሊኡ ብሰላማዊ ዝብል ኣሎ። ዘሰይም ከምኡ እቲ ተራ ከኣኒ ነጻ ዝኾነ ኣካል ከኣ ነዚ ኩሉ ብማዕዶ ዝጥምት ኣካል እውን ኣሎ። እዚ ሳይለንት ማጆሪቲ ንብሎ ማለት እዩ። ነዚ ከኣ ነቒሕሉ ከምዚ ንሕና በጺሕናዮ ዘለና ደረጃ ዝበጽሐ ኣካል እውን ኣሎ። እዚ ግን ኩሉ በብቲ ዝሓስቦ ኣገባባት ኣብ ክንዲ ምኻድ ዝንጋባእ ንብሎ ዘለና ኮፍ ኢሉ እዚ ኣካል እዚ ኮፍ ኢሉ ብሓንሳብ ኢሂን ሚሂን ክበሃል ክኽእል ኣለዎ። እዚ ዝተፈላለየ ኣተሓሳስባታት ዝነበሮ ኣካል ኣብ ጣውላ ኮፍ ኢሉ ኣብ ዝዘራረበሉ ሰዓት ናይ ሓባር ሓደ ርእይቶ ወይ ከዓ ሓደ ውሳነ ሒዙ ክወፅእ ስለ ዝኽእል ኣብታ ሰዓት እቲኣ ንምሳሌ ሓባራዊ ውሳነ ኮይና ንሳ ከም መምርሒ መበገሲ ኮይኑ ነዚ ንጋባእ ክኸይድ ይኽእል። ስለዚ ብኸምዚ ገባብ ክንጥርነፍ ንክእል ኣለና እየ። ናይዚ ሬፍሌክሽን ሽዑ ፈትየን ጸሊኤን እተን ዘለዋ ወብሳይታት ይኹና ዝተፈላለየ ማስ ሜድያ ከኣ ነዚ ከቃልዖ ክግደድ እዩ ማለት እዩ። ምኽንያቱ ሓይሊ ናይቲ ምትእኽኻብ ተመጺኡ። ስለዚ ከምቲ ቅድሚ ሕጂ እውን ደጋጊምና ንገልጾ ነበርና፣ መሰረቱ ኣብ በቦትኡ ኩሉ ሰብ ክተኣኻኸብ ክኽእል ኣለዎ። እዚ ምትእኽኻባት ናይ ኤሪትራውያን ምትእኽኻብ ተፈጢሩ ብኸምዚ ደረጃ እዝን ብገለ ምሁራትን ብገለ ታሪኻዊ መጽናዕትታት ዝተገብሮ መሃሪ ዝኾነ ጽሑፋት እናዘርጋሕኻ ንኹሉ ሰብ እናነቓቓሕኻ ኣብ ሓደ ደረጃ ክብጻሕ ይኽእል እዩ ዝብል እምነት ኣለኒ። ስለዚ እቲ ዝበልዎ ንቁሩብ ክስቕ ኢለ እየ ተዛሪበ። ቴንክ ዩ። ካብ ዘረባኻ ኩላህና ንዕዘቦ ከም ዘለና፣ ካብ ሓው ብርሃነ ዘረባ፣ ናይ ንጋባእ ዕላማ ንኹሉ ኤርትራዊ ኣብ ሓደ ጣውላ ኮፍ ኣቢልካ እሂን ምሂን ንምባል፣ ደሓር ናብ ህዝቢ ንምርካብ እዩ ዝብል። ሓው መዓሾ፣ ከምዚ ብርሃነ ዝብሎ ዘሎ፣ እንተ ደኣ እዚ ሳክሰስ ገይሩ ንኹሉ ህዝቢ ኣኪቡ ኣብ ሓደ ጣውላ ኮፍ ከብል ክኢሉ፣ ንጋባእ ስርሑ ወዲኡ ማለት ዶ መስለካ? ናብ ተወልደ እያ መስለኒ ሕቶ። መዓሾ እያ ነይራ ሕቶ። መዓሾ የለን። መዓሾ ወጺኻ ድያ? ኖ፣ የለን እኮ መዓሾ። ሎሚ መዓሾ የለን። ኦ፣ ራብዓይና ደኣ መን እዩ ዘሎ? ኢብራሂም ኑር፣ ኑር እምበኣር እዚኣ፣ ኑር እየ ዘይሓተትኮ፣ ኑር መሓመድ። እታ ሕቶ? እታ ሕቶ ከምዚ ሕጂ ገረዝግሄር ኩሎም ክዛረብዎ ዝጸንሑ፣ እቲ ናይ ንጋባእ ዕላማ ንኹሉ ኤርትራዊ ኣብ ሓደ ጣውላ ኮፍ ኣቢልካ ብዛዕባ ሃገሩን እህን ምህን ብምባል፣ ተመዓዒዱ ከኣ ዘድልዮ ሕንጻጻት ንመጻኢት ኤርትራ ንኸውጽእ እዩ ዝብል ኣረኣእያ እዩ ዘሎ። እንተ ደኣ እዚ ኮይኑ ዕላማ ናይ ንጋባእ ነቲ ህዝቢ ምስ ኣከበት፣ እቲ ሕንጻጻት ምስ ወጸ ስራሕ ተወደአ ዶ መስለካ? ወይስ ቀጻሊ እዩ እቲ ናይ ንጋባእ ስራሕ? ያ፣ ቀጻሊ እዩ። እቲ ጽቡቕ ሕቶ እዩ። ጠብዓን የቐንየለይ ናት። እቲ ናይ ንጋባእ ሕቶ እኮ ቀጻሊ ከም ባህሊ፣ ከም ሓድሽ ባህሊ ከነተኣታትዎ ንቃለስ ዘለና እዩ መስለኒ። እሞ እቲ ንጋባእ ወይ እቲ መጨረሻ ኣብ ሓደ ዓይነት ውደባ ናይ ህዝቢ፣ ሰፊሕ ህዝቢ፣ ተበግሶ ባዕሉ ዝወስደሉ ኣብ ናይ ምብጻሕ ዓላማ ስለ ዝኾነ፣ እዚ፣ ኣነ ብወገነይ ከም ሓድሽ ተመክሮ እየ ዝሪኦ። እንድሕሪ ተመሊስና ናብቲ ተመክሮታትና፣ ክሳብ ሕጂ እውን ሕጂ እቲ ዘጸግመና ዘሎ፣ እቲ ዝተፈላለየ ኣረዳድኣ ስለ ዘሎ። ኣብቲ ተመክሮና ካብ ላዕሊ ንታሕቲ እዩ ዝኸይድ ነይሩ እቲ ውደባ። ስለዚ እንድሕር ርኢኻዮ፣ ንኣብነት ኣብቲ ተመክሮ ዝሓለፈ ናይ ተጋድሎ ሓርነት ኤርትራ፣ ናይ ህዝባዊ ግንባር፣ ዝተፈላለየ መልክዓት ነይርዎ ናይ ኣወዳድባ። እቲ ሕጂ እዚ እንታይ ጽልዋ ኣሕዲሩ ህዝብና። ሕጂ ንዓ ንጋባእ ክትብሎም ከለኻ፣ እዛ እንታይ ኢኹም ንስኹም? ንምንታይ ዘይትውደቡ? ኣብ ውድባት ተወዲብካ እዩ ዝቃለስ እምበር፣ ከም ውልቀ ሰባት ከመይ ጌርኩም ትቃለሱ? ከመይ ጌርኩም ናበይ ክትበጽሑ? ናበይ ኢኹም ትኸዱ? ዝብል ኣበሃህላታት ኣሎ። ስለዚ፣ ኣነ መስለኒ እቲ እንድሕሪ እቲ ኣብቲ ዝበልናዮ ክነብጽሖ ክኢልና፣ ካብኡ ባዕሉ ክቕጽል እዩ፣ ቀጻሊ እዩ። ግን ኣብኡ ንምብጽሑ፣ ነዊሕ ጉዕዞ እዩ፣ ሰፊሕ ቃልሲ እዩ፣ ምንቕቓሕ ዘድልዮ ቃልሲ እዩ። ስለዚ ሓድሽ ባህሊ ኢና ክነተኣታቱ ንደሊ ዘለና። እዚ ህዝብና ከምቲ ንስኻ ኣብቲ መእተዊ ዝገለጽካዮ፣ ብብዙሕ ስለ ዝሓለፈ እናረኣየ ሱቕ እናበለ ርእይቱ ዘይምግላጽ፣ ብዙሕ፣ ብዙሕ ሽግራት እዩ፣ ብዙሕ፣ ግጉይ ኣረዳድኣታት እዩ ተመልሚሉ ወይ ብኡ ሓሊፉ። ስለዚ እዚ ንምቕያሩ፣ ዝግበር ዘሎ ጻዕሪ እዩ። ላኪን ፊ ንሃያ፣ ተቐባልነት እናረኸበ፣ እናረኸበ፣ እናረኸበ ክኸይድ እዩ። ብደረጃ ኣብቲ እንደልዮ ዘለና ዕላማ፣ ኣብቲ ኣጀንዳ ከውጻሉ ዝኽእል ህዝቢ ተኣኪቡ ብጠረጴዛ ክነብጽሖ እንድሕር ክኢልና፣ ካብኡ እኒኦ ግን ፈጺሙ ንድሕሪት ኣይምለስን እዩ። ታንክ ዩ። ታንክ ዩ። እምበኣር፣ ንጋባእ ከም ትብልዎ ዘለኹም ንኹሉ ኤርትራዊ ዝዕድም ካብ ኮነ፣ እዚኦም ብጎኒ፣ ሓደ ሰብ ዝሓተታ እያ። እንተ ደኣ ንኹሉ ኤርትራዊ ከነጋብእ ኮይኑ እቲ ዕላማ፣ እሞ ምስዚ ዘሎ ስርዓት፣ the current regime፣ ከ ክንጋባእ ንኽእል ዶ ዝብል ሕቶ ዝቐረበ ነይሩ። ተወልደ ጀሚርካ እዚኣ ናብ ኑር መሓመድ። ኦኬ፣ ታንክ ዩ እንደገና ናዝ። እንታይ መሲሉካ፣ ኣብዚ እዋን እዚ፣ ንሕና ተጋባእቲ ወይ ፓነሊስት ውልቀ ሰባት እንዲና። ኣልቲሜትሊ ግን፣ ሓደ ህዝባዊ መልክዕ ምስ ሓዘ፣ ከምቲ ዝበልናዮ፣ እቲ ኣጀንድኡ ካብ ህዝቢ መጺኡ፣ ንህዝቢ ይውክል እዩ ዝበሃል፣ ስርዓት ወይ ሲስተም እንድሕር ደኣ በጺሑ፣ እዚ ትብሎ ዘለኻ ክምለስ ይኽእል። ኣብዚ እዋን እዚ ግን፣ ቅድሚ ናብቲ ስርዓት ምስጋርና ወይ ናብቲ ካረንት ሪጅም ወይ ናብዚ ዘሎ ስርዓት ቅድሚ ምስጋርና፣ ነቶም ውልቀ ሰባት እሞ ንርአ። ከምቲ ብርሂን ዘቐመጦ፣ እቲ ኣብ ሰለስተ እንዲና ክንመቕሎም ንኽእል። ደገፍቲ ናይቲ ዘሎ ስርዓት ሓደ፣ ካልኣይ ተቃወምቲ ናይቲ ዘሎ ስርዓት፣ ሳልሳይ ከኣ እቶም ትም በሃልቲ ወይ ከኣ ሳይለንት ማጆሪቲ ማለት እዩ። ሕጂ ከም ባህሪ እቶም ቀዳሞት ክልተ፣ ማለት እቶም ደገፍትን እቶም ተቃወምትን ክትዕድሞም ከለኻ እቶም መጀመርያ ዝመጹ እዮም። ምኽንያቱ፣ ኦሬዲ ኣክቲቭ ዘለዉ ማለት እዩ፣ ዝዋስኡ ዘለዉ፣ እንተስ ንምድጋፍ እንተስ ንምቅዋም እንድዩ። ሕጂ ልክዕ ከምቲ ንብሎ ዘለና ካብ ታሕቲ ንላዕሊ ክንከይድ ስለ ዘለና ብደረጃ ውልቀ ሰባት ኢና ቅድም ክንርኢ ዘለና። ሕጂ ክድግፍ ይኹን፣ ክቃወም ዝመጸ ሰብ፣ ከምቲ ኣንቶ ትንክፍ ዘበልኮ in a civilized way ተጸዋዊሩ ኣብ እቲ ዘለዎ ፍልልያት፣ ተጸዋዊሩ ግን ከኣ እቲ ሓደ ነቲ ሓደ ክእምኖ፣ ክፍትን፣ ክጋባእ ኣለዎ። መጀመርያ እቲ ኣብ ታሕቲ እቲ ግራስሩት ለቨል ብህዝቢ ደረጃ ኢኻ ቅድም ትጋባእ። ስለዚ ኣብዚ እዋን እዚ፣ ኣብዚ ሰዓት እዚ፣ ክጋባእ ድሉው ድዩ ምስቲ ስርዓት እንድሕር ኢልካኒ ብናተይ መገዲ ከም ተወልደ ኖ እዩ መልሲ ናተይ። ኣብኦት ዳሕራይ ኩሉ ከምቲ ዝበልናዮ ካብ ህዝቢ መጺኡ ኣጀንድኡ ሰሪዑ፣ ከምዚ ኢሉ ከም ሲስተም፣ ጠጠው ኢሉ ኢልካ እንድሕር ኣሚንካሉን ግን፣ ዋይ ናት? ዋይ ናት? ዋይ ናት ሚንስ እቲ ህዝቢ ኢኻ ትብለን ዘለኻ ሕጂ። ዋይ ናት? ከም ህዝቢ፣ ዋይ ናት ክትብል ከለኻ እቲ ህዝቢ እንተ ደኣ ሓደ ፎርም ገይሩ ሓደ ዓይነት ሲስተም፣ ትኽክል፣ ስለዚ፣ ናቱ ማንዴት ስለ ዝኾነ ምስ ህዝቢ፣ ምስ መንግስቲ ይኹን ምስ ዝኾነ ይኹን ክጋባእ ይኽእል። ኣብ ሰዓት እዚ ግን ናህና ማንዴት ኣይኮነን። ኦኬ። ማንዴት የብሉን። ምስ ስርዓት ክጋባእ እንታይ ጥራሕ እዩ? ባይታ ፈጢሩ ነቶም ዝበልናዮም ሰለስተ፣ ኣብ ሰለስተ መቒልናዮም ኣለና ምስ ንግዜኡ ሕጂ ደገፍቲ፣ ተቃወምቲ፣ and ትም በሃልቲ ወይ ከዓ ሳይለንት ማጆሪቲ ኢልና ኣለና ምሽ? ኣውቶማቲካሊ እቶም ዝድግፉን እቶም ዝቃወሙን ክመፁ እዮም፣ ምክንያቱ ኣክቲቭ እዮም ዘለዉ ከብሉ እዮም። እዚ ጥዕና ዘለዎ ምግባእ ምዃኑ ምስ ኣለለዩ ከዓ እቶም ትም ኢሎም ዘለዉ ከዓ ክመፁ እዮም፣ ኢንጌጅድ ክኾኑ እዮም ማለት እዩ። ስለዚ እዚ ሰዓት እዚ ህዝቢ ኢንጌጅ ናይ ምግባር ዕላማ ጥራሕ ሒዝና ኢና ዘለና እሞኒ ኣብኡ ዝተደረሰ እዩ በባህላ እየ። ግርም። ኑር መሓመድ? እዎ፣ እቲ ተወልደ ዝብሎ ዘሎ ሓቂ እዩ። ንሱ ሕጂ ብቐዳምነት እዚ ምግባእ ነቶም መርገጽ ሒዞም ነቲ ስርዓት ዝቃወሙ ዘለውን ወይ ከዓ ነቶም ምስዚ ስርዓት ዘለውን ነቲ ጉዳይ ዝከታተሉን ምምክን ብቐረባ ንጋባእ ኢልካ እዚ ሓሳብ ክተቕርበሎም ትኽእል ኢኻ። እቶም ሳይለንት ማጆሪቲ እያ። ላኪን እቶም ናይ ስርዓት ዘለዉ ኣነ መስለኒ እዚኦም ፍሉይ ፃዕርታት የድልዮም። ምክንያቱ እቲ ስርዓት ኩልና ከም ንርድኦ እቲ ወዳድቡ ይኹን እቲ ገባብ ኣሰራርሑ ይኹን ብጣዕሚ እያ ነቶም ኣብ ምስኡ ዘለዉ ሰዓብቱ ኣብቲ ዝቃወም ወይ ክጋባእ ዝደሊ ዘሎ ሓይሊ ከም ዘይቀርቡ ስለ ዝገብር፣ ምናልባት መፂኦም ምስቲ ስርዓት እንከለዉ ንክጋብኡ እዚ መድረክ እዚ ዝበፃሕናዮ ይመስለንን። ግን ንዖም ቃልስና ኸውን እኑ ናይ ምርዳእ ሕቶ ናይ ቃልሲ እዩ። ፍናሃያ ካብኡ ምስ ተፈለዩ ጥራይ እዮም ኣብቲ ናይ ምግባእ ፕሮሰስ ክኣትዉ ዝብል ግምት ኣለኒ። ያ፣ ታንክ ዩ። ወል፣ ከምዚ ሓውና ኑር መሓመድ ዝብሎ ዘሎ እንተ ደኣ ኮይኑ፣ እቶም ኣብቲ ስርዓት ዘለዉ ዋላ መራሓይኦም ይኹን፣ እቶም ደበ ተቃውሞ ዘለዉ ዋላ መራሕቶም ይኹኑ፣ ከም ኢንዲቪድዋልስ መፂኦም ኣብዚ ክጋብኡ ይኽእሉ ዶ? ኢብራሂም። ኦኬ። ንጋባእ ክንብል ከለና ኩሉ ኤርትራዊ ኢልና ኣለና። ብዘይ ዝኾነ ዓይነት ኣፈላላይ ኩሉ ኤርትራዊ ብዛዕባ ሃገሩ ዝሓስብን ዝጭነቕን መጻኢት ኤርትራ እንታይ ክትከውን ኣለዋ ዝብል ኤርትራዊ ብምሉእ ክመጽእ ኣለዎ ክንብል ከለና ኣብዚ ኣፈላላይ የለን። ሓደ ጽቡቕ ዓላማ እንተ ደኣ ኮይኑ እቲ ምይይጥ ክመጽእ ከሎ ምናልባት ዝተፈላለየ ሓሳብ ክመጽእ ይኽእል እዩ። ግን እቲ ፕላትፎርም ብኸመይ መልክዕ ይኸውን እዩ። ስለዚ ሕጂ ዘለናዮ ብሬድዮ፣ ብጋዜጣ፣ ብኻልእ ክኸውን ይኽእል እዩ። ግን እቲ ፕላትፎርም፣ እቲ መድረኽ ብኸመይ ንፈጥሮ እዩ። ሓንቲ ቁሩብ ኣሕዋት ጠቒሶሞ ነይሮም። እዚ ኣብ ዲያስፖራ ዘሎ፣ ዲያስፖራ ንዛረብ ዘለና፣ ኣብ ዲያስፖራ ዘሎ ህዝቢ በቢ ዝነብረሉ ኣከባቢ ክእከብ። እዚ ሕጂ ንሕና ንገብሮ ዘለና ኣዌርነስ እዩ። ብኸመይ እቲ ኣዌርነስ ይኸይድ ጠቒስና ኣለና። እቲ ኣዌርነስ ግን መወዳእቱ እንታይ እዩ? መወዳእቱ ክልኩ እቲ ማእከላይ ደረጃ ርእዮ ህዝቢ ንኽእከብ ኣብ ሓደ ጽላል ንኽመጽእ እዩ። ንሕና ሕጂ ከምኡ እንተጠርና ኣብ ሆላንድ፣ ኣብ ኣምስተርዳም ከተማ ዘለና፣ ኣምስተርዳም ከባቢኣን ዘሎ ኩሉ ደላይ ፍትሒ ብሓንሳብ ተጠርኒፉ ብዛዕባ ሃገሩ እህን ምህን ንኽበሃል ሓደ ፕላትፎርም ፈጢርና ኣለና ማለት እዩ። ኣብዚ ኣነ እውን ይምልከተኒ እዩ፣ ኣነ እውን ብዛዕባ ሃገረይ ይምልከተኒ እዩ ዝብል ኩሉ ደላይ ፍትሒ ዋላ ካብቲ ስርዓት ዘለዉ ክፉት ኢና ጌርና ዘለና። ምክንያቱ ክነረድኦም ኣለና፣ እታ ሃገር ኩሉ ጽባሕ ንግሆ ናይ ኩላህና ኢና፣ ብሓንሳብ ንነብረላ እያ። ብኸመይ እታ ሃገር ካብዚ ሕጂ ዘላቶ ኩነታት ክትወጽእ ትኽእል ብዝብል ሓደ ሓደ ምይይጥ ንገብር ኢና። ስለዚ ኣብዚ ኣነ I have no objection። እዞም ተቃወምቲ ናይ ሎሞም ብዛዕባ ሃገሮም ሓሲቦም ተቆርቂሮም ምሳኻትኩም ክንላዘብ ኢና፣ ክንጋባእ ኢና ክብሉ ከለዉ እቲ መድረኽ ምኽሪ ከም ውልቀ ሰባት ክካፈሉ ይኽእሉ ማለት እዩ። ያ። ኦኬ። ብርሃነ ብራሽ፣ ነዚ ትውስኸሉ እንተሃልዩካ። ኦኬ፣ ገሊጾሞ እዮም እኳ። ሰራሓ ክኸላ ተኾይነት ምናልባሽ ኩሉ ግዜ እቲ ፎካስ ናህና እቲ ስርዓት ኣብ ኤሪትራ ዘሎ ወይ እቲ መንግስቲ ብኤርትራ ዘሎ ወይ እቲ ደጋፊ ናይቲ ውሽጢ ኤሪትራ ዘሎ እናበልና ኢና ኩሉ ግዜ ንዛረብ። እዚ ንጋባእ ንብሎ ዘለና ሕጂ ንምሳሌ ኢን ጀነራል ብሓፈሽኡ ንኩሉ ኤሪትራዊ ናብኡ እቲ ናቱ ፎካስ ዘሎ። ስለዚ ናብ ኩሉ ክንጥምት ኣለና። እንታይ ንምባል እየ ዘምፅኦ ዘለኹ፣ ጥራሕቲ ብመሪሕነት ደረጃ ብመንግስቲ ኤርትራ ወይ በቲ ኤምባሲታት ይኹኑ ገለ ብኸምኡ ከይረኣናዮ፣ ዋላ እቶም ኣባላት ናይ ፖለቲካዊ ውድባት ወይ ፖለቲካዊ ሰልፍታት ፕሮግራሞም ገይሮም ብውድብ መልክዕ ወይ ብሰልፊ መልክዕ ክንራኽበኩም ንደሊ ኣለና እንተ ደኣ ኢሎሞ ነዚ ኣካል እዚ፣ ብኸምኡ ደረጃ ከም ዘይከይድ ኩሉ ሰብ ክፈልጥ ክኽእል ኣለዎ። ኢንዲቪጁዋል ግን ብውልቀ ነዚ ጉዳይ እዚ ንዓይ እውን ስለ ዝምልከተኒ ክሳተፍ እየ ዝበለ ግን እቲ ይኹን ኣብቲ ይሃሉ እቲ ይሃሉ ብዘየገድስ ኩሉ ክፉት ከም ምዃኑ ክንርድኦ ይግብኣና ማለት እዩ። እቲ መሰረታዊ መበገሲ ናይዚ ንጋባእ ንብሎ ዘለና ከም ዕላማ ሒዙ እውን ክሰርሓሉ ክሳብ መወዳእታ እውን ክበፅሖ ዝደሊ ማለት እዩ። ካልእ ከምቲ ተወልደ ዝጠቐሶ ንሕና ከም ዘረባ ኢና ነምፅኦ ዘለና። ኣብዚ ሰዓት እዚ ብዚ መንግስታዊ ደረጃ ክንራኸብ ወይ ብውድባዊ መልክዕ ከምዚ ዝጠቐስክዎ ክንራኸብ ኢና ብዝብሉ ደረጃ እንተ ደኣ መፅዩ እቲ ህዝቢ ኣብ መወዳእታ ተኣኪቡ ንዕኡ ዝውክሎ ሓደ ማንዴት ኣካል ምስ ፈጠረ ብኡ መሰረት ከኣ በቲ እሱ ዘምፅኦ መምርሒ እቲ ናይ እኩብ ኣካል ብኡ ክራኸብ ይኽእል ማለት እዩ። ሰዓት እዚ ግን ንዓና ከም ቴማ ከም ዘይምዃኑ ብዝኾነ ዝመፅእ ግን ከም ዝጠቐስዎ ኣባል ናይ ዝኾነ ማለት ኣብዚ ህይወት እዚ ሒዝናዮ ንኸይድ ዘለና ከም ህዝቢ ክሳተፍ እየ ዝብል ግን ኩሉ ግዜ ክፉት ምዃኑ ብፅቡቕ መንፈስ ከዓ ከም ንቕበሎ ንሱ ከዓ ክኸውን ከዓ ኣለዎ ከዓ ክህሉ ኣለዎ። ምኽንያቱ ኣብቲ ውሽጢ እቲ ህይወት እቲ ዘለዉ ኣካላት ተዘይተሓዊሶሞ ነዚ ንብሎ ዘለና እውን ናይ ሓደ ወገን ዕብለላ ጥራሕ እንተመፂኡ እውን ነቲ ንደልዮ ዘለና ናይ መወዳእታ ሰላምን ፍትሕን ኣይከማልኣልናን እዩ። ስለዚ ካብ ኩሉ እቲ ኣካላት እውን ክሳተፍዎ ከም ዘለዎ ክንደፍኣሉ ኣለና። ብኸምኡ ከዓ ኩልና ተረዲእና ከዓ ብኸምኡ ክንሳተፎ ከነተባብዖ ይፅውዕ በዚ ኣጋጣሚ እዚ። Thank you. Thank you. ካብ ኣዘራርባ ናይ ኩሎም ከም ንሰምዖ ዘለና ክቡራን ሰማዕትና፣ እዚ ንሳቶም ዘቕርብዎ ዘለዉ ምዕዶ ወይ ርእይቶ ናይ ውልቀ ሰባት ናይ ውልቆም ደኣ እምበር፣ ብፁዕ ኮይኑ ማለት ኣይኮነን። ንጋባእ ንኹሉ ሰብ ንዓድም፣ ኩሉ ኤርትራዊ ይምጻእ ክብል ከሎ ሓታታይ ጥራይ ዘይኮነስ፣ ንስኻትኩም እውን ብወገንኩም ፓነሊስት ኮይንኩም ኣብዚ ቀሪብኩም፣ ኣብዚ ንሳቶም ኮፍ ኢሎም ዘለዉ ደረጃ ኮፍ ኢልኩም ንህዝቢ ሕቶ ክትሰምዑን ክትምልሱን ክትመያየጡን ኣድላዩ ስለ ዝኾነ ንዓና ክትረኽቡና ምስ ደልዩ፣ ብመጀመርያ ኣብ engage_eritrea@yahoo.ca። ምናልባት እዚኣ ሓዳሽ ዝተፈጥረ ስለ ዝኾነ ምዃን ተኣቢንኩም ከኣ ኣባይ ቀጥታ nazyemane@yahoo.ca ወይ ከኣ ኣብ መስከረም ኣለም ኢልኩም መስከረም starpower.net እንተ ደኣ ጽሒፍኩም በቲ ግዜ ዝለኣኩምና ብቐደም ተኸተል ኣብዚ ከምዚኦም ቀሪብኩም ንህዝቢ ክትምዕዱን ከተብርሁን ትኽእሉ። ብዘየገድስ ናየናይ ውድበ ኹን ናየናይ ሰልፊ ኹን ከም ውልቀ ሰብ ኮንካ ናብዚ መጺኻ ክትሳተፍ ትኽእል ምዃንካ እዩ ዝሕብሩ ዘለዉ። ካብዚ ሓሊፉ ተሪፉ ግን ከምዚ ሓውና ሓደ ርእይቶ ብቴሌፎን ሰደለይ ዘሎ ኣብዚ ሰዓት እዚ ወይ ከምዚ ንሳቶም ዝብልዎ ነበሩ ንጋባእ ማንዴት የብሉን ምስ ተቃወምቲ ወይ መንግስቲ ኮፍ ኢሉ ክዛተ። እንታይ ደኣ ኣብ መጻኢ ገረዝጌር ከም ኣሚን ብርሃነ ከም ዝሓበሩ፣ ንሱ ኣብ ግሩፕ ኣብ ጀርመን ኣለዎ። ኣሕመድ፣ ኣሚን ኑር መሓመድ ከምኡ ኣብ ዓዲ እንግሊዝ ኣለዎ። እብራሂም ከምኡ ኣብ ሆላንድ ኣለዎ። መዓሾ ከምኡ ኣብ ካልገሪ ኣለዎ። ናዝ ከምኡ ፎርም ዝኾኑ ሓደሽቲ ኣብ ሃሊፋክስ ኣለዎ። ተወልደ ሆፕፉሊ ከምኡ ዝኣመሰሉ ኣብ ዓዲ ኣሜሪካ ክህልዎ። እዚ እንዳበዝሐ ምስ ከደ እዞም ሰባት እዚኦም ኣብ ሓደ ግዜ ኣብ ሓደ ቦታ ዝእከቡሉ ግዜያት ኣሎ ዶ ተወልደ? ሶሪ፣ ናዝ እንታይ ኢልካ? ሶሪ። ኦኬ። ኩላህና በብኹርናዓት ንጋባእ ዝብል ፎርም ንገብር ኣለና። እዋ። ኣለዎ ድዩ ግዜ፣ ሓደ ግዜ ብሓንሳእ ኮፍ ኢልና ንራኸበሉ። ኣብዚ ሰዓት እዚ ኣነ ቀይሕ ይኹን ጸሊም ይኹን ኣይትፈልጡንን ኢኹም፣ ንስኻትኩም እውን ከምኡ። ብድምጺ ጥራይ ኢና ንራኸብ ዘለና። እዘን ኩለን እንዳ ዓበያ ምስ ከዳ፣ was there a time ኣሎ ድዩ ብሓንሳእ ኮፍ ኢልና ብዛዕባ እዚ ነገር እዚ ክንዛረበሉን ክንዝትየሉን ንኽእል ዕላማ ኣሎ ዶ መስለኩም? Of course, of course። ናይ ግድን ክህሉ እዩ እምበረይ። እንታይ መሲልካ? ሕጂ፣ ዓቢ ምሕላም ጽቡቕ እንድዩ። ሕጂ እኮ እንታይ ኢና ንዛረብ ዘለና? እዚ ንብሎ ዘለና እኮ ህዝባዊ ምንቅስቓስ እንድዩ። ህዝቢ ዝውንኖ ኩሉ ግዜ፣ ዓቢ እዩ። ኣልቲሜትሊ ሲ፣ ሲስተም ወይ ከዓ ስርዓት መንግስቲ ኢና እኮ ንዛረብ ዘለና ማለት እዩ። እቲ ህዝቢ ባዕሉ ክፈጥሮ ዘለዎ መንግስቲ፣ ህዝባዊ መንግስቲ ክምስረት ኣለዎ እንድዩ እቲ ዕላማ። ሕጂ ኣብ መስርሕ ናይዚ ኸኣ፣ ከም ዝበልካዮ ክጅመር ከሎ ብክልተ ወይ ብሰለስተ ተጀሚሩ ክኸውን፣ እናዓበየ ይኸይድ ኣሎ። ነፍሲ ወከፍ ተጋባኢ ኸኣ ነናቱ ሰርክል ወይ ሴክተር እንዳስርሐ ይኸይድ ኣሎ። ኣት ሳም ፖይንት ተራኺብካ ብኣካል ትገብሮን ብቴሌፎን ትገብሮን በበይኑ፣ ዋላ ናብቲ ምውዕዋዕ እውን፣ ኣቓልቦ ሞር እንዳረኸበ ይኸይድ። እንደገና ኸኣ፣ ከም ዝበልካዮ ኣይንፋለጥን ኢና ኩላህና። እቲ ኣነ ዋላ ሓደ ብጀካ ንኢብራሂም ካባኹም ብኣካል ርእየ ዝፈልጥ ሰብ የለን። ስለዚ እንታይ ክኸውን ይኽእል? እቲ ብኣካል ምርኻብ ዓቢ ናህሪ ይውስኸልካ እዩ። ዋላ ክትዛረብ ከለኻ ከማንሲ ናይቲ ሰብ ኤክስፕሬሽን ክትርኢ ከለኻን፣ ብቴሌፎን ክትዛረቦ ከለኻን ከማን እቲ ካብኡ ትወስዶ መልእኽቲ ይፈላለ እዩ። ይፈላለ እዩ። ሕጂ ብኣካል ናይ ምርኻብ ኣገዳስነት ብጣዕሚ ኣዝዩ፣ ኣዝዩ ኣገዳስነት ኣለዎ። ከምቲ ኩሉ ግዜ ዝስርሓሉ፣ ብቴሌፎን ይኹን ብኢንተርነት፣ ባይታ ከተጣጥሕ ምስ ጸናሕካ፣ ኣት ሳም ፖይንት፣ ብመልክዕ ኮንፈረንስ ድዩ ወይ ብመልክዕ ወርክሾፕ ተራኺብካ፣ ንዝያዳ ነቲ ናትካ ስራሕ ናህሪ ዝውስኽ ነገር ስለ ዝኾነ፣ ኣዝዩ ኣገዳስን ክግበር ዘለዎን ኢለ ይኣምን ኣነ። Thank you። ግርም፣ ሆፕፉሊ እዚ ናይ ኩልኹም እምነት ድዩ? ናብ ካልእ ክንሓልፍ ወይስ ፍልይ ዝበለ ራእይ ኣለኩም? ኤኒዋን? ቁሩብ ዳ ክወስኸላ። ኦኬ፣ መን ኢኻ? ኢብራሂም። ኢብራሂም፣ መርሓባ። ያ፣ ከምቲ ቅድም ተገልጸ፣ ንሕና በቲ ዘለናዮ ኣከባቢ ምጥርናፍ፣ ምትእኽኻብ ጀሚርና ኣለና። በዚ ንጋባእ ዓይነት። እዚ እንታይ ኢና ኢልና ዘለና ንሕና፣ ኩላህና ንቕመጠሉ ከተማታት ክንውደብ፣ ክንጠራነፍ። ቀጺሉ ብወከልትና ጌርና ከኣኒ በቲ እንነብረሉ ዓዲ ሓደ ምጥርናፋት ክፍጠር። ቀጺሉ ኩሉ በብዓዱ ዝተጠርነፈ ከኣ ኣብ መወዳእታ፣ ማለት ኣብ መወዳእታ እኮ ኣይኮነን፣ ሓደ ንኹሉ ዝጥርንፍ ዞባዊ ምትእኽኻብ ምፍጣር። ኣብ መወዳእታ ግን ዓለም ለኻዊ ዝኾነ ወይ ግሎባል ምትእኽኻብ ኤርትራውያን ምፍጣር እዩ። እዚ ማለት ካብ ኩሉ ዞባታት ብዝመጹ ወከልቲ ኣብ ምሉእ ዓለም ንዝነብሩ ኤርትራውያን ደለይቲ ፍትሒ ዝውክል ሓደ ዓቢ ምትእኽኻብ፣ ባይቶ ንበሎ፣ ካልእ ሽም ንሃቦ፣ ምፍጣር ማለት እዩ። ሕጂ እዚ ዓይነት ምትእኽኻብ ብውክልና ስለ ዝኸውን፣ ሶሪ፣ ብውክልና ስለ ዝኸውን፣ ናይ ግድን እዩ ንሕና ኩላህና ብኣካል ተራኺብና ብዛዕባ ሃገርና ክንመያየጥ። ሕጂ እንታይ ማለት እዩ? እዛ ኣካል እዚኣ ካብኣ ሓደ ኣወሃሃዲ ወይ ሓደ ንኹሉ ዘወሃህድ ሽማግለ ክትቐውም ትኽእል እያ። ሕጂ እታ ሽማግለ ኣጀንዳታታ ብምስራዕ እንታይ ትገብር? ብሓደ ኣፈኛ ኮንካ ምስ ህዝብኻን ፈተውትኻን ትራኸብ። ዝኾነ ቦታ ሓገዝ ምርካብ። ስለዚ እዛ ኣወሃሃዲት ዝበልክዋ ወላ ምስ ካልእ እውን ክትራኸብ ትኽእል እያ። ምስ ዓለም ለኻዊ ዝኾነ፣ ወላ ምስቲ ስርዓት ይኹን፣ ሓደ ዓይነት ዝኾነ ንኹላህና ዝጥርንፍ ሓሳብ ክቐርብ ይኽእል እዩ። ስለዚ እዚ ይመስል እቲ ምትእኽኻብ። ከተማ ዝተጀመረ ንሙሉእ ኤርትራ ኣብ ዓለም ዝርከብ ክጠራነፍ ይኽእል እዩ። ምኽንያቱ ኣባና ጀሚርና ኣለና፣ ኣብ ኣሜሪካ ተጀሚሩ ኣሎ፣ ኣብ ካልኦት ሃገራት እውን እናተጀመረ ኣሎ እሞ እዚ ኔትወርክ ፈጢርካ ከተጠኻኽቦ ትኽእል ኢኻ ማለት እዩ። እዚ ይመስል ናህና ዓላማ። ኦኬ። እብራሂም፣ ሓንቲ ቨሪ ፖይንት ንዓይ ኩሉ ግዜ ባክ ትገብረኒ ወይ ከዓ፣ ኣብ ዝኾነ ኮንፈረንስ ኬድካ፣ ፌል ዝገብር ነገራት፣ ሕጂ ሓንቲ ቅንዕቲ መንገዲ ትኸውን ኢሉ ዘለዓለ ሓሳባት ኣላ። ካብ ንእሽተይ ጀሚርና ኣብ ዓቢ ኣብ ንብጻሕ ደረጃ ግዜ ኢንተርናሽናል ኮንፈረንስ ክግበር ኣለዎ ዝብል ቃል ኣምጺኡ። ብዙሕ ግዜ ኤርትራውያን ኢንተርናሽናል ኮንፈረንስ ዝገበርና ኣይኮናን፣ ግን ኢንተርናሽናል ኣቴንሽን ኣይረኸብናን። ዘይረኸብናሉ ምኽንያት ከኣ ኩሉ ግዜ እቲ ኣኼባ፣ ዘይረኸብናሉ ምኽንያት ከኣ ኩሉ ግዜ እቲ ኣኼባ ካባና ናባና እንዳበልና ብቋንቋ ትግርኛ ጥራይ ስለ ንዛረቦ እዩ። ወጻእተኛሽ ዲግኒተሪ ስለ ዘይንዕድም እዩ። ብቋንቋኦም ስለ ዘይንዛረብ እዩ። እዚ ካብ ኮነ ንጋባእ እንተ ደኣ ኢንተርናሽናል ኣቴንሽን ክትረክብ ኮይና እሞ ዕላማ ናይ ኢንተርናሽናል ኮንፈረንስ ሃልይዋ ከምዘን ካልኦት ፌይል ዝገበርዎ ብቋንቋ ትግርኛ ድያ ከተካይድ ወይስ ብእንግሊዝኛ? ተመሊሰ ናባኻ ናብ ኢብራሂም። ወል፣ ኣብ ዲያስፖራ ኢና ዘለና። ብቋንቋ ዓለም ናይ ግድን ክንዛረብ ኣለና። ትግርኛ ዘይኮነስ ብቋንቋ ዓለም ክንሰማኸል፣ ክንዛረብ፣ ክንመያየጥ ናይ ግድን እዩ ማለት እዩ። እዚ ማለት፣ ከምታ ዝበልኩኻ ኣንተወይ ብሓደ ኣፈኛ ኾንካ እቲ እኩብ ሓይሊ ካብ ህዝብኻን ፈተውትኻን ሓገዝ ምርካብ ክኸውን፣ ብሓደ ኣፈኛ ኾንካ ካብ ሕቡራት ሃገራት ይኹን ካብ ሕብረት ኣውሮጳ ካብ ካልኦትን ከምኡ ሓገዝ ምርካብ ወይ ዝተፈላለየ ሓገዛት ምርካብ። ናይ ወጻኢ ጉዳያትካ እትከታተል ሽማግለ ብምዃን ዲፕሎማስያዊ ስራሓትካ ብምእኩል ኣገባብ እውን ምክንዋን። ሕጂ እዚ ከምዚ ይመስል እንተ ደኣ ብማእከል ትሰርሕ ኮንካ፣ ንዓለም እውን ክንረኽቦ ኣለና፣ ክንፈልጦ ኣለና፣ ሽግርና እውን ክንገልጾ ኣለና ማለት እዩ። ስለዚ እቲ ብከተማ ዝተጀመረ ብንእሽተይ ዓብዩ ዓለም ለኻዊ ዝኾነ ምትእኽኻብ ኤርትራውያን ፈጢርና ብዓለም ቋንቋ ንዓለም ምርካብ ማለት እዩ ማለት እዩ። Thank you። ብርሃነ ብራሽ ትምልኣሉ ነገር ኣለካ ኣብዚ? ኣነ እንታይ ክብል፣ እቲ ሕቶ መጀመርታ ዘቕረብካ ንተወልደ፣ እቲ ናይ መወዳእታ ነዚ ክተኣኻኸብሲ ኣብ ሓደ ቦታ ክብል ይኽእል ድዩ ዝበልካ? ንሳ እዩ ዝምልስ ዘሎ እውን እኮ፣ እብራሂም እውን ናብኣ ተመርኩሱ እዩ ዝምልስ ዘሎ። Go ahead። እወ፣ ሕጂ እዚ ፈረቓን ንምባል እየ፣ ፈረቓ ጥራሕ ሓንሳእ እብራሂም፣ ሓንሳእ ብርሃነ፣ ሓንሳእ ዘይምስማዕ ፍጥር ኣሎ። ቴሌፎንኩም ኣጥፍኦ ፕሊስ። ኦኬ፣ ቀጽል ብርሃነ፣ ጀምራ። እወ፣ ሕጂ እዚ ክራኸብ እዩ። እንታይ ንምባል እየ፣ እዚ ህዝባዊ ተበግሶ ትገብሮ ዕዉት እዩ ኩሉ ግዜ። ቅድሚ ሕጂ እዚ ፍሽለታት፣ እዚ ጀሚሩ ዝወድቕ ዝነበረ እንተ ደኣ ርኢናዮ፣ ኩሉ ግዜ ኣቋራጭ ዝኾነ ኣተሓሳስባታት ሒዝካ እዩ ዝብገስ ነይሩ። እንታይ ንምባል እዩ፣ ቀልጢፉ እዚ ዝስዕር፣ ቀልጢፉ ነቲ ጉዳይ እቲ ዝዕወተሉ፣ እቲ ዘለዓሎ ኣውቶማቲካሊ ንዕኡ ዝመስል ሓደ ሽማግለ ኣውፂኡ ቀጥታ ናብቲ ስራሕ ይኣቱ። ቅድሚ እቲ ውሽጣዊ ጥርናፈታቱን ውሽጣዊ ሓድነቱን እዚ ወዘተረፈ ማለት እዩ። ንገዛእ ርእሱ ኣብ ዝተፈላለየ ዘለኻ ዝተኣከብካ ኣካላት ዝምድና ብዘይብልካ ደረጃታት ኮታሲ ብዙሕ ነገራት ክለዓል ይከኣል እዩ። እዚ ግን ህዝባዊ ምንቅስቓስ ወይ ከዓ ህዝባዊ ምትእኽኻብ ኢልና ነልዕሎ ዘለና መሰረቱ ናይ ህዝቢ ሕቶ ኣልዒሉ ስለ ዝብገስ፣ ናይ ህዝቢ ሕቶ እንድሕር ኣልዒልካ ትኸይድ ኣሊኻ ኸዓ ህዝቢ ስለ ዝዋፅኣሉ፣ እቲ ህዝቢ እዚ ገለ ሕጂ ሎሚ ምሳኻ ኣሎ፣ ፅባሕ ክህሉ ከም ዝኽእል ከዓ ኣሚንካ ስለ ትቃለስ፣ እዚ ኮንዲሽናል እዩ፣ ናይ ግዜ ሕቶ እዩ። ሎሚ ንስኻ በፂሕካ እቲ ሓደ እውን ፅባሕ ክበፅሖ ከም ዝኽእል ኣሚንካ እንተ ደኣ ናይ ነዊሕ ጠመተ ጌርካ ተበጊስካ፣ እቲ ዝደልዮ ደረጃ ብዘይ ገለ ፀገም ክትበፅሖ ከም ትኽእል ምሉእ ብምሉእ እምነት ኣለኒ። እዚ እንታይ ተመርኪሰ? ካብ ተመክሮ እየ ኣነ ሕጂ ንገዛእ ርእሰይ። 3 ዓመት ኣለኒ እዚ ምንቅስቓስ ንፍትሒ ካብ ዝቃለስ ንሓንቲ ሰከንድ ትኹን ቅድሚ ሕጂ እውን ገሊፀ እየ። ንሰብ ክንውድብ ኢልና ወይ ብዛዕባና ክንረአ ኢልና ፈቐዶ ክሳብ ዝቐረብና ሰዓታት የለን። ኩሉ ግዜ እቲ ሓሳብ እቲ ኣብ ዕዳጋ ወሪዱ ተቐባልነት ክረክብ ከም ዘሎ ሓያል ቃልሲ ኣካይድና ይኸይድ ኣሎ። ኢንፋክት ሕጂ ንገዛእ ርእሱ ንሕና እቲ ሰንበት ሰንበት ኣብ ክልተ ሰሙን ኢና ንእከብ ነርና። ልክዕ ሰዓት 7፣ ሰዓት 7 ንጅምር። እዛ ናይ ሬድዮ መደብ ምስ ጀመረት ግን ክንዋሳእ ንሕና እቲ ዕላማና ንሱ ከም ምዃኑ ስለ ዝፈለጠ እቲ ኣኼባታትና ኣቐዲምና ስሒብና ብምሉእ እቲ ኣባል ከዓ ሕጂ እዚ ሬድዮ ብኣካል ይዋሳእ ኣሎ ማለት እዩ። ሕጂ እንታይ ንምግላፅ እየ ዘምፅኦ ዘለኹ? ሕቶ ህዝቢ ከተልዕል ከለኻ ሕቶ ናትካ ናይ ልዕልነት ዘይኮነ ሓፈሻዊ ናይ ህዝቢ ራእይ ተበጊስካ ስለ ትብገስ ቀድም ንዓኻ ቅሳነት ዝህበካ እዩ። እዚ ኣብ ህይወተይ ኣነ ርውየት ዝረኸብኩሉ እቲ ኣብዚ ህይወት ናይ ቃልሲ እዘን 3 ዓመት እዚኤን እየን። ዋላ ዝተፈላለየ ፖለቲካዊ ጸገማት ከጓንፍ ከሎ ንዓና ግን ከም ቴማ ኣይኮነን። እቲ ቴማ ናይ ህዝብና ስለ ዝኾነ፣ እቲ ናይ ህዝብና ሕቶ ከኣ እዚ ዓንተቦ ክትገልጾ ዝጸናሕካ ንገዛእ ርእሱ ኣብ ዝተፈላለየ ኣካላት ምትእኽኻባት ይረአ ስለ ዘሎ፣ ጥራሕ እቲ ሓይልና ሕጂ ነዚ ናይ ብሓቂ ብንቕሓት በዚ ንሪኦ ዘለና ናይ ነዊሕ ጠመተ ተጓዒዙ፣ ኣብ መንጎ እቲ ኤሪትራዊ ተፈጢሩ ዘሎ ጽልእታት ሰላም ክፍጠረሉ ዝኽእል መንገዲ እናፈጠርካ፣ እቲ ናይ መወዳእታ ዋንኡ ባዕሉ ኮይኑ ሓንቲ ብልጽግቲ ሃገር ንኽፈጥር ክቃለስ እቲ ህዝቢ ኢልካ ትገብሮ ስለ ዘለኻ፣ ህዝቢ እናሓደረ ዝውስኸካ እምበር እንዳሓደረ ዝጎድለካ ከም ዘይህሉ ይኣምን። ስለዚ ክንጠራጠር ፈጺምና ሓንቲ ሰከንድ ትኹን ኣነ ብህይወተይ ኣይጠራጠረላን። እዚ ኣብቲ መወዳእታ ክሳይ ከኣ ክበጽሕ ከም ምዃኑ ከኣ ይኣምን። Thank you። ኣብዚኣ ርእይቶ ዘይሃብካ ኑር መሓመድ ኢኻ። ትውስኸሉ ነገር ኣለካ? ኣነ እንታይ በልኩ፣ እዚ ምንቅስቃስ እዚ ከምቲ ዝጠቐስክዎ፣ ያኒ፣ ናይ ነዊሕ ግዜ ዝወስድ ምንቅስቃስ ስለ ዝኾነ፣ ሓድሽ ተረድኦታት፣ ሓድሽ ስለ ዝኾነ፣ ምናልባት ግዜ ክወስድ እዩ። ላኪን ከምቲ ዝጠቐስዎ፣ ንሕና ሕጂ ካብቲ ዘለናዮ ዓድታት ንጅምር ማለት እዩ። ዳሕራይ ብደረጃ እቲ ሃገር ዘለናዮ እንድሕር ክንሰርዖ ክኢልና፣ ዳሕራይ ብደረጃ ዩሮፕ ማለት ብደረጃ ዞና ክስራዕ፣ እዚ ግዜ ኣይወስድን እዩ። ጥራይ በታ ዘለናዮ ዓዲ እንድሕሪ ክንሰርዖ ክኢልና። ምኽንያቱ ንኣብነት ሕጂ ብርሃነ ኣብ ጀርመን ኣሎ፣ እብራሂም ኣብ ሆላንድ ኣሎ። እዚ ናይ ኡሮፕ ንክሰርዖ ምናልባት ታይም ስታይ እንድሕሪ ጌርና ንዓመት ኢልና ወይ 6 ወርሒ ተቓሊስና ብግቡእ እንድሕሪ ተቓሊስናሉ ንደረጃ ዩሮፕ ክንሰርዓሉ ዘይንኽእል ምኽንያት ክህሉ ኣይክእልን እዩ። ስለዚ እንድሕሪ ተራኺብካ ብኣካል ከኣ እቲ ዝያዳ ምትእምማን፣ እቲ ዝያዳ ነፍሲ ምትእምማን። ስለዚ እቲ ጉዳይ ናይ፣ ከምቲ ዝብሎ ዘለኹ ናይ ስራሕ ስለ ዝኾነ ክሳብ ክንዲ ምንታይ ኢና ንሕና ኣብኡ ንዋሳእ? እቲ ሰብ እናተረድኦ እዩ ዝኸይድ ዘሎ። ሕጂ ኣብ ኩሉ እዩ ዝበጽሕ ዘሎ። ስለዚ ምናልባት ንሕና ጀሚርና ንኸውን፣ ላኪን ካልኦት መጺኦም እውን እቲ ንሕና ንደልዮ ዘለና ደረጃ ከብጽሕዎ ይኽእሉ ዝብል እምንቶ እዩ ዘለኒ። ስለዚ እቲ ዝበሃል ኩሉ ኢሎሞ እዮም። ምናልባት ንምስታፍ ኢለ ጥራይ እዛ ንእሽተይ ሓሳብ ወሲኸላ። ታንክ ዩ። Very good። ክቡራን ሰማዕትና፣ ብመጀመርያ መንሽን ክገብሮ ዝደሊ፣ እዚ ሕቶን ርእይቶን ዝወሃብ ዘሎ ብመንገዲ መስከረም.net ከምኡውን ብስኒትና.com ክትከታተልዎ ከም ትኽእሉ እዩ። ነዚ ኣቀራራቢ፣ ነዚ ጉዳይ እዚ ንኹላህና ክንቀራረብ ኣብዚ ቦታ እዚ ንኽንበጽሕ ዘብጽሓና ዘሎ ኸኣ መስከረም.net ምዃኑ ክዝከርን ክምስገንን ዘለዎ እዩ። ክሳብ ሕጂ ተዛሪብናለን ዘለና ናይ ንጋባእ ዕላማን እንታይ ምዃኑ፣ እቲ ማንዴታ እንታይ ምዃኑ፣ ኣለዋ ድዩ ግደ ምስ መንግስቲ ክትራኸብ ትኽእል ዶ ኣይትኽእልን ብዝብል በጺሕና ኣለና። ቅድሚ ናብ ካልእ ሕቶን ኣብ ሙዚቃን ምእታወይ፣ እቲ ን3000 ቅርሺ ጎል ኢለ ዝተልዓልክዎ ናይ ሓገዝ ነዚ ሬድዮ ስቴሽን ንኢድ ዩኒቨርሲቲ ኦፍ ዳልሃውሲ ኣብ ሃሊፋክስ ዝኣቱ እዩ ነይሩ። እቲ 3000 ጎሉ ስለ ዘውቅዐ፣ ካብ ሕጂ ንኔው ምናልባት እቶም ክትሓስቡ፣ ፕሌጅ ክትገብሩ ገለ ትሓስቡ ተደኣ ኣሊኹም፣ ንዓመታ ግበርዎ። ስጋብ ሕጂ የቐንየልና እየ ዝብል። ብዙሕ ተጻፊፉ ኣይቀረበን። ሓድሽ ሰብ ዝቐረበ እንተ ደኣ ኣልዩ ኮይኑ ሕጂ ግርማይ ካሓሰ ዝበሃል ሰዲዱ ኣሎ ገንዘብ ኢሎሞ። ኣብ ላይን ዘለኻ ሓንሳእ ጽንሓኒ። ንሰን ክንደይ ከም ምዃነን ኣይፈለጥኩን። ክንፈ ዝበሃል ሓደ ሓውና እውን ካብ ሎንዶን ኦንታርዮ 100 ቅርሺ ሰዲዱ ኣሎ። ገና ኣይበጽሓናን። ሕጂ ግን ዕለት 10 ስለ ዝኾነ ዝኽፈት ካብዚ ንኔው እዚ ዩኒቨርሲቲ፣ ኣነ እውን ንኽልተ ሰሙን ካብ ትመጽእ ዘላ ሰንበት ንኔው፣ ትመጽእ ዘላ ሰንበት መጨረሻ እዩ ማለት፣ ንኽልተ ሰሙን ዝኸውን ስለ ዘልግስ፣ ብጽፉፍ እቲ ዝኣተወ መን ከፊሉ መን ኣይከፈልን ንምዃኑ፣ ኣለም ጎይትኦም መስከረም.net 100 ቅርሺ ተማባጺዑ ነይሩ፣ ከፊሉ ኣሎ። ሕጂ ዕድል ንሃቦም ንሰማዕቲ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። መን ክብል? እብራሂም ዓሊ? ኣብርሃም ኣሚነ። ኦ! መርሓባ ማን። ኦ፣ ወዲ ጎይታና። ከመይ? ከመይ ቀኒኹም? ጽቡቕ፣ ጽቡቕ፣ ከመይ ኣላ? ኦኬ። ኦኬ። ሰዓት ዶ? ወ፣ ንዓኻ ከፊተልካ እንዲ ኣለኹ። ኣቐዲመ ንኹሎም እዞም ቀሪቦም ዘለዉ ከመስግኖም እፈቱ። እቲ ንጋባእ ከም ፕሪንሲፕል ህዝቢ ዝድግፎ እዩ። ህዝቢ ዝድግፎ ከዓ ኩሉ ግዜ ተቐባልነት ኣለዎ። እሞ ነዚ ትገብርዎ ዘለኹም ኣነ ብጣዕሚ ዝድግፎ እየ። ሕጂ እቲ ክንበፅሖ ዘለና ቪዥን፣ ናብ ምንታይ እዩ? ንህዝቢ ንምርካብ እዩ። ንዚ ካብ ኮነ እቲ ዳይቨርሲቲ ክህልዎ ኣለዎ። ምኽንያቱ ደቂ ኣንስትዮ፣ እዘን መንእሰያት ምሳና ዘሎ፣ እዚኦም ከምዚኦም ዓይነት እንተዋሲናዮም ነቲ ናይ ንጋባእ ከዕብዮን ከስፍሖን ይኽእል እዩ። እዚ ንጋባእ እኮ ሽግር ስለ ዘለና ኢና ንጋባእ። ትም ኢልካ ኣይኮነን። ዋላ እቲ ቀደም ናብ ቃልሲ ክንወፅእ ከለና ሲ ጠንቂ ናይ መግዛእቲ እዩ። ንዑ ከዓ ፈቲሕናዮ። ሕጂ እውን ነዚ ዘለና ሽግር ንምፍታሕ ትጋባእ። ንምንታይ? ሽግርካ ክትፈትሕ ኢኻ። ስለዚ በዚ ሕጂ ተጀሚሩ ዘሎ በብዓዱ እንተ ደኣ በፂሕናዮ ብዞባን ብኸምኡ ጌርና፣ ግን ከምዚ ክጥቀስ ዝፀንሐ ግዜ ክወስድ ይኽእል እዩ። ናይ ታህዋኽ ኣይኮነን፣ ግዜ ክወስድ ስለ ዝኽእል፣ ኩላህና ግን ናይ ህዝቢ ንጋባእ ሲ መን እሞ ዘይድግፎ ኣሎ? ስለዚ በዚ ዝገልፅዎ ዘለዉ ብፆት ሓምሻይ ስለ ዝበፅሐ እንዳዓሞቐ እንዳሰፍሐ ይኸይድ ስለ ዘሎ፣ ንስኻ እውን በቲ ትገብሮ ዘለኻ የመስግን። Thank you። ኣሚነ፣ ቅድሚ ምኻድካ ካብ ተመክሮኻ፣ ካብ ብዙሕ ከም ሳና ዓባይ ዓቢ ተመክሮ ካብ ሜዳ ትሒዝካ ዘለካ ሰብ ኢኻ። ሕጂ እውን እዚ ተምፅኦ ዘለኻ ነጥብታት ዓቢ ነጥቢ ነዚ ንጋባእ ኣድላይ ስለ ዝኾነ፣ እዚኣ ርእይቶ ወይ እዛ ስቴትመንት እዚኣ ኣብ ክንዲ ናባና ጥራይ ደርቢኻያ ትኸይድ፣ ንስኻ ኸ ብወገንካ ምስ መንእሰያት ኮነ ምስ ደቂ ኣንስትዮ፣ ክትተኣኻኸበሉ መንገዲ ምፍጣር ዝሽግረካ ኣሎ ዶ? ኣነ ብወገነይ ሽግር የብለን። ኣነ ምስ ብርሃነ እውን፣ ብርሃነ ብራሽ ኣብዚ ዝሓለፈ ቅድሚ ክልተ ሰሙን the same ዕላማ ጀሚርና ኢና፣ ተረዳዲእና ኢና። ስለዚ ዘጸግም ዋላ ሓንቲ የብለይን ማለት እየ። ኦኬ፣ thank you። ስለዚ ድፍኣሉ፣ ኣብዚ እውን እዚ ፓነል እዚ ክፉት ስለ ዝኾነ ንኹሉ፣ ጽባሕ ንግሆ እውን ኣብዚ ከም ፓነሊስት ኮፍ ኢልካ ንህዝቢ ክትምዕድን ክትመርኽን ክንዕድመካ ኢና። ስለዚ ናይ ህዝቢ ጉዳይ ስለ ዝኾነ፣ ናይ ህዝቢ፣ ህዝቢ ዝስዕቦ ሲ መን እዩ እሞ ጸረ ህዝቢ ዝኸውን? ዘማት ንሱ እዩ ዝዕወት ኩሉ ግዜ። ስለዚ እቲ ናይ ጃላ ምዃንን ዘይምዃንን ሲ ኮን ኣብ መጨረሻ ፕሪንሲፕል ዘለዎ፣ እቲ ቪዥን ዘለዎ ኣብ መጨረሻ ተዓዋታይ ንሱ እዩ። ንህዝቢ ምርካብ ማለት እዩ። ጸገም ስለ ዘለና ኣነ ብኣ ዝኣምን፣ ብኣ ኸዓ ቀጽልዋ፣ ኩላህና ንቐጽላ፣ ንሓደ ንሓደ ንረክቦ ኣይኮነን፣ ናይ ኩላህና እዩ ማለት እዩ። Thank you, thank you. I appreciate it. You're welcome. All right. ስቴትመንት እያ፣ ብዙሕ ትምልስላ ነገር ኣይኮነትን። ጽብቕቲ ርእይቶ እያ። ኣብ ላይን ዘለኻ መን ክብል? ኣይ፣ ከመይ ቀኒኹም? ሰሎሞን እበሃል። ሰሎሞን ትበሃል? እወ፣ ሰሎሞን ማሕራይ። ኦይ፣ ሰሎሞን ማሕራይ። ብኣምሆይ፣ thank you፣ 50 ቅርሺ ሰዲድካልና ኢኻ። ደሓን፣ ደሓን፣ ደሓን። ኖ፣ በጺሕና ክብለካ እየ። ሕራይ፣ እሺ። Thank you። ብዛዕባ ናይ ንጋባእ ክዛረብ ደልየ። እዞም ኣቦታትናን ኣሕዋትናን ኣያታትናን ዝገብርዎ ዘለዉ ብጣዕሚ ካብ መዓር፣ ካብ ኣፎም መዓር እዩ ዝወፅእ ዘሎ እምበሪ፣ ሕማቕ ነገር ክሳብ ሕጂ ኣይሰማዕኩን። ኣነ ብጣዕሚ ተሓጒሰ እየ። እና ብዛዕባቶም ክብሪ ሃቦም። እቶም ዝመፁ ዘለዉ ከዓ፣ ከምኡ ከዓ እንታይ እንታይ እዩ ዝበሃል ትግርኛ ትንሽ፣ ንእሽተይ ክሳብ ገብረኒ ትግርኛ። ቅድም ኢልካ እንዳ። እወ፣ ሕራይ ከምዚ ከዓ ሲ ቁሩብ ሲ ተስፋ ገይረ፣ ተስፋ ገይረ ኣነ እውን ካልኦት ከዓ ከማይ ተስፋ ክገብሩ እፅበ። የቐንየለይ በሎም። ይሰምዑኻ ኣለዉ፣ ደሓን። ክብረት፣ ክብረት ይሃቦም ከዓ ንዓኣቶም። ንዓኻ ከዓ ሓንቲ ጥያቄ ኣላትኒ። እታ ጥያቄ ከዓ እንታይ መስለካ? ብቐዳማይ ሓደ ወዲ ጥያቄ ጠይቑ ነይሩ እሞ፣ ደም ፍሉይ ክስታይ ኮን ከምዚ ደምካ ፍልሕ ኢሉ ቁሩብ ነው። ሕጂ እንታይ ይበሃል መስለካ? በኣምሓርኛ ነገርካ ትዝፋይ፣ ኣማርኛ እንዳበጀው ይበጃል። ሕጂ ስቕ ኢልካ እተሰምዖ ሲ ትፈልጦ ኣለካ ነቲ ሰብ። ምስ ፈለጥካዮ ከዓ ክስታይ ትገብሮ ማለት እዩ። እንዳተኣራረምካ ትኸይድ ማለት እዩ። እወ፣ ንዓኻ ይቅርታ ክብለካ ኢለ፣ ናይ ሱሲ፣ No, no, it's very good. ኣነ I'm open for criticism. Definitely. ድምብርጽ ኣይበልካ። ከም ጋዜጠኛ ከም ክስታይ ምዃንካ ሲ፣ ድሕሪ ከምኡ ኢልካ፣ ካብቶም ተጋባእቲ ከማን እንታይ ኢሉ፣ ሓደስ ቁሩብ ኢልካ እንተንሰምዖ ጽቡቕ ነይሩ፣ ቀስ ኢልካ እንተሰምዖ ኢሉ ነይሩ። ሓቁ ድዩ ደጋዲ ዋላ እንታይ ዋላ ስታይ ዘረባ እዩ ኣብይዎ ክብል ኢለ እሞ የቐንየለይ። Thank you, thank you. ቀጽልዎ፣ ኣነ እውን ክቕጽል እየ በቲ ዝግብኣኒ። Thank you. 88.1 ድምፂ ኤርትራ። ኣብዘን ናይዞም ክልተ ኣሕዋትና ትምውለሉ ነገራት ኣለዋ ድየን? ማይክሮፎንኩም ጠጠው ተተብልዋ። ማይክ ዕፀዋ። እምበኣር ቅድሚ ናብ ካልእ ሕቶ ምእታውና፣ መሓራይ፣ እቲ ሰሎሞን መሓራይ ዝበልካዮ ክሪቲሲዝም ቅቡል እዩ። That's me. እንታይ ክብል እየ ኣነ፣ ከም ሰብ ክቁጣዕ ክእል እየ፣ ክሓርቕ ክእል እየ፣ ምንም እኳ ኣብ ሜድያ ሃሉ ደኣ እምበር። ዘቆጥዓኒ ነገር እንተኾይኑ፣ ሰብ በሽካዕላል ብናይ ሃገር ክዛረበኒ ከሎ፣ ሰብ በሽካዕላል ንዝሞቱ ኣሕዋትና ኣብ ባሕሪ ዝጠሓሉ ቁፅሮም ውሒድ ኢሉ ክገልጸለይ ክፍትን ከሎ፣ of course ቁጣዕ። Proper ድዩ ኣይፕሮፐር፣ this appropriate ከይከውን ይኽእል እዩ፣ but that's me. ሕጂ እውን እንተኾነ ኣፍራሲ ዝኾነ ሕቶ ክትሓቱ ተዳደሊኹም ብግቡእ መንገዲ መጺኹም ደኣ ተጋብኡሉ እምበር፣ ጥንቁር ኣቢልካ ነቲ ዓይኒ ዝረኣዮ ህዝቢ ኣሉታ ክትብል፣ እቲ ዲናያል እንዳገበርና ርኢና ከም ዘይረኣና ዘንብረና ዘሎ ንሱ ኸኣ እዩ ሕጂ ኣብዚ ንጋባእ ዘብለና ዘሎ። 88.1 CKD Voice of Eritrea. I'll take a break for a couple of minutes. Let us listen this music. ዓባይ ኣባ ሻውል፣ ወዲ ባሻውል ኣለና ዶ? ኣይዋ። ኢብራሂም ኮለ እንታኾም ዝሓቀ ዘባ ቃዛኒ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይ ሰኽታም ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ፣ ዓባይ ኣባሻውል ናይ ስልጣነ ጩራ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳ 88.1 ድምፂ ኤርትራ። ናይ ሎሚ ምሸት መደብና ከምቲ ልሙድ ሓምሻይ ክፋል ንጋባእ ዝብል ኣርእስቲ ሒዝና ንብገስ። ኣብዚ ንጋባእ እዚ ኸዓ ንኹሉ ሰብ ክፉት ስለ ዝኾነ ኩሉ ኤርትራዊ መጺኡ ክጋባኣና መጸዋዕታ ንገብር። ብጾት እውን ከምኡ ብዙሕ ግዜ መጸዋዕታ ገይሮም እዮም። ናይ ሎሚ ምሸት ምሳና ዝጋብኡ ዘለዉ ወይ ነዚ ፓነሊስት ኮይኖም ቀሪቦም ዘለዉ፣ ሓው ተወልደ ስእላይ ካብ USA፣ ሓው ብርሃነ ገረዝግሄር ካብ ጀርመን፣ ሓው ኑር መሓመድ ዓብደላ ካብ ዓዲ እንግሊዝ፣ ሓው ኢብራሂም መሓመድ ከኣ ካብ ሆላንድ እዮም። ምእንቲ እዚ ሰብ ሕቶን ርእይቶን እንተ ደኣ ኣልይዎ፣ ዳይሬክትሊ ኮኔክት ኣብ 902-494-2487 ክገብር ይኽእል። ከም ኣቐዲሙ ተወልደ ዝበሎ እውን ካብ ሓተቲ ንሕና እውን ተሓተቲ ንኽንከውን ኣብዚ ገበታ እዚ ቀሪብኩም ንክትሳተፉ ክፉት ምዃኑ ካብ ሕጂ ክሕብረልኩም እፈቱ። እምበኣር ክሳብ ሕጂ ነተን ሓንቲ ሕቶ ወይ ክልተ ሕቶ ስጋዕ ሕጂ ሒዘናና ጸኒሐን እየን። ብዙሕ ግዜ ሰብ ወይ ብዙሓን ከም ዝገልጽዎ ሃገራዊ ዕርቂ፣ ናሽናል ሪኮንሲሌሽን ዝብል ኣዘራርባ ኣሎ። ናሽናል ሪኮንሲሌሽን ኣብዚ ናይ ሓደ ክልተ ሰለስተ ግዜ ብተጋጋሚ ንዶክተር ዓወት ኣምጽዮ ነይረ። ሰፊሕን ጽቡቕን ዝኾነ ርእይቶ ይህብ ነይሩ። ናው ንጋባእ ርእይትኡ ኣብ ልዕሊ ናሽናል ሪኮንሲሌሽን እንታይ ይኸውን? ናሽናል ሪኮንሲሌሽንን ምጋባእን ከ ሓደ ድዮም? ነዚኣ ክምልሳ ዝኽእል ሓደ ካባኹም። ደሰይ፣ ኑር መሓመድ። ኦኬ። እቲ ንጋባእን ሪኮንሲሌሽን ዝበሃል ጠብዓን ምናልባት ኣብቲ ኣገባቡ ዝተፈላለየ እዩ፣ እቲ መንገዱ። ላኪን እቲ ሪኮንሲሌሽን ዝበሃል ዘሎ ሓደ ካብቲ ጉዳያት ናይ ምግባእ ክኸውን ይኽእል ኣብ መጻኢ ማለት እዩ። ስለዚ፣ እዚ ናይ ግድን እዩ፣ ሪኮንሲሌሽን ኣድላይ እዩ። ምኽንያቱ ኣብዚ ጉዕዞ ናይ ቃልስና ድሕሪ ቀጺሉ እውን ክሳብ እዚ ድሕሪ ናጽነት ዘሎ ጉዕዞ ብዙሕ ጌጋታት፣ ብዙሕ በደላት፣ ብዙሕ ሽግራት፣ ብዙሕ ዘይምትእምማናት፣ ብዙሕ ስለ ዘሎ ናይ ግድን እዩ እኖ እዚ ፕሮሰስ እዚ ክንሓልፍ ንሕና እውን። ሪኮንሲሌሽን ከም ተመክሮ ኣብ ከምዚ ናትና ዝኣመሰለ ኩነታት ወይ ካብ ናትና ዝኸፍአ ኩነታት፣ ሓደ መስርሕ እዩ ተጠቒሞምሉ እዮም። ግን፣ ኣብዚ እዋን ሕጂ ንዑ፣ ነቲ ሪኮንሲሌሽን፣ በዚ ኣገባብ ጌርና ኢና ንፈትሖ። ሓደ ካብቲ መሳርሒ ናቱ እውን እዚ ንግባእ ንብሎ ዘለና፣ ውሽጡ ብዙሕ ሪኮንሲሌሽን ድዩ ካልእ፣ ካልእ፣ ካልእ ኣርእስታት ዝሓዘለ ስለ ዝኾነ፣ እዚ እዩ የምክን እቲ ከራኽቦም ዝኽእል። ኣማ ሕጂ፣ ንሕና ሒዝናዮ ዘለና እቲ ምግባእ ንብሎ ዘለና ዝሰፍሐ ኮይኑ፣ እዚ ኸኣ ኣካል ናቱ ኮይኑ እዩ ዝርድኣኒ። ታንክ ዩ። ከም ዝብሎ ዘሎ ልክዕ እዩ፣ ክልቲኡ ሓደ ክኸውን ይኽእል። ብሓንሳእ እውን ጎኒ ንጎኒ ክኸይድ ይኽእል። ብቕደም ተኸተል ተደኣ ኣምጺናዮ፣ እቲ ንጋባእ መጀመርያ ወዲ ሰብ ክጋባእ ኣለዎ ኣብ ሪኮንሲሌሽን፣ ኣብ ሃገራዊ ዕርቂ ንክበጽሕ። ናው ሃገራዊ ዕርቂ ክንብል ከለና መን ምስ ነም፣ ምስ መን ኢና ሃገራዊ ዕርቂ፣ ናሽናል ሪኮንሲሌሽን ኣድላይ ንብል ዘለና? ተወልደ፣ ወይ ሃገራዊ ሪኮንሲሌሽን ብዓይኒ ንጋባእ እንታይ ይመስል? መርሓባ። እንታይ መሲሉካ እቲ ሃገራዊ ሪኮንሲሌሽን ክንብል ከለና እቲ ብኣውሩ ህዝቢ ምስ ህዝቢ እንዲና ንብል ዘለና። ከምቲ ኣቐዲምኩም፣ ንስኻን፣ ዓወት፣ ማይክሮፎን ገለ ዕጸዋ፣ ኣብ ገዛ ኣብ ገለ ቁሩብ ታዕታዕ ትብል ኣላ። ባክግራውንድ ኣሎ። ኣብ ናይ እምነት ገዛ ከም ዝኾነት እንድዒ። ዝበልኩሞ ግን እዚ ንጋባእ ኑሪ፣ ኑሪ፣ ኑሪ። ያ መዓለም። ላላ፣ ኣነ የብለይን። ኦኬ፣ ተወልደ፣ ገለ ማይክሮፎን ኣለካ ድዩ? ቆልዑት ኣለዉ ካብ ገዛ? ኣነ ዝገርመካ ንበይነይ ዘለኹ፣ ከም መኪና፣ ኣብ መኪና ኣለኹ፣ ግን ዋላ ሓንቲ ድምፂ የለን ኣብ ከባቢ። ኦኬ፣ ግረዝጌር? ዒላ ኸማን ኣብ ቻነል ክኣቱ እየ፣ ተቋርፀኒ ትኸውን እያ። ግረዝጌር፣ ማይክሮፎን ኣላ፣ ናይ ገሌኹም ኦፕን ኮይና ኣላ። ሚት ግበርዋ፣ ፕሊስ። ሰምዖ ዘለኹም? ናይ ኣለም ምናልባሽ ከይትኸውን። ኦ፣ ኣለም ጎይቶም፣ ፕሊስ። ኣለም እዩ ዝኸውን። እወ፣ ደቂ ደቁ ፃወት ኣሎ እንዳሰምዐ። ኦኬ፣ ታንክ ዩ ኣለም። ኦ፣ ፕሊስ፣ ፕሊስ፣ ፕሊስ። ኦኬ፣ ቀጽል ደሓን፣ ደዊልና ክንነግሮ ኢና፣ ቴክስት ክንገብረሉ ኢና። ንሱ የለን፣ ኮፍ ኢሉ የለን ንሱ። ኮፍ ኢሉ የለን ንሱ፣ ይስምዓካ የለን። ቴክስት ግበሩሉ፣ ኦኬ። ኣነ ዝውር ስለ ዘለኹ እምበር ዝጸሓፍኩሉ ነይረ ቴክስት። ኦኬ። ሕራይ ደሓን ከቐጽል እሞ፣ እወ። ሕጂ እንታይ ኢና ንብል ዘለና? ህዝቢ ምስ ህዝቢ ዕርቂ ኢና ንብል ዘለና። እዚ ኣድላይነቱ ኸዓ ንምንታይ መሲሉካ? ብሰንኪ እቲ ዘሎ ምፍልላያት ናይ ኣረኣእያ ይኹን ወይ ገለ ምስ ዘሎ ስርዓት ምውጋን፣ ገለ ኸዓ ናቱ ተቃዋማይ ምዃን ዘስዕቦ፣ ወደ ሰዓቦ ደይምቅዳው ዕርቂ ከድልዮ እዩ። እዚ ግን ሕጂ ከም ዝንብሎ ዘለና፣ እዚ ንጋባእ ንእግረ መገዱ ነቲ ህዝብና ብውሕዱ ኣብ ዕርቂ ዋላ እንተዘይበጽሐ ቅሩብ ክገብሮ እዩ። ዕርቂ ወይ ንሰላም ክቅርቦ እዩ ንእግረ መገዱ። እቲ ናይቲ ንጋባእ ዕላማ እንዳሃረመ ዝኸደሉ ሰዓት ኦኬ። ዋላ እውን ሙሉእ ብሙሉእ ነቲ ሪኮንሲሌሽን እንተዘይተግበሮ፣ ብውሕዱ ነቲ ሪኮንሲሌሽን ግን ቅሩባት ክገብረና እዩ ንኩላህና ማለት እዩ። ኦኬ። እዚ እዚኣ ኢለ ክብላ ዝኽእል፣ ኣብዚ ናብ ፓነል ንኣቱ ስለ ዘለኹ እየ ከቋርፅ ደልየ። ሕጂ ቁሩብ ንሓደ 15 ደቂቕ ኔትወርክ ጠፍኣኒ ክኸውን እዩ፣ ተመሊሰ ኮኔክትድ ክኸውን እየ። ኦኬ፣ ጽቡቕ። ገረዝግሄር ተወልደ፣ ንጋባእ ሰላማዊ ዕርቂ፣ ናሽናል ሪኮንሲሌሽን፣ ሃገራዊ ዕርቂ ካበይ እዩ ክጅመር ዘለዎ? እዚአን ክልቲአን ተመሳሰልቲ መስላ፣ እንታይ ክፈልየን መስለካ? ጽቡቕ። እታ ክስታይ ግን ኣተዓራርያ ማለት ኣየነይቲ? ደጋጊምካ ገረዝግሄር ተወልደ። ወላ ግርምካ እኮ እዩ። ብርሃነ ገረዝግሄር፣ ሶሪ። እታ ሽም ኣቦኻ ኣላ፣ እታ ሽምካ ጥራይ ትጠፍእ ዘላ። ኦኬ። ዝኾነ፣ እቲ ክቡራን ሰማዕትና፣ ሓንሳእ እዛ ናተይ ናይ ሽም ምድንጋር ዳርጋ ለሚድያስ ንኻልኦት ሰባት ከማን በዓል ዓለም ተዓማም ኣሕሊፈሎም ኣለኹ። ዓለም ከማይ ይጋገ ጅምር ኣሎ ኣስማት። ኣም ሶሪ፣ ብርሃነ ገረዝግሄር ክብል ተወልደ ገረዝግሄር ዝብል ዘለኹ፣ ምኽንያቱ ተወልደ ገረዝግሄር ሓደ ካብቶም ጀጋኑ ፈዳይን ኣብዚ ምሳና በጺሑ ቀሪቡ ዝነበረ፣ እቲ ሓንጎል፣ እታ ሽሙ ኣብ ሓንጎለይ ተቐቢራ ስለ ዘላ። ኣም ሶሪ፣ ብርሃነ። ቀጽል። ሕጂ እቲ ሃገራዊ ዕርቂ ወይ እቲ ንብሎ ዘለና ሲ፣ ምስቲ ንጋባእ እንታይ እዩ ዝምድናታቱ፣ ኣየናይ ዝቕድም፣ ኣየናይ ዝድሕር ገለ ኢልካ ኣምጺኻ ዘለኻ። ኤኒወይ፣ ክልቲኡ ተኣሳሲሩ ዝኸይድ እየ ዝብሎ። ሓደ እቲ ንጋባእ ኢልና ክንብገስ ከለና፣ ከምቲ ዓንቶ ዝጠቐስናዮ ማለት እዩ፣ እቲ ናቱ ቪዥን መዓስ እዩ ዝበጽሖ፣ ብኸመይ ኣገባብ ከ ናብኡ ክበጽሕ ይኽእል ኢልና ዓንቶ ገሊጽናዮ ኣለና ማለት እዩ። ስለዚ እቲ ጉዕዞ ኣብቲ ሕድሕዳዊ ወይ ኣብ በቦታ ናብ ንተኣኻኸበሉ ሰዓታት ናይ ግድን እዩ ንኹሉ እቲ ህዝቢ ብሓባር ክንእከብ ኢልና ንሓስብ ስለ ዘለና፣ እቲ ቅርሕንትታት ከኣ ወይ እቲ ጽልእታት ኣብዚ ፖለቲካዊ ውድባት ወይ ፖለቲካዊ ሰልፍታት ገለ ከም ዘየለ እዚ ከስምረሉ እፈቱ። ቅድም ቅድም፣ ብመሰረቱ ኣብቲ ሎጂክ እንተመጺና፣ ዝኾነ ፖለቲካዊ ውድብ ሕድሕዳዊ ግጭት የብሉን ወይ ሕድሕዳዊ ዓቢ ጽልኢ የብሉን። ህዝቢ ዝኣትዎ ዕርቂ እውን ዘድልዮ ኣይኮነን። ተጋጊና ኢና። ሕጂ ዝሓለፈ ህይወታት ንምሳሌ ህዝቢ ብሰናይ ድሌቱ ጽቡቕ መሲልዎ ንውድባት ክዓርቕ፣ ዋላ ኣብዚ እዋን እዚ እውን ንዘለዋ እዘን ውድባት እውን ነንሕድሕደን ሓደ ክኾና ዝተፈላለየ ኣካላት ፃዕርታት ከካይዱ ንሪኦም ኣለና። እዚ ግን ቁኑዕ ኣይኮነን፣ ከምኡ ይኮነን ትገባቡ። እንታይ ንምባል እየ ድምፂ ዘለኹ? ፖለቲካዊ ውድብ ወይ ፖለቲካዊ ሰልፊ ወይ ሓደ ገዝቢ፣ እቲ ናቱ ክስታይ ኣለዎ፣ ናቱ ታርጌት ወይ ናቱ ዕላማ ኣለዎ። ንሱ ንፖለቲካዊ ስልጣን ስለ ዝቃለስ ኣብ ዝኾነ ሰዓት ምስ ዝኾነ ፖለቲካዊ ውድብ ክጋጮ ጸገም የብሉን፣ ተመሊሱ ክተዓረቕ ከኣ ጸገም የብሉን። እዚ ሕጂ፣ ብዙሕ ተሪኦታት ቅድሚ ሕጂ ዝተረኣየ ንምሳሌ፣ ዋላ ኲናት ሕድሕድ ኣቲኻ ጸኒሕካ ወይ ነንሕድሕድካ ክትቀናጸል ጸኒሕካ ንጽባሒቱ እንደገና ብሓደ ኮፍ ኢለን ክሰርሓ ዝረኣናሉ ሰዓታት ኣሎ። ሓደ ኣብነት ሕጂ ዋላ ናይዚ ሕጂ ቅድሚ ክልተ ሰለስተ ሰሙን እዚ ናይ ኬንያ እዩ ዝዝረበሉ እንተርኢናዮ፣ ንምሳሌ እቲ ናብ ሃገራዊ ባይቶ ዝነበረ ኣካል እቲ ኣንቲ ዝሃገራዊ ባይቶ ዝኾነ ኣካል ነንሕድሕዱ ክናኸስ ዝጸንሐ ኣብ ፍሉይ እዋን ከኣ ብሓንሳብ ኮፍ ኢሉ ከኣ ትማሊ ክዛረብ ኢና። እዚ እንታይ እዩ ዘርእየካ? ንስልጣኑ ዝኾነ ክብል ዝኾነ ዓይነት ስጉምቲ ክወስድ ጸገም የብሉን። ንዑ ዘድልዮ ዕርቂ ኣይኮነን። እቲ ዕርቂ ዘድልዮ ዘሎ ኣየናይ? እዚ ህዝቢ ግዳይ ናይዘን ፖለቲካ ውድባት ወይ ናይዚ መንጎ መንግስትን ንምሳሌ መንጎ ተቃወምትን ዘሎ ተራእዩና። እቲ ብመንግስቲ ደረጃ ደጋፊ ተባሂሉ ወይ ነቲ መንግስቲ ዝብሎ ብልቢ ኣሚኑ ንዑ ጠጠው ኢሉ ዝቃለሰሉ ይጅምር ማለት እዩ። እቲ በንጻሩ ዘሎ ከዓኒ ነቲ ተቃውሞ ኣብ ልዕሊ እቲ መንግስቲ ዘካይዶ ዘሎ ኣገባብ ኣሰራርሓ ጠጠው ኢሉ ንክምጉት፣ እዚ ክልቲኡ ግን፣ እዚ ክልቲኤን ብልዙብ ከምቲ ንሕና ሒዝናዮ ዘለና ኣገባብ ንምሳሌ ሒዙ ዘይኮነ ዝኸይድ፣ ንክልቲኡ ኣታፋኒኑ ወይ ንክልቲኡ ዓቢ ጽልኢ ኣብ መንጎኡ ፈጢሩ ንሱ ዝዕወተሉ መንገዲ ከናዲ ክብል ሓዊ ኣኸቢድሉ ኣሎ ንህዝቢ እዚ። ስለዚ ህዝቢ እዚ ነንሕድሕዱ ተናኺሱ ኣሎ፣ ነንሕድሕዱ ሓያል ዝኾነ ጽልእታት ፈጢሩ ኣሎ፣ ደም ገይሩ ኣሎ። ከምዚ ዓንቶ ዝጥቀስ ነበረ፣ ንምሳሌ ሓደ ብሕጋዊ መንገዲ ወይ ብወተሃደራዊ ሕጊ እዝን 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 ክትገብር ኣለካ ተይልኳ፣ እታ ግብፂ እቲ ናይታ ውድብካ ክስታይ መምርሒ ክተምልእ ስለ ዘለካ ኣብ ዝኾነ ጸገማት ክትኣቱ ትኽእል ኢኻ። እቲ ግዳይ ናይታ ጉዳይ ዝኾነ ኣካል ከኣ ኩሉ ግዜ ኣብ ልዕሊኻ ዓቢ ጽልኢ ኣሕዲሩ ኣሎ ማለት እዩ። ዝፈጠሮ ግን እቲ ፖለቲካዊ ናይተን ውድባት እምበር እቲ ህዝቢ ተራ መስኪናይ ዝኾነ ህዝቢ እዚ ከምኡ ክፍደ ኣይግብኦን ነይሩ። ስለዚ እቲ ባእሲ ኣብ ውሽጢ እቲ ህዝቢ እዩ ዘሎ። እዚ ህዝቢ እዚ ከዓ እቲ ሃገራዊ ዕርቂ ዘድልዮ ዘሎ። ስለዚ ነዚ ህዝቢ እዚ እንዲና ክንእክቦ ንብል ዘለና ናይ ብሓቂ፣ ናይ ብሓቂ እዚ ሃገራዊ ዕርቂ ቀዳምነት ሰሪዕና ማዕረ ማዕረ እቲ ምትእኽኻብና ንዕኡ ጎኒ ንጎኒ ክንሰርሓሉ ክንክእል ኣለና። ከም ህዝቢ መጠን ኣብቲ ንነብረሉ ቦታ ናይ መንግስቲ ደጋፊ ድዩ፣ ናይ መንግስቲ ተቃዋሚ ድዩ፣ ገለ እንዳበልና ክንዲ ነንሕድሕድና ተታፋኒልና ንኸይድ። እዚ ክልቲኡ ኣካል እዚ ናይ ሓባር ረብሓ ስለ ዘለዎ፣ እዚ ክልቲኡ ኣይፋልካን ተባሂሉ፣ ይቕረ ተባሂሉ ብሓንሳእ ኮፍ ከም ዝብል ክንገብሮ ክንክእል ኣለና። እዚ እቲ ሓቀኛ ትርጉሙ እዩ። ዝያዳ ግን እቶም ናይ ከምዚ ክኢላታት ዝበሃሉ ዓንቶ ጠቒስካ ነርካ፣ ምሳሌ ዶክተር ዓወት ቅድሚ ሕጂ እሱ ምስ 20 ዝኾኑ ክኢላታትን ዓቕመኛታትን ዝኾኑ ብዛዕባ ሃገራዊ ዕርቂ ዝብል ጽሑፍ ኣውፂኦም ነይሮም። ኣነ ሕጂ ዶክተር ዓወት ምሳሌ ኬንያ ተኣኪቡ ሲ ኣብኡ ተረኺቡ ብዛዕባ እዚ መደረ ከም ዘስምዐ ሰሚዐዮ ማለት እዩ፣ እቲ ሬድዮ ዝተፈነወ። ሕጂ እዚ ንገዛእ ርእሱ ሲ ብወገነይ እተን ውድባት ኣይኮናን እቲ ሃገራዊ ዕርቂ ዝደልያ ዘለዋ። እቲ ዕርቂ ኣብ ውሽጢ ህዝቢ ከምዚኦም ዝኣምሰሉ ክኢላታት ሰባት ከኣ ነዚ ህዝቢ እዚ ክምህርዎ ከምዚ ዝኣምሰለ ኣድላይነት ኣብቲ ህዝቢ ከም ዘለዎ ተረዲኦም ኣብ ህዝቢ ወሪዶም ከነቓቕሑን ወይ ንዕኡ ነዚ ንጋባእ ዘሎ ኣካል እውን ምስኡ ኮይኖም ክዋስኡ በዚ ኣጋጣሚ እውን ክጽውዖም ይመርጽ ወዲ ኣሎ። ልክዕ እዩ። ህዝቢ ኤርትራ፣ ካብቲ ታሪኹ እንተ ደኣ ንድሕሪት ተመሊስና ርኢናዮ ዋላ ቀደሙ እንተኾነ፣ ሪኮንሲሌሽን እዩ ዝነብር ነይሩ ተበልኩ ካብ ሓቂ ዝረሓቕኩ ይመስለንን እዩ። ብዙሕ ንባዳደል ነርና ኢና። ከም ሰብ፣ ከም ህዝቢ፣ ከም ገሊ ዘይኮነ፣ ከም ዘይኮነ፣ ኣብ ውሽጢ ዓዲ እውን እንተኾነ ብዙሕ ጉዳያት ኣብ ዝተገብረ ገሊኡ ተራዳዲኦም ብናይ መርዓ የሕውይዎ፣ ገሊኡ ተራዳዲኦም ብጋር ነብሲ የሕውይዎ፣ ገሊኡ ቢሎም ክሳዕ ስንድዚ ኣብ ሪቨንጅ ዝኸይድ ህዝቢ ኣይነበረን። እዚ ኸዓ ነዚ ሕጂ ሃገራዊ ዕርቂ ንብሎ ዘለና ምናልባት ክጠቅም ይኽእል፣ ንምጋባእ ክጠቅም ይኽእል። በዚ ዓይነት ኣዘራርባ ከም ዝሪኦ ዘለኹ ግን ንጋባእ ነቲ ናሽናል ሪኮንሲሌሽን ከቀላጥፎ ክእል እዩ። ምኽንያቱ ሰብ ከይተጋብአ ኣብ ሪኮንሲሌሽን ክኣቱ ይክእልን እዩ። ሰብ ከይተዛረበ ብሓንሳእ ኣብ ሓደ ጣውላ ኮፍ ከይበለ እቲ ጉዳዩ ኣነጺሩ ከይምርመረ ይቕረ በለለይ ይቕረ ኩንካ ክብል ስለ ዘይክእል እዩ። ምእንቲ እዚ፣ ሕቶይ ናብ ኢብራሂም፣ ህዝቢ ኤርትራ ቁሩብ ድዩ መጀመርያ ብውሽጡ ንነፍሱ ምስ ነፍሱ ክተዓረቕ፣ ቀጺሉ ኸኣ ምስቶም ዝወደልዎ ሃገራዊ ዕርቂ ክገብር? ዋላ ጽቡቕ ጌርካ ናብ ገሊጽካ ኢኻ፣ ብዙሕ ዝውስኸሉ ነገር የለን። ምክንያቱ ሃገራዊ ዕርቂ ኣብ መንጎ ጨቋኒ ስርዓትን ኣብ መንጎ ተጨቋኒ ህዝቢ ዝግበር ዕርቂ ማለት እዩ። ኣነ ከም ዝርዳእኒ ምስዚ ተተሓሒዙ ድሕሪ ውድቀት ስርዓት ህግደፍ ናይ ግድን እዩ መሰጋገሪ መንግስትን ቅዋምን ክህሉ። ብዘይ ሕጋዊ ስርዓት ወይ ቅዋም ሃገራዊ ዕርቂ ክካየድ የጸግም እዩ ማለት ይከኣል። ስለዚ ቅድሚ ሃገራዊ ዕርቂ ምምጽኡ ብመገዲ እቲ ሕጂ ንሕና ንገብሮ ዘለና እንጋባእ ህዝቢ ምስ ነብሱ ዕርቂ ብምፍጣር ወይ ከኣ ብምልዛብ ነቲ ዝመጽእ ወይ ከኣ ድሕሪ ውድቀት ስርዓት ህግደፍ ንዝግበር ሃገራዊ ዕርቂ ምቹእ ባይታ ንኽፍጠር ክገብር ይኽእል እዩ። እዚ ኸኣ ጽባሕ ንግሆ ኣብ መጻኢት ኤርትራ ሰላምን ስኒትን ክሰፍን እቲ ኣብ ዲያስፖራ ዘሎ ህዝብና ዓቢ ተራ ክጻወት ይኽእል እዩ ኢለ ይኣምን። እዚ ማለት ኣብ መንጎ ፓርትታት ወይ ፖለቲካዊ ውድባት፣ ሲቪካዊ ማሕበራትን ውልቀ ሰባትን ኣብ ዝግበር ምትእኽኻብ ብዘይ ጽልእን ቅርሕንትን ከም ዝሰላሰል ብምግባር እዩ እቲ ጉዳይ ክኸይድ ዝኽእል። ኩሉ ኣባል እቲ ሕብረተሰብ ምስ ነብሱ ክተዓረቕ ኣለዎ ዝብል እምነት ኣለኒ። ወል፣ ህዝቢ እቲ ዘለዎ ፍልልይ ወይ ምትፍናን ዝኾነ መገዲ ሕጂ ገሊጽኩሞ ዝተፈጥረ ገዲፉ ብሰላም ብሓባር ዝነብረሉ ሃዋህው ካብ ሕጂ ክፍጠር ኣለዎ። እዚኣ እታ ሓንቲ ኣብ መወዳእታ ክገልጻ ዝደሊ፣ ሊቪንግ ቱጌዘር፣ ብሓባር ናይ ምንባር ባህሪ ክህልወና ኣለዎ። ምናልባት ብዙሕ ምቐጸልኩ፣ ግን ኣብዚ ኩሉ ስለ ዝበልኩሞ ብሕቶ መልክዕ እንተመጽኦም ክውስኸሉ እኽእል እየ። ኣብዚ ጠጠው ከብል። የቐንየለይ። ካብ ተመክሮ ናይ ኩላትኩም ኣብ ፓልቶክ ብዙሕ ዝስማዕ ኣሎ፣ ብዛዕባ ናይ ሪኮንሲሌሽን ኮይኑ፣ ብዛዕባ ናይ ሃይማኖት ፍልልይ ኮይኑ፣ ብዛዕባ ናይ ቀቢላ ፍልልይ ኮይኑ፣ እዚ ሰናይ ተግባር ንጋባእ ሪኮንሲሌሽን ነቶም ገና ነዚ እምነት እዚ ቁሊሕ ኢሎም ዘይረኣዩ ዘለዉ ሰባት፣ ማለት ንጋባእ መንገዲ ናይ ሪኮንሲሌሽን ምዃኑ፣ ንጋባእ ነንሕድና ኮፍ ኢልና ዘለና ጸገማት ለሊና ንመጻኢት ኤርትራ ኮነ ንሕጂ እውን እንተኾነ መፍትሒ ክንረኽበሉ ንኽእል መንገዲ ትብል ከላ፣ ዝርድኦም ሰባት ዘይርድኦም ሰባት ክሳዕ ሕጂ፣ ብኣውራጃን ብወገንን ተፈላለዮም ብዙሓት ዝጻረፉን ዝዘራረቡን ከም ዘለዉ ስምዕ። ናብዞም ሰባት እዚኦም ንምብጻሕ፣ ነዞም ሰባት እዚኣቶም ናሽናል ሪኮንሲሌሽን ዓቢ ምዃኑ፣ ንጋባእ ዓቢ ነገር ምዃኑ ንኽንበጽሖም እንታይ ጻዕሪ ክነካይድ ዘለና መስለካ? ብርሃነ። እሱ እቲ ምስ ዓንቶ ንገልጾ ዝነበርና ዳርጋ ንዑ ኢና ክንደግሞ ማለት እዩ። How do we፣ ሕጂ እታ ሕቶ ኣነጽረልካ ኣለኹ። ነዞም ህዝቢ እዚኦም ተፈላለዮም ዘለዉ ሰባት ብኸመይ ኢና ክንበጽሖም ንኽእል? What do we do? እወ፣ ንሱ እንድየ ዝብል ዘለኹ። ሕጂ እቲ በቦታና፣ እቲ ብቐረባ መስለኒ ክፋለጥ ዝኽእል ኣብ በቦትኡ ዝተፈላለዩ ማለት ኤሪትራውያን ዝተኣከቡ ኣካላት ኣለዉ። ክበዝሑ ይኽእሉ፣ ብዙሓት ክኾኑ ይኽእሉ፣ ውሑዳት ክኾኑ ይኽእሉ። እቲ ዘሎ ውሽጣዊ ጸገማቶም ይኹን ወይ ከኣ እቲ ንኽተኣኻኽቦም ዘይክእል ዘሎ ምኽንያታት እውን ንሶም እዮም ብዝያዳ ክፈልጥዎ ዝኽእሉ መስለኒ። ስለዚ ከከም ቦትኡ፣ ኣነ ሕጂ ዝኾይነ ምሳሌ ብኸምዝን ከምዝን ክትብሎ it differs፣ ኖ? ዝተፈላለየ እቲ ኖ፣ ከመይ ጌርና ክንበጽሖም ንኽእል? እንታይ ዓይነት ስልቲ ክጥቀም ኣለዋ ንጋባእ ነዞም ሰባት እዚኦም ኣብ ገበታ ናይ ምግባእ ንኸተምጽኦም እዩ ዘሎ ብሓጺሩ ትረኣየ። ምንቕቓሕ እቲ ሓፈሻዊ ንሕና ከም መርገጽ ሒዝናዮ ንኸይድ ዘለና፣ ብጽሑፍ መልክዕ እውን ከነስፍሮ ክንፍትን ክንክእል ኣለና። ብጽሑፍ መልክዕ ተዘርጊሑ ከዓኒ ኣብ ህዝቢ ከም ዝበጽሕ ክግበር ክኽእል ኣለዎ። እዞም ኣካላት እዚኦም ብኸመይ እዚ ትብሎ ዘለኻ መልስታት ክምልሾ ማለት እዩ። ኣብኡ ምርኩስ ብምግባር ከኣ እቲ ዝተኣኻኸብ ዘሎ ኣካላት በቦትኡ ነዚ ብኸምኡ እናረኣዮ እቲ ኣብ ውሽጢ ዘሎ ኣብ መንጎኡ ዘሎ ዘይምርድዳእ እናፈትሐ ነቲ ዘለዎ ምቅርራባት ከሐይሎ ከም ዘለዎ ምግባር እዩ። ካልእ እሞ እንታይ ኢና ንብል? ኣነ ብወገነይ ኪንኡ ከይዱ ዝመጽእ ክስታያት ኩሉ ይክእል እዩ። እቲ ቅርሕንትታት ኣነ ብዙሕ ከቢድ እዩ ኢለ ቀዳይ ነገር ኣየብሎን። ምኽንያቱ ጥራሕ ብኣሞ ገልጾ ነይሩ ተወልደ ምሳሌ እዚ ቲፎዝነት እዚ ስቕ ኢልካ ናይ ሕጂ እኮ ምትህልላኽ እዩ ኣትዩ ዘሎ። እንተ ደኣ ርኢናዮ እዚ ኩነታት ናይ ሃገርና እዚ ኣላፋቻ እቲ ሓደ ምእንቲ ከይቀስን ዓሻን ማይ ዝሰርሕ ብሉ ሱዳን ምእንቲ ከይቀስን እቲ ሓደ ኢሉ እዩ ጠጠው ኢሉ ዝምጉት እምበር ሓደ ግዳይ ናይቲ ጉዳይ ዝኾነ ንምሳሌ ሓደ ኤርትራዊ ንሱ ዝረኸቦ ጸገም ካብቲ እቲ ሓደ ዝረኸቦ ጸገም ካብኡ ንላዕሊ ክመጽእ ምእንቲ እሱ ከይቀስን ግን ምእንቲ እሱ ከይሕጎስ ጠጠው ኢሉ ይምጉተሉ ነቲ መንግስቲ ዝበሎ። እቲ ሓደ ከኣኒ ዘተይን ከምኡ እቲ እንታድዩ ከምፅእ ዓይነት ኢሉ ከምዚ ኣብ ምትህልላኽ እዩ ኣትዩ ቀዳይ ነገር። እዚ ናይ ቲፎዝነት ሕጂ ዘምፅኦ ፀገም ኣብ ክንዲ እቲ ከርሰ ነገር ናይቲ ጉዳይካ እቲ ዘሎ ኩነታት ናይቲ ሃገርካ ርግእ ኢልካ ኣብ ክንዲ ምዝርራብ ከምዘይትዘራረብ ኮይኑ ተራሒቑ ከይድ ኣሎ። እዚ ሕጂ ክንፈትሖ ክንክእል ኣለና። ነዚ ክፈትሖ ዝኽእል ኣየናይ? እዚ እቃወም እየ ዝብል ዘሎ ኣካል ነዚ ሳክሪፋይስ ክወስደሉ ክኽእል ኣለዎ። ነዚ በጃ ክሓልፈሉ ክኽእል ኣለዎ። በጃ እንታይ ማለት እዩ? ክጽፋዓሉ ኣለዎ። ነቲ ሓደ ሓው ንዕኡ ከመይ ገይሩ ካብዚ ኩነታት እዚ ስሒቡ ከም ሓው ከም ምዃኑ ከፍልጦ ክኽእል ኣለዎ። እምበር ንሱ በዚ ክጸፍዓካ ኢሉ እንዳመጸ እስኻ ተመሊስካ ከኣ በቲ ሓንቲ ጉንዲ እዝኑ እንድሕር ክትጸፍዖ ኮይንካ ኦረዲ እቲ ጉዳይ ክፍታሕ ኣይክእልን እዩ። ስለዚ ንሕና ንገዛእ ርእስና ሕጂ እዚ ደረጃ እዚ በጺሕና ዘለና ኣካላት ነዚ ነገር እዚ ዳርጋ በጺሕናዮ እየ ድብል። ምኽንያቱ ንኹሉ ብሓደ ዓይኒ እናረኣናዮ ንኸይድ ኣለና። ከም ኤሪትራዊ ከም ግዳይ ናይቲ ጉዳይ እቲ ጸገም፣ እቲ ፍትሒ፣ እቲ ብልጽግና፣ እቲ ሃገር ዝበሃል ኣብሶሉት ተደምሲሱ እሱ ጥራሕ ዘይኮነ ኢኮኖሚካሊ፣ ፖለቲካሊ፣ እዚ ማሕበራዊ ጉዳይ ንገዛእ ርእሱ፣ ዲፕሎማሲያዊ ጉዳይ ንገዛእ ርእሱ። ብዛዕባ ኤርትራ ሰብ ክዛረብ ዝኽእል እኮ እንድዒ ኣፉ መሊኡ እዚኣን እዚኣን ክብል ዝኽእል ኣሎ ኢለ ኣይኣምንን እየ። ግን ምእንቲ እስኻ ከይትቐስን ክብል ግን ቧ ተማም እንድያ ዘላ ዓድና ካብ ዘላቶ ንላዕሊ እሞ እንታይ ኢና ክንጽበ እብለካ። ሕጂ እዚ ናይ ብሓቂ ከምኡ ተሰሚዕዎ ኮነ። ሕጂ ኣብቲ ናህና ኣተሓሕዛ ነዝን ወዲ ከምዝን ኣብ ግምት ኣእቲና ነዚ ኣካል እዚ ብልዙብ ኪንኡ ከይድና ንሕና ናይ ብሓቂ ነቲ ነገር እቲ ቅድሚ ሕጂ እውን ገሊጸ እየ። ንዕኦም ኣባላት ናይዚ ህይወት ኣብዚ ተቃውሞ ወይ ከዓ ኣብዚ ኩነታት ናይዚ ጉዳይ ከነምፅኦም እንተኮይንና ናይ ብሓቂ ንሕና ተወቃዕትን መስዋእትነት እውን ክንከፍለሉ ክንክእል ኣለና። እንተዘይኮይኑ ግን እዚ በዲኡ ዘሎ እዩ እንታይ እዩ ከምዚ ኢልካ እንድሕር ምትህልላኽ ኣቲኻ እሱ እውን በንጻሩ ምትህልላኽ ምሳኻ ኣትዩ እቲ ንሪኦ ዘለና ጸገማት ከዓ የጓንፈና ኣሎ። ስለዚ እንታይ እየ ክብል ደሊ መወዳእቱ ንሕና በስ ነቲ እዚ ጉዳይ እዚ ብግቡእ ተረዲእዎ ዘሎ ኣካል ኪንኡ ከይዱ ብንቕሓት ነዚ ጉዳይ እዚ ኣብ ምንታይ ደረጃ እዩ ዘሎ ንዑ እንተ ደኣ መጽናዕትታት ገይሩሉ ነቲ ዘጽንዖ ጉዳይ ከኣ ብኸመይ ክገጥሞ እየ ኢሉ እንተ ደኣ ሓደ ስእሊ ውጺኡ ብኡ መሰረት እንተ ደኣ ክጓዓዝ ክኢሉ እቲ ጉዳይ ክፍታሕ እየ። ስለዚ ብኸምዚ እየ ዝገልጾ ኣነ ብወገነይ። ተወልደ፣ the same topic ኮይኑ፣ the same ሕቶ፣ same question ኮይኑ፣ ህዝቢ ኤርትራ ብዙሕ ተበዲሉ እዩ። ተበዲሉ ብደርጊ፣ ተበዲሉ በዚ ዘሎ ሲስተም። ብዙሓት ኣሕዋቱ ንዓይ ጥራሕ ድዩ ዋላ ድምፅኻ ትሕተኒ ኣሎ ናቲ? ንዑ ጥራይ ድዩ ንኹልኹም እዩ? ንኹሉ። ዋ፣ ሕራይ፣ ሕጂ ኸ? ጽቡቕ ኣሎ። ኦኬ፣ ህዝቢ ኤርትራ ተበዲሉ እዩ። ነዊሕ ዓመታት ካብ ደርጊ ድዩ፣ ብጀብሃ ድዩ፣ ብሻዕብያ ድዩ፣ ብጌጋ ድዩ፣ ብዘይጌጋ ድዩ፣ ኣሕዋቶም ተቐተሉሎም፣ ኣቦታቶም ተቐተሉሎም፣ እግሮም ተቖርጹሎም፣ ብዙሓት ገበን ኣብ ልዕሊ ኤርትራውያን ተፈጺሙ እዩ። እቶም ዝፈጸሙ ሓደ ክልተ ሰባት እውን ብህይወት ዕድሚኦም ደፊኦም ሞይቶም እንተዘይኮይኖም ኣብ ዓለም ሸንኮተት ክብሉ ይረኣዩ ኣለዉ። ናው፣ ነዚ ንጋባእ ነዚኦም ከነቕርብ፣ ንጋባእ ናሽናል ሪኮንሲሌሽን መጀመርያ ነዞም ሰባት እዚኦም ቅድሚ ኣብ ናይ ሃገር ዕርቂ ንምእታው ኣብ ናይ ገዛእ ርእሶም ዕርቂ ንኽኣትዉ ምስ ነፍሶም ንኽተዓረቑ እንታይ መንገዲ ወይ እንታይ ስልቲ ክንጥቀም ኣለና ትብል? ንመጀመርያ ሰብ ኣብ ናይ ሃገር ዕርቂ ክኣቱ ንነብሱ ክተዓረቕ ኣለዎ። ተበዲሉ እዩ። ዝቐተልዎም ብዓይኖም፣ ዝቐተልዎም ኣቦታቶም ኣሕዋቶም ብዓይኖም ሪኦም ኣለዉ፣ ክዘርዩ ሸንከለል እንዳበሉ። ምስዚኦም ይቕረ ንክበሃል ብኸመይ መንገዲ ኢና ከነብሎ ንኽእል? ወይስ ኣብ መጻኢ ኤርትራ እቲ ሕጊ ባዕሉ ዝወስዶ ስጉምቲ ኣሎ ማለት እዩ? እወ፣ thank you። እንታይ መሲሉካ፣ ዋላ፣ ሓጢኣታት ብዙሕ ዓይነት ሓጢኣት እዩ ዘሎ። ሓቂ ሓይሽ፣ ይቕረ ዝበሃለሉ ሓጢኣት ኣሎ፣ ይቕረ ዘይበሃለሉ ሓጢኣት ኣሎ። ተረዲሃኒ? ሕጂ ብሕጊ ክፍታሕ ዘለዎ፣ ናይ ግድን ብሕጊ ክረአ ዘለዎ ገበናት ኣሎ። Definitely፣ ዋላ ዕርቂ ክትብል ከለኻ እውን እኮ ሕጂ ድሌት ገይሩ፣ ኸላስ፣ ማዕለሽ ኢልካ ዝውዳእ ነገር ኣይኮነን። ገለ ገለ ገበናት ተረዲኣኒ በሃላይ። ከምታ ዝበልኩም ከለኹም ግን ትኽክል እዩ። ዕርቂ ሰብ ምስ ነብሱ ቅድም ክዕረቕ ኣለዎ። ኣንጻር ኣተሓሳስባና ብዙሕ ኢና ንህውትት። ባዕልና ናይ ባዕልና ስቶሪ ፈጢርና ሓደ ዝሰርሕ ሰብ፣ ዲፌም ንምግባር፣ ኣብ ማት ኩሉ ሰብ ዋላ እንተዘይኮነ ብዙሕ ሰብ፣ ናይ ገዛ ርእሱ ስቶሪ ብምፍጣርሲ ዋላ እውን ኣብቲ ዘይከዶ ዘሎ መገዲ ነቲ ሰብ ናብዚ ገጽ እዩ ዝኸይድ ዘሎ ኢልካ፣ ምጥላም ብዙሕ ትርኢ ኢኻ። ከምኡ እውን ንግሩፓት ከምኡ ጌርካ ምርኣይ እውን ኣሎ። ሕጂ መጀመርያ ነቲ ኣተሓሳስባና ክንዕረቕ ኣለና። ናይ ሕልና ምንቅስቃስ ኩሉ ግዜ ሕልናኻ ደሪኹካ ማለትካ ኮይኑ ንህዝቢ ሓሲብካሉን ደንጊጽካሉን እቲ ዝወርዶ ዘሎ ጸገማት ፈሊጥካዮ ጥራሕ ዘይኮነ ተሰሚዑካ ፊል ጌርካዮ ትንቀሳቐስ ኣለካ መጀመርያ። ብድሕሪኡ ንኣብነት ንእግረ መገደይ ናብ ካልእ ከይወስደኩም እምበር፣ እታ ዓንቶ ዘምጽኣ ትኽክል እዩ፣ ሓቂ እዩ። ክትጻወር ዋላ ግዴታ እንዳሃለወካ ናብ ግን ብህዝቢ ተባጩ እንድሕር ሰሚዕካዮ ሰብ፣ ኣነ ብውልቀይ ሓቂ ሓሽ ኣነ ተጻወርክዋ። ኣብ ቀላይ ዝጠሓሉ ሰባት ተጋኒኑ እንድሕር ኢሉኒ ንዓይሲ፣ ዋላ ክልተ ሰባት እንተኾይኖም እውን ኤርትራውያን ውሑዳት ኢና፣ ኖ? ግደፎሞ፣ ኣብ ሓደ ህሞት ጥራይ ልዕሊ 369 ሰባት ምህላዎም እሞ ግደፎ፣ ካብዚ ንላዕሊ ቁጽሪ ክትሰምዕሲ፣ ብጣዕሚ እዩ ዘሰንብድ። 10 ሰብ እውን እንተ ጠፊኦም ኤርትራውያን፣ ክናወጽ ኣለዎ ኩሉ ኤርትራዊ። ብዛዕባኡ ጥራሕ ክዛረብ ኣለዎ። ናም እኮ ኮይንና፣ ደንዚዝና እኮ፣ ለሚድናዮ ነዚ፣ ሕማቕ ወረታት ነው። ሕጂ እቲ ብቐንዕና ዝተላዕለ ቁጥዐ፣ ዘሰክፍ ኣይኮነን። ዋላ፣ of course፣ ዝተኻእለካ መጠን ክትጻወር፣ ንኹሉ ክተብል፣ ኸይድ ኣለኹ ኣይኖ ናብ ካልእ፣ ግቡእ ዋላ እንተኾነ፣ ግን፣ genuinely ክትቁጣዕ ኸዓ ህዝቢ ኤርትራ፣ ሓደ ግዜ እውን ናብ ክትዛረብ ሰሚዐካ ነይረ፣ ክቁጣዕ እውን ክኽእል ኣለዎ። ልክዑ፣ ካብ ዓቐን ተረፍ ክሓልፍ ከሎ፣ ክቁጣዕ እውን፣ ግቡእ እዩ። ናብታ ናይ ዕርቂ ክምለሰካ ግን፣ of course፣ ብፍላይ ሕጂ ኣብ ሰዓት እዚ ኣነ ዝገበርክዎ ጌጋ፣ ዋላ ኣነ ሕጂ፣ እውን ክኸይደ፣ ገለ ሰባት፣ ኣብቲ ዘሎ ስርዓት ኢድ ዝነበሮም ኢልካ ትኣምኖም፣ ብዙሕ ነገራት ምስኡ ሰሪሖም ኢልካ ትኣምኖም መጺኦም ዋላ ተንቀሳቐስቲ እንተኾኑ፣ ንህዝቢ ግን ፓብሊክሊ ይቕሬታ ክትሓቶ ናይ ግድን እዩ። ህዝቢ ክሓድገልካን ከይሓድገልካን ዘለዎ እምበረይ፣ ሓደ ጉጅለ፣ በቃ ሞትኻ፣ ሕጂ ኣንጻር ትንቀሳቐስ ዘለኻ ካላስ ንዓቕፈካ ኢና ኢሉካ ክትከይድ ማለት እውን ኣነ ብወገነይ ቅኑዕ ኢለ ኣይኣምኖን እየ። እንታይ ደኣ፣ ንህዝቢ ፓብሊክሊ ኣነ ከምዝን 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 ጉድለታት ገይረ። ሕጂ ዋላ እውን ዝፈልጥዎ ሓጢኣታት ናይ ስርዓት ኣካይዳ ካብ ቀደም ዝነበረ ዘይገለጽዎ ዝፈልጥዎ ኣሎ ነው። ንምንታይ? ክግለጽ ኣለዎ። ምኽንያቱ ኩሉ እቲ ኢቭል ዶይንግ ተፈሊጡ ብምንታይ ክፍወስ ኣሎ፣ ነቲ ዕርቂ ክትገብር እውን ይሕግዘካ እዩ። ኣይ ነው ቁሩብ ኣውፅኤኩም እየ፣ ግን ክመለስ እየ ናብታ ነጥቢ። እቲ ሪኮንሲሌሽን ከም ዝበልኩሞ ብውልቅኻ ምስ ነብስኻ እዩ ዝጅመር። ደሓር ንዓበየ። እዚ ክንብል ከለና ግን ሕጂ ክፍታሕ ዘለዎ ነገራት ከኣ፣ ኣብ ክርሳዕ የብሉን ክብል ይፈቱ። Thank you። ክመልኣላ ዝኽእል ዘሊ ሰብ ኣሎ እዚኣ? እብራሂም ኑር። ኦኬ፣ ኦኬ። ኣነ እታ መጀመርያ ዘምጻእካ ሕቶ ክምለስ። ጸገማት ንርኢ ኣለና፣ ኣብ ቅድሜና እዩ ዘሎ። ፓልቶክ ድዩ ብካልእ ርኡይ ዝኾነ ፀገማት ይረአ ኣሎ፣ ምክፍፋላት ይረአ ኣሎ። ስለዚ እዚ ዓይነት ፀገም ሃይማኖታዊ ወይ ብካልእ ብኸመይ ክነፅብቦ ንኽእል ወይ ሰባት ብኸመይ ክንበፅሖም ንኽእል? በፂሕካ ብኸመይ እቲ ምምያጥ ወይ ምግባእ ክኸይድ ይኽእል? እዚ ዓብዪ ሕቶ እዩ። ምክንያቱ እዚ ፀገማት እዚ ሓቂ ሓይሽ ህዝቢ ከም ህዝቢ ዝፈጠሮ ዘይኮነስ ምናልባት ፖለቲካዊ ውድባት ንፖለቲካዊ መኽሰበን ክብላ ዝፈጠሮ እዩ። ካብ ብረታዊ ቃልሲ ጀሚርካ ዝተረኣየ ጉዳይ እዩ። ዝኾነ ኣባል ውድብ ዘይኮነስ መሪሕነት ዘሎ ካብ ሓደ ቦታ፣ ካብ ሓደ ግሩፕ ክፍንጨል እንከሎ ዝህቦ ምክንያት ኣሎ። ኤዘር ኣውራጃዊ ምክንያት ክፈጥር ይኽእል እዩ፣ ከበሳዊ ምክንያት ክፈጥር ይኽእል እዩ፣ ታሕት ዝንባለ ክፈጥር ይኽእል እዩ፣ ሃይማኖታዊ ክህቦ ይኽእል። እዚ ነይሩ እዩ። እዚ እውን ሕጂ ምናልባት ተደጒሉ ጸኒሑ ወፂኡ ኣብ ህዝቢ ብጭቕ ክብል ትሪኦ ኣለኻ። ብምዃኑ ከዓ ኣወዳድባ ናይ ህዝብና ክንሪኦ ከለና ብሃይማኖት፣ ብብሄር፣ ካልእ ዋላ ብኣውራጃ ከይተረፈ ሕብረ ብሄር ዝኾነ ሽም ሃብዎ እምበር ናይ ኣውራጃታት ምትእኽኻብ እውን ጽልዋታት ከም ዘሎ ትርኢ። እዚ ክጠፍእ ከም ዘለዎ እዩ ማለት እዩ። ሕጂ ጀሚርናዮ ዘለና ምግባእ ነዚታት ቀሪብካ ከተረድኦም ናይ ግድን ኒውትራላይዝ ክትገብሮም ኣለካ። በፂሖም ሕቶ ወይ ሓደ ጉዳይ ካልእ እዚ በተምኡ ንገብሮ ዘለና እዚ ውድበይ ውድብካ ሰልፊ፣ ማሕበረይ ማሕበርካ ዘይብሉ ኩሉ ኤርትራዊ በብቲ ዘሎ ዓዲ ክጥርነፍ ኣሎ። ስለዚ ኣውራጃዊ ስምዒት ድዩ፣ ሃይማኖታዊ ድዩ፣ ካልእ ስምዒት ይጠፍእ እሞ ኣብኡ ሽዑ ነቲ ዝጋባእ ዝመፅእ ፅቡቅ ጌርካ ትምህርቲ ምሃብ። ኣብዚ ኸዓ እዩ ሓደ ዝጎደለና ነገር እንተሎ ክልተ ነገር፣ እቲ ህዝቢ ሙሉእ ብሙሉእ እቲ ኣዌርነስ እናመፀ ኸይድ ኣሎ፣ ግን ክንጥርንፎ ኣይከኣልናን። ምክንያቱ ወደብቲ ወይ ጠርነፍቲ ሓያላት ዝኾኑ ካሊበር ዘለዎም ሰባት ናይ ግድን ክመፁ ኣለዎም። ድሕሪኡ ከም ሕጂ ዝግበር ዘሎ ከዓኒ ክኢላታት ቀሪቦም መግለፂታት ክህብዎም ኣሎ። ስለዚ ወርክሾፕ ድዩ ብሰሚናር ድዩ ብከምዚ ክትቀርቦም ትኽእል ኢኻ። እንተ ደኣ ተኣኪቦም ፀኒሖምኻ ብዘይ ዝኾነ ኣፈላላይ፣ ኣፈላላይ ናይ ሃይማኖት፣ ናይ ኣውራጃ ገለመለ ዘይብሉ በብዓዱ ኣብ ዲያስፖራ። ስለዚ ክንረኽቦም ክንበፅሖም ንኽእል ዝብል እምነት ኣለኒ። ቀኒየለይ። Thank you። ኑር መሓመድ፣ ትምላኣሉ ነገር ኣሎ? እወ፣ ኣነ ንእሽተይ ክምላኣላ። ከምቲ ዝጥቀስ ዘሎ እቲ ፀገም፣ ኩሉ እቲ ተጠቂሱ ዘሎ ፀገማት ናይ ምክፋል፣ ኣነ፣ ብምግባእ፣ ይምኪን እዚ ምግባእ ኢልና ሒዝናዮ ኣለና ቴማ፣ ንሱ እንድሕሪ ፅቡቅ ሰጒሙ ብዙሕ ከቃልሎ ይኽእል ዝብል ኣለኒ። ምክንያቱ ሓደ ካብቲ ስራሓቱ ምንቕቓሕ ስለ ዝኾነ። እቲ ጉድለት ኮይኑ ዝረኣየኒ ዘሎ እንተልዩ ወይ ክምላእ ዘለዎ፣ ጠብዓን፣ እዚ ፀገም ኮይኑ ፀኒሑ ክሳብ ሕጂ፣ እቲ ናይ ቋንቋ ሽግር ሪሊ እዚ ዓብዪ ሽግር እዩ። ግን ኣብነት ንሕና ትግርኛ ንዛረብ ኣለና፣ እቶም ናይ ትግርኛ፣ ዝርድኡና ክርድኡና ማለት እዩ። ላኪን ገለ ካብቲ ሕብረተሰብና ትግርኛ እውን ዘይርዳእ ስለ ዘሎ፣ እዚ እውን፣ በቲ ንሱ ዝርድኦ ቋንቋ፣ ብዛት መብዛሕትኡ ይምክን ዓረብኛ እቲ ካልኣይ ቋንቋ፣ እዚ ምግባእ ኣብ ዝመጽእ ዘሎ፣ እዋናት ብክልቲኡ ቋንቋ ክኸውን ድሕሪ ዝኽእል ኮይኑ፣ ምናልባት፣ ኣነ፣ ኣድማዒ ኮይኑ ዝስምዓኒ። ምክንያቱ ሕጂ ዋላ በዚ እኮ ጽቡቕ እዩ፣ ኦኬ፣ መብዛሕትኡ የምክን ትግርኛ ዝሰምዕ ክኸውን እዩ፣ ላኪን በርዱ ገለ፣ ክፋል ካብ ሕብረተሰብና ጎድሎ እዩ። እቲ ብምሉእ ክኸውን ኣይከውንን፣ ላኪን እዚ ክሕሰበሉ ዘለዎ ጉዳይ ኮይኑ ይርዳእኒ። ምክንያቱ፣ ጉዳይ ናይ ምንቕቓሕ ስለ ዝኾነ፣ ሓደ ሕብረተሰብ እንድሕሪ ነቒሑ፣ እቲ ሓደ ሕብረተሰብ ዘይነቒሑ፣ እዚ ጸገም ኣለዎ። ሕጂ ንኣብነት፣ እዘን ሃገር ማእከል ገይረን ዘይንቀሳቐሳ ብዙሓት፣ ጉጅለታት ኣለዋ። ንሳተን፣ ብዙሕ ስታይል ዝፈጥራ። ያኒ፣ ሓታ እቲ መን እዩ ዛቱ፣ መን እዩ ጸላኢና ንዝብል። ንዑ ዛቱ፣ ጸገም እዮም ፈጢረናሉ ዘለዋ። ግን ኣብነት ገሊኡ፣ ያኒ፣ እቲ ጸገም ማ ባዕርፍ፣ ንኣብነት እንድሕር ሪኢኻዮ፣ በቲ ዘሎ ጸገማት ናይ ዓድና ማለት እዩ። ከበሳ እዮም ጸገምና ዝብል ኣሎ፣ ገሊኦም ክስታን እዩ ጸገምና ዝብሉ ኣለዉ፣ ገሊኦም ገለ ዝብሉ ኣለዉ። መዓኖ እዚ ሓቂ ኣይኮነን። ኩሉ እቲ ጸገም ካብቲ ዘሎ ስርዓት እዩ ዘሎ። ላኪን እዚ ምንቕሕ ኣየድልዮ ነቲ ሕብረተሰብ። መን እዩ እቲ ዛቱ ንስኻ ጸገምካ ምስ መን እዩ? ነዚ ንክትውጅሆ እውን፣ ዓቢ ምንቕቓሕ ዘድልዮ እዩ። ስለዚ እዚ ምግባእ ዝበሃል ዘሎ እንድሕሪ ነዚ ሽግር ናይ ቋንቋ ብጽሑፍ ድዩ ዋላ በዚ ንገብሮ ዘለና ፈቲሑ፣ ከም ተወልደ ዝብሎ ዝነበረ፣ ከምቲ ቅድሚ ሕጂ እውን ዝበልናዮ ብዙሕነት ናትና ኣማሊእና፣ ኣነ መስለኒ እቲ ንሕና ኣብ ሽግር የብልናን፣ ናይ ህዝቢ ሽግር የብልናን። ናተይ ርእይቶ እዚ ውልቃዊ ርእይቶ እዩ። ምኽንያቱ፣ ብዙሕ ሽግር የብልናን። ሽግር፣ እንተልዩ ሽግር ምስዚ ስርዓት ምስኡ፣ ዝኸይድ ሽግር እንተዘይኮይኑ፣ ኣብ ስምብራት ዘገድፍ ኣብ ህዝብና ሽግር ዘለዎ ኮይኑ ፈጺሙ ኣይረኣየንን እዩ። ላኪን እዚ ከማን፣ ስራሕ የድልዮ። ምኽንያቱ ኮነ ኢልካ፣ ያኒ፣ ቀዳምነት ንሃገር ክንዲ ምሃብ ንኣውራጃ ዶ፣ ቀዳምነት ንሃገር ክንዲ ምሃብ ንሃይማኖት ዶ፣ ቀዳምነት እዚታት፣ እቲ ቀዳምነት ዝፍታሕ ይመስሎም። ጉዳይ ናይ ሃገር ከይተፈትሐ ከኣ እዚ ንኡስ ጉዳያት ኣይፍታሕን እዩ። ቀዳማይ ነገር እቲ ጉዳይ ናይ ሃገር ክፍታሕ ኣለዎ። ብኡ ኣቢሉ እቲ ኩሉ ዝኽእል ጸገማት ክፍታሕ እዩ። ስለዚ፣ ተመሊሰ ኣብቲ ናይ ቋንቋ እዚ ኣብ ዝመጽእ ዘሎ እዋን ሕጂ ንኣብነት ንሕና ሓደ ተመክሮ ኣለና። ካብ ተመክሮ ክዛረብ እንተ ኮይነ ብርሃነ እውን ይፈልጥ። ፓልቶክ ኣለና ንሕና፣ ኤሪትሪያን ፎረም ፎር ቼንጅ ዝብል ንነዊሕ 3 ዓመት ወላ ገለ ኣለና ንሕና። ነዚ ጸገም እዚ ንምርዳእ፣ ባልቶክ ናትና ብዓረብኛን ትግርኛን ጌርናዮ። ስለዚ ኣብኡ ዝመጹ ኩሉ ግዜ እቲ ዝመጽእ ሓሳብ ንኹሉ ይባጻሕ። ስለዚ የምክን እቲ ኣብ ዝሓለፈ ጽቡቕ ግዜ ተጻዊትና፣ ሕጂ ቁሩብ ተዳኺሙ ኣሎ። ላኪን ከም ተመክሮ፣ እዚ የምክን፣ ንኡስ እዩ። ላኪን ጽቡቕ ውጽኢታት ነይርዎ እያ። ስለዚ ኣይ ሆፕ ንሕና እውን ኣብዚ ንጋባእ ንብሎ ዘለና ሰፊሕ መደብ እዩ። ኣብዚ ዝመጽእ ዘሎ፣ ነዚ ጉድለት ክንሽፍን ድሕሪ ክኢልና፣ ምናልባት፣ ነቲ ምትዕራቕ፣ ነቲ ኣብ ሽግራት ምቅላል፣ እቲ ናይ ብሓባር ምንባር፣ እዚታት ኩሉ ባይታታት ክነጽፍ ዝኽእል ዝብል፣ ርእይቶ እዩ ዘለኒ። ታንክ ዩ። والله اللغة مرة لذيذة. Very important. اللغة بتاعي عربي، أنا عرق السوق ما بتكلم كويس، لكن እንተ ደኣ እዚ ትብሎ ዘለኻ ናይ ብሓቂ ወርቂ ዝኾነ ርእይቶ ኢኻ ተምጽእ ዘለኻ። ህዝቢ ኤርትራ ትግርኛ ጥራይ ኣይኮነን ቋንቁኡ። ወዲ ከበሳ እኳ ትግርኛ ተዛረበ፣ እቲ ካልእ ግን ትግረ ኣሎ፣ ሳሆ ኣሎ፣ ዓሳውርታ ኣሎ። እታ ካልኣይቲ ናይ ንግድ ቋንቋና ኸዓ ዓረብያ፣ ዳርጋ ብዙሕ ነዚኣ ዓረብ ዝበልኩ ኣሎ። ጠብዓን ኣነ እንታይ ክገብር ክእል መስለካ፣ ነዛ ናትካ ዘረባ ተመርኪሰ፣ ካብ ክልቴኹም ሓዴኹም ዓረብ ክዛረብ ዝከኣል፣ ኣብ ክንዲ ፓነሊስት ኮይንካ ሕቶ መልስን ትህብ፣ እቲ ዝተዘርበ ብዓረብኛ እንዳተርጎምካ ምሳይ ኮፍ ኢልካ ኣብዚ ክትሰርሕ ትኽእል ኢኻ፣ ኣብ ዘለኻዮ ቦታ ኮይንካ። Can we do that? ممكن يعني، ليش لا؟ ከመይ ትርእይዎ? ደሓን ማዕጾ ዕጹው እዩ ዘሎ፣ መንኳሕኳሕ ኣይኮንኩን ደልየ። ነዚኣስ ከመይ ትርእይዋ? ኖ፣ ጽቡቕ እዩ እቲ ሓሳብ፣ ግን ዝያዳ ከም ሆምወርክ ውሰድዋ እሞ ኩልና ንውሰዳ፣ ብኸመይ ኣገባብ ተቐረብና ንመጻኢ ይሓይሽ ኢልና ተማሂዝና ብዝሓሸ መልክዕ። ትሩ፣ ግን ሕጂ እታ መጸዋዕታት፣ እዚኦም ክልቲኦም ኣሕዋት እዚኣቶም ዓረብኛ መልክዋ ኮኑ ዝብል እምነት ኣለኒ። ብርሃንስ ክፈልጣ ኢኻ፣ ዓርብ ክትመልካ ትኽእል ዶ? ኣነስ ክልቲኦም ምስ ኑሪ ግን ኣብዚ ነካይዶ ኣኼባታት ብሓባር ከምኡ ኢና ንጥቀም። ኖ፣ ንስኻ ትመልካ ዶ ዓረብ ይብለካ፣ እቲ ዓረብኛ ቋንቋ ኣይትመልኮን ኢኻ። ያ፣ ተወልደ ኣይትመልኮን ኢኻ ፎር ሹር። ኣነስ ሰናይ ማይ ጥራሕ ኣነ እውን ከምኡ እየ። ናታቶም ርእይቶ ናይዚኦም ክልቲኦም ግን፣ እብራሂም ትመልኮ ኢኻ ዓረብ። ተሓሰበ። ያ። ካልኣይ ላይን ትገብር ማለት እዩ፣ ሓቀ? ያ። እቲ ፖይንት ኢዝ፣ እንተ ደኣ ክንበጽሖ ኮይንና እሞ፣ እዚ ኦብስታክል እዚ ካብ ተመክሮኦም ነግሩና እንድሕር ሃልዮም፣ ኣኼባን ወዲ ኣኼባን ዘድልዮ ኣይኮነን እዚ። ህዝቢ ኤርትራ ዳይቨርስ ቋንቋ ኣለዎ። ቅድም ሕልፍ ኢሉ፣ እንተ ደኣ ብርሃነ ኣሚኖ ሓቲትኩሞ እውን ዳይቨርስ ዝብል ሕቶ ልዒሉ ነይሩ እዩ። እንድሓር ክትምለሰላ ኢለ እየ ተጸብየያ እምበር፣ ሕጂ ኣብዚ ሰዓት እዚ ክትምለስ ዘለዋ እያ። ዳይቨርስ ናይ ቋንቋ ከድልያ እዩ ምግባእ። ዳይቨርስ ናይ ደቂ ኣንስትዮ ከድልያ እዩ ምግባእ። ናይ ብዙሕ ዓይነት ዳይቨርሲቲ ከድልያ እዩ። ናይ ኣተሓሳስባ ድዩ፣ ናይ ሃይማኖት ድዩ፣ ናይ ገለ፣ እዚ ኩሉ ዳይቨርሲቲ ከድልያ እዩ። ብወገነይ ኣብዚ ከም ዝበልኩኹም ናይ ሃሊፋክስ ፎርም እንዳገበርኩ ገና እውን ብብዝሒ ሕጂ ደቂ እንዳገበርኩ ገና እውን ብብዝሒ ሕጂ ደቂ መታሕት ስደተኛታት ይኣትዉ ስለ ዘለዉ፣ ካብኣቶም ፍሉዌንትሊ ዓረብ ዝደሊ፣ ነዚኣ ከም እኳ ኢለ ኩንኩን ሓሲበያ ነይረ። ብኻልእ ምኽንያት ግን ንጋባእ እሲ ክሰምዓኒ ዝኽእል ጽቡቕ ገይሩ ናብዚ መጺኡ ክዛረብ ዝብል እውን ኣሓትት ኣለኹ። ገና መልሲ ይረኸብኩን እምበር፣ ከምዛ ሕጂ በዓል ንሩ ዘምጽዎ ሓሳባት ወርቂ ሓሳብ እያ። ኣብ ኢድና ኣሎ እቲ ወርቂ ንጠቐመሉ ማለት እዩ። ኮይስ፣ ሕጂ ኣብ ሃገራዊ ዕርቂ ኢና፣ እ? ተኸልካ ዶ ባ? እወ። ተኸልካ ተወልደ። Go ahead፣ ተወልደ። ብጣዕሚ ጽቡቕቲ ሓሳብ እያ። ሕጂ ከም እዋናዊ ፍታሕ፣ እታ ናይ ዓረብ ጥራሕ ብኸምኡ ክንፈትሓ ንኽእል እንዲና። ኣብ ቀጻሊ ግን እዚ ንጋባእ ከም ዝበልናዮ እንዳዓበየ ናቱ ዕላማታት እንዳሃረመ ከይድ ከሎ፣ ከም ዝበልካዮ ኩሉ ዘለና ብዙሕነት፣ ዓረብ ጥራሕ ዘይኮነ፣ ዋላ እቲ ካልእ ናይ ካልእ ብሄራት ቋንቋታት ኩሉ፣ ናይ ግድን እዩ። ነናቱ ላይን ሒዙ ክዓቢ ምዃኑ ከምቲ ናይ ነዊሕ ፕላንና ሒዝናዮ ክንንቀሳቐስ ጽቡቕ እዩ። እቲ ናይ ደቂ ኣንስትዮ ተሳታፍነት እውን ከምኡ ምስ ግዜ ክምለስ እዩ። ነዚ ንክኸውን ግን እግረ መገድና ከዓ ጻዕርታት ተግበርና በቲ ዘለናዮ፣ ጽቡቕ እዩ። ያ። ግን፣ I'm confident that, as we go፣ ግዜ ክምልሶ እዩ። ነዛ ናይ ዓረብ ግን ጽቡቕ ፍታሕ ኣምጺኹም ኣለኹም። ሕጂ ግዜኡ ጽቡቕ ፍታሕ እሰማማዓላ እየ። እንደገና ከዓ፣ ዘይጥርጥር ከዓ እናዓበየ ከይድ ከሎ እዚ መደብ ኩሉ ብዙሕነት ናህና፣ ነናቱ መልሲ ክረክብ እዩ ኢለ ይኣምን። Thank you። ኮይስ እምበኣር፣ እዚ፣ ነቶም ካልኦት መምበርስ ናይ ንጋባእ ዘለዉ ኢሜይል ክሰድሎም እየ። ዝኾነ ኮይኑ ግን ሽግር ዘሎ ይመስለኒ፣ ናይ ግድን ከዓ ክንገብሮ ዘለና ስለ ዝኾነ። ስለዚ እንተ ደኣ ሃገራዊ ዕርቂ ክንብል ኮይንና ወይ ከዓ ንጋባእ ንብል ኮይንና፣ ነቲ ህዝቢ በቲ ዝፈልጡ ቋንቋ ምስ ንበጽሖ ብጣዕሚ ኣድማዒ ይኸውን። ኣብ ናይ ናሽናል ሪኮንሲሌሽን ንጋባእ ዘይተዛረበ ሰብ ኣሎ? ናብ ካልእና ክንሰግር። ኮይስ፣ ኦኬ። እናተዘራረብና ዝመፀለይ ሓሳብ ኣሎ፣ እዚ ናይ ሪኮንሲሌሽን። ኦኬ፣ go ahead። ሪኮንሲሌሽን፣ ድምፅኻ ትሒታ ኣላ ግን፣ እብራሂም። ኦኬ። ኦኬ። እዞም ማይክሮፎን ከፊትኩም ዘለኹም፣ ምስ ቆልዑ ትዛረቡ ዘለኹም፣ ፕሊስ ሓግዙና፣ ተሓባበሩና፣ ጠጠው ኣብልዎ። ኣለም፣ ኣለም። ኣለም ጎይትኦም፣ ሰምዓና ኣለኻ ተኾይንካ፣ ፕሊስ። ኦኬ፣ ንቐጽል። ሓንቲ ሓሳብ፣ ምናልባት እቲ ሪኮንሲሌሽን ጽባሕ ንግሆ ኣብ መጻኢት ኤርትራ እንዲና ንብሎ ነርና፣ ግን ቅድሚኡ ባይታ ንምፍጣር ብዙሕ ተዘራሪብና ኢና። እና ሓንቲ፣ ዘላ ሕጂ ትውስኸላ ተለኹ እንታይ እያ? ምስ ነብስኻ ትብል ሓንቲ ወይ ተዘራሪብናላ ነርና። ምስ ነብስኻ፣ ንስኻ ወይ እውን እንታይ ኢና ንብሎ፣ ፎርጊቭ፣ ንስኻ ምእታው፣ ጌጋ ንኸይድገም ፍጹም ቃል ምእታው። ምናልባት ብዙሓት ምስቲ ስርዓት ነይሮም፣ ሕጂ ግን ኣብ ደንበ ቃልሲ መጺኦም ይቃለሱ ኣለዉ። ግን ኣይገልጾን እዮም። ምናልባት ይቕሬታ ሓቲቶም ክኾኑ፣ ፎርጊቭነስ፣ that is not፣ ንዓይ ኣይኮነን። እቲ ዝተገብረ ጌጋታት ኦኬ፣ I guess እንተ ዘየንጸርጺረ ሰብ ክሰምዓኒ ዝኽእል የለን። ንዓይ፣ ጽቡቕ ንሰማዕ የለናን። ኣለም፣ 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 ፕሊስ። ካብ ፕሊስ ሓሊፍና ንብሎ የብልናን። እብራሂም፣ ክትደግማ ኢኻ እዚኣ፣ ኣነ ኣብ ደገ ኮይነ ስልኪ ክድለወሉ እየ። ንግዚኡ እዛ ሙዚቃ እዚኣ እንዳሰማዕና ንጽናሕ። ደቂ ዓደየ፣ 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 ኣነ ስድራየ፣ ተፈላሊና ዲና፣ ዲና፣ ይፈለ ኣባይ። ኣነ ኣሕዋተየ፣ ስድራየ፣ ኣዕሩኽተየ፣ ደቂ ዓደየ፣ ተፈላሊና ዲና፣ ዲና፣ ይፈለ ኣባይ። ጸሓይ ደሚቓ በሪቓይ ክሳብ ትበጽሕ ዕረፍቲ፣ ግቡእ ብርሃን ሙቐታ። 88.1 CKDU Voice of Eritrea. መሰጋገሪ ናይ ሎሚ መተካታ ናይ ጽባሕ፣ መሰጋገሪ ናይ ሎሚ መተካታ ናይ ጽባሕ። Well, I guess, ንዓለም ደዊለ ነጊረዮ ሕራይ ኢሉ ነይሩ። ስቲል ድምፅታት ይስማዕ ኣሎ። መዓሾ፣ ደዊልካ እስከ እንደገና ፈትኖ። ምናልባት ከዝሕሎ ዝኽእል ተኾይኑ፣ ኣዘርዋይስ ከም ዘለና ክንቅጽል ኢና ማለት እዩ። ኦኬ፣ ኢብራሂም ኢኻ ትዛረብ ነርካ፣ ግን ጫውጫው ነይሩ፣ ብዙሕ ዝተሰምዐ ነገር ዘሎ ይመስለኒ። ትደግማ ዶ? ንእሽቶ ሓሳብ እያ። ኩሉ ኢልና ኢና። ኦፍኮርስ፣ እቲ ሪኮንሲሌሽን ንብሎ፣ ኣብ መንጎ ኣህዛብ ጽባሕ ንግሆ ድሕሪ ውድቀት ስርዓት ኣብ ሓደ ምፍጣርና፣ ሕጂ ኩሉ ንዛረበሉ ዘለና። እዚ ናይ ገሊኹም፣ ፕሊስ፣ ናይ ገሊኹም ቴሌፎን ከኣ ድወል ኣሎ። ዕጸው እቲ ቴሌፎንኩም። ኦኬ። ኣነ ክብል ሓንቲ ሓሳብ እየ ምሳኻ፣ ምስ ነብስኻ ንስኻ ምእታው፣ ጌጋ ንኸይድገም ፍጹም ቃል ምእታው። እቲ ኩሉ ዝገበርካዮ ወይ ዝገበርናዮ ብውልቀ ይኹን ብግሩፕ ጌጋታት ንኸይድገም ቃል ምእታው። ኦፍኮርስ፣ እዚ ቀሊል ኣይኮነን። ከም ዝፈልጦ፣ ኣሎና ኣብ ውሽጥና ዝኾነ ኒሕ ኣሎ። ጌጋታትካ ኣውፂእካ ንኽትዛረብ ዘይምኽኣል። ግን ብሓቂ እንተ ደኣ ሪኮንሲሌሽን ንደሊ ኮንና፣ ዋላ ኣብ ደገ ከለና ገለ ጸገማት ዝፈጠሩ ባእታታት እንተልዮም ሲ፣ ኣብ ህዝቦም ቀሪቦም ንስሓ ክኣትዉ ኣሎ፣ ክዛረቡ ኣሎ። ጌጋ እዚ ጌጋ እዚ ከዓ ክብሉ ኣሎ ነቲ ህዝቢ፣ ነቲ እኩብ ህዝቢ። እዚ ኣብ ዕርቂ ከብጽሓና ዝኽእል ዝብል እምነት ኣለኒ። የቐንየለይ። All right. 88.1 CKDU Voice of Eritrea። እስከ እምበኣር፣ ስጋዕ እዚ ገልጠምጠም ጠጠው ዘብሉና ዕድል ንሰማዕትና ንኽብ፣ call us at 902-494-2487። ብጻይ ኢብራሂም እንዳተዛረበ ከሎ ትድውሉ ነይርኩም ኢኹም፣ ግን ሰብ እንዳተዛረበ ከሎ ደው ኢልኩም ክቅበለኩም ስለንኽእል፣ give you just another 5 minutes. Call us. Thank you. ደቂ ሩባየ ተፈላሊና ዲና፣ ዲና ይፈለ ኣባይ። 88.1 ድምፂ ኤርትራ። ሃሎ፣ መን ክብል ኣብ ላይን ዘለኻ? ኣብ ላይን ዘለኻ፣ ፕሊስ፣ ኮምፒውተርካ ሚዩት ግበራ፣ ንኽንሰማማዕ። Thank you. ሃሎ። ያ፣ ሃሎ፣ መን ክብል? መርሓባ፣ ትሰምዓኒ ደላ? ሕጂ ሰምዓካ ኣለኹ። ያ፣ ኦኬ። ምናልባት ሽመይ ተጋጊኻ ብርሃነ ብራሽ ከይትብለኒ ኢለ ቅድሚ ነግረካ ዘለኹ። ብርሃነ ሽምካ ንዓይ ይህብኒ ዘሎ፣ by the way። ትበገር። ኣይ፣ listen፣ ኣብ መገዲ እየ ዘለኹ። ኦኬ። ኦኬ። ሓንቲ እንታይ፣ እንዳሰማዕኩ፣ of course፣ ኣብቲ ናይ ሪኮንሲሊዬሽንን ንጋባእን ሲ፣ I think፣ ኣብ ኣገላልጻ እንተ ደኣ ተጋግየ፣ of course፣ መኣረምታ ክደሊ እየ ማለት እዩ። ብዝተረፈ ግን እቲ ሃገራዊ ዕርቂ ዝበሃል ከምዚ ውልቃዊ ባእሲ ገለ ዓይነት ኮይኑ ዝቐረበ ኮይኑ ተሰሚዕኒ ኣሎ። ምኽንያቱ ኣነ ከም ቅድሚ ሎሚ እውን ዝበልክዎ ሃገራዊ ዕርቂ በዓል ዶክተር ዓወት፣ በየን ጀሚሮም ናበይ ክኸዱ እዮም ገለመታት ዋላ ሓንቲ ትፈልጦ ነገር ብዙሕ የለን። ኦኬ። ዝኾነ ግን ናተይ ተረድኦ እንታይ እዩ ሃገራዊ ዕርቂ ክበሃል ከሎ፣ ኦፍ ኮርስ፣ ዘጠቓልሎ ነቲ ናይ ግዜ ቃልሲ ዝነበረ ስለ ዝኾነ ውድባት፣ ማሕበራት ገለስ ናይ ግድን ክህልዋ እሰን እየን ከዓ ክተዓረቓ። እቲ ህዝቢ ይኮነን ባእሲ ነይርዎ ተባኢሱ፣ እተን ውድባት ስለ ዝተባእሳ እየን። ሶ እቲ ዕርቂ ኣነ ዝብሎ ነዚአን እዩ ዘጠቓልል። ኦፍ ኮርስ ህዝቢ እውን ክኣትዩ ኣብኡ የለን ማለት ኣይኮንኩን። እንተ እቲ ንጋባእ ግን ንጋባእ ብውልቅኻ ትኣትዎ ጉዳይ ስለ ዝኾነ፣ እቲ ሃገራዊ ዕርቂ ገለሲ ኣነ ኣብኡ ኣይረኣየንን እዩ ዘሎ። ምኽንያቱ እቲ ንጋባእ ብውልቅኻ ክትኣቱ እምበር ከም ውድብ፣ ከም ማሕበር፣ ከም ሰልፊ ገለ ኮንካ ስለ ዘይእቶ። ሶ እቲ ሃገራዊ ዕርቂ፣ ነቶም ውድባት ዘጠቓልል እዩ። ንጋባእ ግን ንውልቀ ሰባት እዩ። ሶ እቲ ፍልልይ ኣብዚ ኣሎ እብል። ኦኬ። ኦኬ፣ ታንክ ዩ። ሓደ። ካልኣይቲ፣ ምናልባሽ ተጋግየ ሰሚዐዮ ከይክኸውን ኑር፣ እቲ ናይ፣ ዩ ኖው፣ ናይ ኣውራጃ፣ ናይ ዓሌት፣ ናይ ወተቨር፣ ናይ ሃይማኖት ገለሲ ከምቲ ብመንግስቲ ዝቐረበ ወይ ዝነቐለ ኮይኑ ዘቕረቦ ኮይኑ ተሰሚዑኒ። ከምኣ እንተ ደኣ ኮይኑ ኢሉ፣ ኣይ ቲንክ ጌጋ እያ። እንተ ደኣ ኣነ ብጌጋ ተረዲኦ ኮይነ ግን ይቕሬታ ሓቶም። ብናትካ ኣዘራርባ ሕጂ፣ ኣብዚ ከምዚ ናይ ዓይነት ምፍልላይ እዚስ እቲ መንግስቲ ኢድ የብሉን ዲኻ ትብለና ዘለኻ? ኣም ሶሪ፣ ትጠፍኣኒ ኣለኻ። እንታይ ኣልካኒ? ብናትካ ዓይነት ኣገላልጻሲ ኣብዚ ከምዚ ዝኣመሰለ ናይ ኣውራጃውን ናይ ገለን ፍልልይሲ እቲ መንግስቲ ኢድ የብሉን ዲኻ ትብል ዘለኻ ብሓጺሩ? ኣነ እንታይ ይበል እንታይ መስለካ? ዝነበረ እዩ። ዋላ ኣብቲ ግዜ ገድሊ እውን ዝነበረ እዩ፣ ዘይነበረ ኣይኮነን። ሶ ጥራይ ኣብኡ ከለኻ ናብቲ መንግስቲ ጥራይ ምጽጋዕሲ፣ ኣይ ቲንክ ጌጋ ይብል ኣለኹ ኣነ። ኦኬ። ሕጂ ከም ሓድሽ ዝበቆለ ነገር ኮይኑ ክቐርብ ኣሎ ማለት እዩ። እንተ ደኣ ብኸምኣ ኮይነ ተረዲኦ፣ እንተ ደኣ ከምኣ ዘይኮነት ግን ይቕሬታ ሓቲተ እየ። ኦኬ፣ ታንክ ዩ። ኦኬ። ኦልራይት፣ ቶክ ቱ ዩ ሌተር። ኦኬ። ኑር ናባኻ እያ እዚኣ። መግለጺ እወ፣ ክትበላ እወ፣ እዞም ከም ጌጋ ተረዲኡኒ ኣሎ። ኣነ መንግስቲ ኣይበልኩን። ኣነ ነቶም ኣብዚ እዋን እዚ፣ የምኪን ንሱ ከም ውጽኢት ነቲ ዘሎ ምሕደራ ገለመታት ሙምኪን፣ ይህልዎ ኸውን ግደ። ላኪን ኣነ፣ ነዞም ሕጂ በዚ ኣገባብ ዝንቀሳቐሱ ዘለዉ፣ ከምቲ ናይ ጉጅለኦም ሽግር ንምፍታሕ ቀዳምነት ዝሃቡ፣ ንዖም እየ ዝበልኩ። እዚኦም እውን፣ በቲ ምግባእ፣ በቲ ምንቕቓሕ፣ ብኡ ኢና ኣሳይ ንገብሮ። ምኽንያቱ ከነረድኦም ይግባእ። እቲ ማእከላይ ጸገም፣ ናይ ሃገር ጸገም እንተዘይተኸፊቱ ወይ እንተዘይተፈቲሑ፣ ኣነ ናተይ ናይ ቀቢላ ጉዳይ ኣይፍትሓለይን እዩ። ብቀቢላ እንድሕር እንቀሳቐስ ኮይነ፣ ወይ ብወገነይ፣ ወይ ብኣውራጃይ፣ ወይ ብገለ፣ እዚ ምስቲ ናይ ሃገር ዝተኣሳሰረ እዩ። ስለዚ ኩልና ነቲ ናይ ሃገር ሽግር ክንፈትሕ ክንቃለስ ኣለና ኢልና ከነነቓቕሖም ይግባእ። ወዚ ዓቢ ሓላፍነት ናይቲ ምግባእ እዩ ዝበልኩ እምበር መንግስቲ ስታይ ሕጂ፣ ዝፈጠሮ እዩ ገለ ይበልኩን። ያኒ ምናልባት ግሬስ፣ ሓይለ ኣብ ብጌጋ ከይትርድእዎ፣ is a faithful ሰማዓይ ናይ ድምፂ ኤርትራ፣ very critical ዝኾነ ፖይንት እውን ደምፅእ እዩ። ግን ሓደ ካብቶም ንፉዓት ንጡፋት ሰብ ምዃኑ ኣነ ምስክረሉ እየ። ስለዚ ዝሓቶ ኩሉ ግዜ ኮንትራዲክተሪ ክኸውን ስለ ዝኽእል፣ ስለምንታይ እዩ ዝዕንቅፈና ኢልኩም ኣብ ሓንጎልኩም ከይተእትዎ፣ that's what we need ከዓ። ተዓናቐፉ ሰባት መጺኦም ከምዚ ንሱ ዝገልጾ ገይሮም ክገልጹ፣ hopefully ናይ እብራሂም ዘረባ ተረዲኣቶ ክትከውን። እታ ቀዳመይቲ ሕቶኡ ግን ኣብ መንጎ ንጋባእን ኣብ መንጎ ናሽናል ሪኮንሲሌሽን ዘለዎ ርእይቶ እዩ ዝገልጽ ነይሩ። ንጋባእ፣ ብውልቀ ሰብ እዩ፣ ናሽናል ሪኮንሲሌሽን ግን በተን ውድበን፣ ዓበይቲ ውድባትን ክኸውን ዘለዎ እዩ ዝብል ኣረኣእያ ዘለዎ ይመስለኒ። What do you think? ሓቁ እዩ። ተወልደ። እ? ተወልደ? ኦኬ፣ go ahead፣ ተወልደ። ኧረ፣ ኧረ፣ ሲዛ፣ ኧረ፣ ኣነስ በል ሓቂ ኣይኮንኩን ክብል ይቕሬታ ደሓነ። ጽቡቕ ነገር ከምቲ ኣቐዲሙ ናብ ዝበሎ፣ ሕጂ ረርእይቶና እንዲና ንገልጽ ዘለና። ናይ ግድን ኣይኮነን ኩላህና ክንሰማማዕ። ኣነ ግን እንታይ እብል፣ እተን ውድባት ሪኮንሲሌሽን ኣየድልየንን እዩ ዝበሃላይ እየ። ንምንታይ እንድሕር ኢልካኒ፣ ናይ ኣቀላልሳ መገዲ ኣፈላልያ እዩ ዘለዎ። እንታይ ደኣ፣ እቲ ፍልልያትካ ከም ዘለዎ ኣኽቢርካ ክትከይድ ብሓደ ንክኽእላ ጥራሕ ኢኻ ክትግስጉሰን ዘድልየካ እምበር፣ ባእሲ ወይ ጽልኢ የለን ኣብ መንጎ ውድባት። ኣብ መንጎ ውድባት ዘሎ ናይ ኣቀላልሳ መገዲ ፍልልይ ጥራሕ እዩ። ልክዕ ከምዚ ናይ ንጋባእ ዕርቂ ኣብ ዋላ ሓፈሻዊ ንምሉእ ህዝቢ ኢና ንዛረብ ዘለና። ልክዑ ግን፣ እቲ ናይ ውልቂ ጽልእታት ምስ ተኣከበ እዩ ናይ ሃገራዊ ስክፍታ ዝኸውን ነው። ሕጂ እታ፣ ኢብራሂም ጽቡቅ ገይሩ ኣብሪሁሉ እቲ ዘሎ ናይ ኣውራጃዊ ፍልልያት መንግስቲ ዘስዓቦ ከም ዘይኮነ ኣብ ቀዳማይ ከማን ከም ዝገለጽኩ ኣብ ኣሲ ሴቨር እኳ ደኣ ገይሩልና ንኹሉ ብማዕረ ስለ ዘቐጥቅጦ ዘሎ ንኽንሓብር ከማንሲ፣ ጽቡቕ ክስታይ እዩ። ማዕጾ እዩ ከፊቱ። ኢለ ነይረ። ሕጂ ግን ኣብዛ ናይ ሪኮንሲሌሽን ግን ብኣማን ብኣማን ኣብ ስቲል ኣብ ውልቀ ሰባት ከምታ ዝበልናያ ብነብሰ ዕርቂ ጀሚርካ፣ ምስቲ ቅርሕንቲ ሒዝካሉ ዘለኻ ውልቀ ሰብ ይኹን፣ ጉጅለ ይኹን ወይ ግሩፕ ናይ ዕርቂ ድሌት እዩ ዘሎ እምበር፣ ኣነ ከም ናተይ ርእይቶ ውድባት ኣብ ነንሕድሕደን ዕርቂ ኣይኮነን ዘድልየን፣ እንታይ ደኣ፣ ፍልልያተን ከም ዘለዎ ኮይኑ፣ ግን ብሓደ ከመይ ኢለን ዝሰርሓ፣ ናይ ሓባር መስርሕ። ናይ ሓባር መስርሕ ከብላ እምበረይ፣ እዚ ዘለወን ፍልልያት ሓደ ግዜ፣ ከምታይ ገይረ ኣቕሪበ ነይረ፣ ሓደ ዓርከይ ንዘራረበሉ፣ እቲ ናይ ፖለቲካዊ ውድባት ፍልልያት ከምዚ፣ ዝተፈላለየ ዓይነት ሲሪያልስ ወይ ኣካል ዘሎ ከም በዓል ስገም፣ ጣፍ፣ ዳጉሻ ገለ ከምዚ ኩሉ ዘድልየካ፣ ከም ሓደ ባላንስ ዳየት ንኽህልወካ ኩሉ ዘድልየካ፣ እቲ መገዲ ወይ ከዓ እቲ ናይ ሓሳብ ፍልልያትካ ናይተን ውድባት ኣድላይ እዩ። ግን እንታይ ኢና ንብል ዘለና? ፕራዮሪታይዝ ምግባር፣ መዓስ ንሱ ንጥቀመሉ፣ ኢና ነንሕድሕድና ክንዘኻኸር ንፍትን ዘለና እምበር፣ ኣድላይነቱ ዘጠራጥር ኣይኮነን። ኣብ ነንሕድሕደን ከዓ፣ ዕርቂ ዘድልዮ ባእሲ ኣለወን ኢለ ኣነ ከም ተወልደ ኣይኣምንን እየ። እንታይ ደኣ ብሓደ ሓቢርካ ናይ ምስራሕ፣ ባይታ ናይ ምፍጣር ግዴታ ግን ኣለወን ይብል። ቴንክ ዩ፣ ክሕፅር ኣብዚኣ። ግርም። መን እዩ ሓደ ሰብ ርእይቶ ክህበላ ቀሪቡ ነይሩ፣ ድሓር፣ ተወልደ ቀዲምዎ? ኣነ። ብርሃነ ዋላ መሓመድ? ኑር፣ ኑር። ኑር፣ ኦኬ፣ ጎ ኣሄድ ኑር። እዋ፣ ኣነ እንታይ ክብል እየ ደልየ፣ ኣነ ምስኡ፣ ኣብ ምንታይ ይሰማማዕ? እኖ እቲ ንጋባእ ኣነ ኣንተወይ እውን ኢለ ነይረ። እኖ ርእሱ ዝኻለ ኣርእስቲ እዩ። እቲ ሃገራዊ ዕርቂ ኸዓ ሓደ ካብቲ ምንኪ ምግባእ ግደ እንድህልዮ ባይታ ምፍጣር እዩ። ላኪን መዓስ ናይ ግዜ ከምቲ መምህር እብራሂም ዝበሎ፣ ስርዓት ምስ ወደቐ፣ ኣለለገል ብደረጃ ሃገር ዝኸውን እዩ። እቲ ኦፊሻል ኣንቲ ዕርቂ፣ ሃገራዊ ዕርቂ እንተልዩ፣ ምክንያቱ ከም ዝጠቀስክዎ ብዙሕ ሽግራት ካብ ግዜ ሰውራ ኣትሒዙ ድሕሪ ናጽነት ብዙሕ በደላት ኣሎ፣ ብዙሕ ስምብራት ዝሓደጎ ኣሎ። ስለዚ እዚ ተጸኒዑ፣ ላዝም ብዕርቂ ክዓርፍ ዘለዎ ጉዳይ ስለ ዝኾነ ሃገራዊ ዕርቂ የድልዮ እየ ዝበልኩ ኣነ። ትሕቲ ሕጊ፣ ትሕቲ ብሃገር፣ ምስ ኮነ ያኒ። ላኪን ሕጂ እዚ ዝግበር ኣለለገል እቲ ምንጻሕ ብጌጋ ተረዲኡ ዘሎ ብግቡእ ነቲ ጉዳያት ክኸይድ ዘሎ ብግቡእ ክርዳእ፣ እዚ ናይ ንጋባእ፣ ታራ እዩ ኢለ እያ። እዚኣ እታ ክውስኸላ ዘለኹ። ታንክ ዩ። ታንክ ዩ። መን እዩ? መን ክብል? ኣነ ብርሃነ። ኦኬ፣ ብርሃነ፣ ጎ ኣሄድ። እወ፣ እንታይ ክብል? ብዛዕባ ዓንቶ ተዛሪበ እንደ ብዛዕባ ክዛረብ ኢለ ደይኮንኩ። ሓደ ዓብይ ኣርእስቲ ሒዝና እንዲና ንዘራረብ ዘለና፣ ነምፅኦ ዘለና ኩሉ እቲ ርእስታ ብጣዕሚ ሰፊሕ እዩ። ሕጂ እንታይ እየ ንክውከስ ደልየ፣ ርእይቶታትና እውን፣ ብገለ ኣጋጣሚ ክፈላለ ከም ዝኽእል ኣብ ግምት ነእትዎ። ክሳዕ ግዜ ንሃቦ። ሕጂ ኩሉ ግዜ ንስኻ እተምፀና ኣርእስታት ውሱን ግዜ ንዕዐን በቲ ዝተራእየና ርእይቶታት ኣብ ዝሃብናሉ፣ ኣብ መጻኢ እውን ልክዕ ከምኡ እንዳልዓልናዮ፣ ቀጻሊ እውን እንዳልዓልናዮ፣ ኣብ መወዳእታ እናበሰለ ኣብ ሓደ ነጥቢ ክንመጽእ ንኽእል ኢና። ስለዚ ብሓንሳእ ክንውድኦ ኣይንበዮ። ኩሉ ርእይቶታት ምእካብ፣ ተመሊስና እውን መጽሓፍ ክንግንጽል ንኽእል፣ ታሪኽ እውን ከነንብብ ንኽእል። ተመሊስና እውን ኣነ ዝበልክዎ ጌጋ ከም ምዃኑ ርድኦ ይኽእል። እቲ ሓደ እውን ዘሰይም ከምኡ ኣብ ነዊሕ እዋን ግን ኣብ ሓደ ነጥቢ ክንበጽሕ ከም ንኽእል ክንኣምን ኣለና። ስለዚ፣ ክስታይ ኢና ኣብ ብዙሕ ግዜ ተሂብና፣ ዘሰይም እቲ ርእይቶታትና ኢና ክንበሉ። ግዜ ተወሲድና ግን ቁሩብ ኣጽኒዕናዮ ክንመጽእ ዕድል ስለ ዝበልና፣ ብኸምኡ እዚ ባህሊ እዚ እውን ከነተኣታትዎ ክንክእል ኣለና እየ ዝብል ኣብዚ ንጋባእ ንብሎ ዘለና። በርከ ሰፊሕ ኣርእስታት ኢና ነምጽእ ዘለና፣ ቀሊል ክስታይ ኣይኮነን። መዓት ክስታይ ዘድልዮ እዩ። ስለዚ ብኸምኡ ተኸድና ጽቡቕ ንምባል እዩ። ሓንቲ ግቡእ። ኩሉ ብዛዕባ ርእይቶ ኣይኮነን። ንሱ እዩ እቲ ናይ ንግባእ ዕላማ እውን እኮ፣ ንጋባእ ምስ መን፣ ንጋባእ እንታይ ማለት እዩ? ሓምሻይ ሰሙንና ኢና ዳርጋ ንደግሞ ዘለና። ቀዳማይ ነገር ክንርድኦ ዘለና፣ ሰምዓይ ሎሚ ዝሰምዐ ጽባሕ ሰንበት ናይ ግድን መሊሱ ክሰምዕ ማለት ኣይኮነን፣ ከይጥዕሞ ክእል እዩ። ካልእ ግን ዘይሰምዑ ሰባት ከኣ ክሰምዑ ትኽእሉ እዮም። ነቲ ቅድሚ ሕጂ ዝሓለፍናዮ ናይ ንጋባእ ዕላማ ቤዝ ታች እንዳገበርና ከድና ኢና ኣብዚ እሽታት ንኣቱ ዘለና። ናይ ሓይለ ኣብ ኮሽን፣ ሴኮንዶ ካፖ እንዲ ነዛ ቦታ ይክወስደለይ እንዲ ሕኽ ዝብል ዘሎ ግን ኣይረኽባን እዩ። ምኽንያቱ ዓረብኛ ስለ ዘይክእል እምበር ኣብዚ መምጻእና ነርና ክዛረብ። እተን ሕቶ ሌጂት እየን ዘለዋ ኮይነን ኣይረኣያኒ። ዘይተረዳእቶ ነገር ተሃልያ ግን ኣነ ከብርሃ ዝኽእል ከምታ ንስኻትኩም ዝበልኩማ፣ ናይ ኣውራጃ ምፍልላይ፣ ናይ ቀቢላ ምፍልላይ፣ እዚ ኣብ ሃገርና ዝነበረ እዩ፣ ንቡር እዩ፣ ኣብ መጻኢ ኤርትራ እውን ክህሉ እዩ። እንታይ ደኣ ሚኒማይዝ ክንገብሮ ንኽእል ኣብ ካልእ ዓለም፣ ክፍለ ዓለም ስለ ዘለና። ካብኡ ሓሊፉ ተሪፉ ግን ንጋባእ ወይ ሪኮንሲሌሽን፣ ሪኮንሲሌሽን መጀመርያ እቲ ህዝቢ ከምዛ ዝበልኩማ ምስ ነብሱ ምስ ተዓረቐ በብሓደ እኩብ ኮይኑ እዩ ኣብ ናይ ሃገር ሪኮንሲሌሽን ክኣቱ ዝኽእል ዝብል እምነት እዩ ዘለኒ። ናብዚ ንምብጻሕ ከኣ ንጋባእ ንዓ ኮፈል ንዘራረብ ክብሎ ከሎ ናብቲ መንገዲ ናይ ኮንሲሌሽን ከምርሖ ክእል። ሓደ ካብቲ ዝዛረበሉ ኣብነት ኣልዒሉ እንተ ደኣ ኣነ፣ ብዛዕባ ከምዚ ክዛረብ እቲ ሪኮንሲሌሽን ተልዒሉ ንጋባእ እቲ ባይታ ፈጢራሃሉ ንሱ ስለ ዘሎ በዚ ገይሩ እንዳነጸሩ ክኸይድ ይኽእል ዝብል እምነት እያ ዘለሃኒ። ነዚ ኣብዚኣ ክንዓጽዋ ዶ? ኦኬ። ወይስ ትምልኡላ ኣለኩም? ጽብቕቲ ኣላ፣ ብኸምኡ ግበራ። ኦኬ። ኣብ ብዙሕ ቦታታት ወይ ብብዙሓት ሰባት ተደጋጊሙ ዝስማዕ ኣብ ልዕሊ ኤርትራውያን ምሁራን ክስታት ኣሎ። እዚ ክስታት ከኣ እንታይ እዩ? ምሁራን ኤርትራውያን ኣብ ገበታ ቃልሲ ክኣትዉ ኣይከኣሉን። ምሁራን ኤርትራውያን ተበለጽቲ እዮም፣ ሓንሳእ ይጅምሩ፣ ደሓር ፈራሓት እዮም፣ ብልጭ ኢሎም ከኣ ጠፍኡ። ምሁራት ኤርትራውያን ንህዝቢ ክምህርዎ ዝኽእሉ፣ ተራ ህዝቢ ካብኣቶም ክኸስበሉ ዝኽእል ብዙሕ ነገራት ከሎ፣ ናታቶም ተራ ኣብ ሃገራዊ ግደ ይጻወቱን ኣለዉ ዝብል ሕሜታ ኣሎ። እዚ ብኸመይ ጃስቲፋይ ክግበር ይከኣል? እዚ ብኸመይ ከ፣ ንምሁራን ኣብ ናይ ምጋባእ ዓይነት መንገዲ ከነእትዎም ንኽእል? ተወልደ፣ go ahead። Alright, thank you። እንታይ መሲልካ? ሓቅነት ኣለዋ እንዲ እዛ ዘረባ፣ ኣብ ክንዲ የለውን ወይ ኣይገብሩን ዘለዉ ግን ዝኣክል፣ ደሓን ክውስኸላታቶም ዝኣክል ይገብሩ የለውን፣ ሓቂ እዩ። ምናልባሽ እዚ ንብሎ ዘለና ሕጂ፣ ኣብቲ፣ ዋላ ከመይ ዝበለ ሓሳብ ሒዙልካ እንዳመጸ ሓደ ሰብ ግን፣ just because፣ ምስ ንስኻ ዘይትድግፎ ግሩፕ ኣሶሽየትድ ስለ ዝኾነ ወይ፣ ቅድሚ ሕጂ ብዛዕባኡ ሰሚዕኻ ስለ ዘይትፈልጥ፣ እታ ብቐዳማይ እውን ጠቒሰያ ዝነበርኩ ዓንቶ፣ እውን ብርሂን ዝዘከራ ወይ፣ ሕጂ፣ ቲፎዛዊ ኣቀራርባ እንዳቕረብካ ፍራስትሬትድ ይኾኑ፣ ከኣ፣ ምሁር ክትብል ከለኻ እቲ ዝወሓደ ሪስክ ወሳዳይ፣ ክፋል ሕብረተሰብ ማለት እዩ። ብደረጃ፣ ዝወስዶ ሪስክ እውን ክትሪኦ ትኽእል ኢኻ። ከምቲ ናይ ካሊእ ሰብ ኣይኮነን ክኸውን ይኽእል። እንደገና ከዓ ቁሩብ ከምዚ ንብሎ ዘለና እቲ ባይታ ኣይተባብዖን ይኸውን። ስቲል ግን እኹል ምኽንያት ኣይኮነን። እኹል ምኽንያት ኣይኮነን። ክጥዕር ኣለዎ። እንድሕር ደኣ፣ እዚኦም በቃ ደይ ከምዚ ክብሉኒ እዮም ገለ ኢልካ እንድሕር ስቕ ኢልካ ነቲ ዘድሊ ወይ ዲሞክራሲያዊ ለውጢ ንኽመጽእ ዘይደሊ፣ ሓይሊ ትሕግዝ ኣለኻ ማለት እዩ። ምኽንያቱ ብቐዳማይ መን እዩ ሓንቲ ዝኾነት ኮት ዝገብር ነይሩ? ኣይ ቲንክ ናይ ጋንዲ ከይትኸውን ከማን። ካብቶም ጌጋ ዝሰርሑ ሲ እቶም ክሰርሑ እንዳኸኣሉ ሱቕ ዝበሉ እዮም ቀንዲ ገበነኛታት ዝብል ኮት ጠቅስ ነይሩ ሓደ። ሕጂ ኦፍ ኮርስ ገበን እዩ ሱቕ ምባል፣ ክትገብር እንዳኸኣልካ ዓቕሚ እንዳሃለወካ ብዘይ ቀልዓለም ገበን እዩ። ስለዚ እዚኣ ኢኻ እታ ሕጂ እታ ንብላ ዘለና እዛ ናይ ንጋባእ ውፅኢት ምስታ ሪኮንሲሌሽን ነተሓሕዛ ዘለና ኩላህና ዝኣክል ብሰንኪ ዘይምግባርና ገበነኛታት እንዲና። ሕጂ እስታ ናይ ሕልና ምብርባር ኣብዚኣ እያ ትመፅእ። ሕልናና ኣበራቢርና በዛ ኣጋጣሚ ብፍላይ ከዓ ሕጂ ስለ ዘለዓልኩማ ንምሁራት ፃውዒት ክገብር ይፈቱ ነግረ መገደይ ዝኣክል ስለ ዘይገበርኩ እምበር ካብ ዝእኹል ንላዕሊ ዝገብሩ ኣለዉ፣ ግን ውሒዶም። ዝገርመካ ብፍላይ ኣብ ደገ ዘሎ ኤርትራዊ ምሁር ብቁፅሪ ኣዝዩ ብዙሕ እዩ። ብቁፅሪ ጥራሕ ዘይኮነ ከዓ ብዓቕሚ ከዓ ብዘይመጠን እዩ ብሉፅ። ምክንያቱ እቲ ሲስተም ዘፍረዮም ብሉፅ ሲስተም እዩ ነይሩ ነው። ሕጂ they are not doing enough, I agree። ግን ንፀዋዓዮም ሕልናኦም ከበራብሩን ናቶም ግደ ክፃወቱ። Thank you. Alright. ኮይስ ሓንቲ መልሲ እንድሕር ሴኮንድ ካፕ ሓይለ ኣብ ዓረብ ክእል እየ ትብል ትኾንካ ድሓር ግዜ ክንዘራረበሉ ኢና። ቴክስት ካ ረኪበ ኣለኹ። ያ ኡስታዝ ኢብራሂም፣ ኡስታዝ ምዃንካ ከማን ኣይፈልጥን ነይረ። ሕጂ ኑር ኡስታዝ መምህር ኢሉ ዝፅዋዓካ ኣሎ። ከመይ ትሪኦ እዚ? ሽክረን። ኦኬ፣ ፅቡቅ እዩ። ዌል፣ ኣነ ካብ እቲ ታሪኻዊ ኩነታትና እንተርኢና ምሁራትና ሓቂ ሓያል ዝኾነ ኮንትሪቢሽን ገይሮም እዮም፣ ተፃዊቶም እዮም ኣብ እዋን ብረታዊ ቃልሲ። ወላ ካብ ኣርባዓታት እውን እቲ ህዝቢ ንክበራበር ንነፃነቱ ክለዓል ዝገብሩ ዝነበሩ ምሁራት እዮም። እቲ ናይ መጀመርያ ስዉእ እውን ሸኽ ዓብዱልቃድር ከቢረ ምሁር ኤርትራዊ እዩ። ስለዚ ካብኡ ጀሚርና እንተ ደኣ ርኢናዮም፣ ወላ እዚ ብረታዊ ቃልሲ ተጀመረ መጀመርያ ሰላማዊ ቃልሲ ምስ ዘይሰመረ ኣብ ብረታዊ ቃልሲ ኢና ከድና። እቲ ብረታዊ ቃልሲ እውን ዝቀየስዎ ዝወደብዎ ካብ ወፃኢ ዝነበሩ ምሁራት እዮም። ስለዚ ምሁራትና ዓብዪ ግደ እዮም ተፃዊቶም እቲ እዋን ብረታዊ ቃልሲ። It is unfortunate ኣብቲ እዋን ብረታዊ ቃልሲ መንካዕ ዶ የሚን ዶ ካልእ ሽም እናተዋህቦም ዝተቐንፀሉ ብዙሓት እዮም። ስለዚ ድሕሪ ናፅነት እውን፣ ድሕሪ ብረታዊ ድሕሪ ናፅነት እውን ምሁራትና ብዙሕ ተራ ተፃዊቶም ንዕኡ እውን መስዋእቲ ከፊሎም እዮም። ብዙሓት መምህራን ካብ ስራሕ ተባሪሮም ብዙሕ ነገራት እውን በፂሕዎም እዩ። እቲ ዓዲ እውን ገዲፎም ወፂኦም ማለት እዩ። ግን ከምቲ ሕጂ ሓውና ዝፀሓፎ ኣብ ዲያስፖራ ደሓን ዝኾነ ቁፅሪ ኣሎ። ቁፅሪ ምሁርሲ ውሑድ ኣይኮነን። ከምቲ ብዙሖም እቲ ዝድለ ዝኣክል ተራ ኣይተፃወቱን ተተባሃለ ዝተጋነነ ኣይኮነን። ምክንያቱ ኣለዉ ዝሰርሑ፣ ዝሰርሑ የለውን ክንብል ኣይንኽእል ኢና። ንሪኦም ኣለና። ግን እቶም ዝዋስኡ ዘለዉ፣ እቶም ዝሰርሑ ዘለዉ፣ ዝንቀሳቐሱ ዘለዉ ብቁፅሪ ሒደት እዮም። ስለዚ እዚ ክበራበር ከም ዘሎ፣ እዚ ሕጂ ንገብሮ ዘለና ንጋባእ እውን ሓደ ናብኡ እንዳሓለመ ክኸውን ኣሎ። እታ ሃገር ትጠፍእ ኣላ። እታ ሓንቲ ወይ ደርፊ ዘምፃእካ ናይ ኣባይ ኣባሻውል ደርፊ ኣላ። ጨሪሳ ከይፈረሰት ከላ ዝበሎ ሓቂ። እዚ ሃገር እውን ጨሪሳ ከይጠፍአት እንከላ ሕጂ እዩ እቲ ምሁር እውን ክበራበር ዘለዎ። ኣሎ ዝንቀሳቐሱ ግን ዝበዝሕ ተራ ክፃወቱ ዝኽእሉ ግን ኣለዉ፣ ኣስቂጦም ኣለዉ ክበሃል ይከኣል። እዚ ሓቂ እዩ። እምበር ብዙሕ ተፃዊቶም እዮም፣ ብዙሕ መስዋእቲ ከፊሎም እዮም። ንሱ ክርሳዕ የብሉን ማለት እዩ። ቀኒለ። ሓውና ኢብራሂም፣ ኣሚን፣ ያ፣ ኢብራሂም ዝብሎ ዘሎ ኩሉ ኣብ ቦትኡ እንድዩ ዘሎ። እቲ ሕሜታ ከዓ ብሕልፊ ነዞም ኣብ ዲያስፖራ ዘለዉ ምሁራን ኤርትራውያን ከምቲ ግቡእ ቃልሲ ከበርክትዎ ዝኽእሉ የበርክትዎ የለውን ዝብል እዩ። ሓው ብርሃነ፣ እንታይ ስፔሻል መሰጅ ዘድልዮም ዶ ይመስለካ ንምሁራን ኣብዚ ናይ ምግባእ ንምምጻእ? ካብዚ ንገብሮ ዘለና ንላዕሊ እንታይ ክንገብር ንኽእል? መቸም እቲ ገሊጾሞ እንድዮም እዞም ክልተ ኣሕዋት። ኣነ እኳ ናይ ትምህርቲ ዓቕመይ ትሑት ስለ ዝኾነ ብዛዕባ ናይ ምሁራት ዝገልጽ ብዙሕ ክስታይ የብለይን። ብዝኾነ ግን፣ ምሁራት እቲ ተረኦም ክገብርዎ ዝግብኦም፣ ዳርጋ ንኹልና ርዱእ ይመስለኒ። ክህልዉ ኣለዎም፣ ክካፈልዎ ኣለዎም። እዚ ህይወት ናይዛ ሃገር ኣብቲ ንቡር ክምለስ ተደኣ ኮይኑ ከዓ እሶም ዘይብሉ ዋላ ሓደ ውፅኢት ከም ዘየምፅእ ኩልና ንርድኦ ኢና። ስለ ንርድኦ፣ ስለዚ የድልዩና እዮም፣ የድልዩና ፈረቓን። ስለዚ ሓያል ዝኾነ ቃልሲ ፃውዒታትና፣ ዝኣክል ደኺምና ከይበልና ንሳቶም ዝሳተፍሉ ወይ ከዓ ንሶም ዝዋስእሉ መንገድታት ክንፈጥር ክንክእል ኣለና። ንሕና እቲ እዚ ንጋባእ ክንብል ከለና ወይ ከዓ እዚ ብዛዕባ ኤርትራ ከምዚ ሕጂ ንብሎ ዘለና ሓደ ምልክት ጊስካ ካልእ መንግስቲ ዝኾነ ይምፃእ ብዘየገድስ ዘይኮነ፣ እዚ መጻኢ ኤሪትራ ስለ ዘገደሰና ጥራሕ ኢና እዚ ሓደ ሓያል ዝኾነ ህዝባዊ ውደባ ክፍጠር ኣለዎ ንብሎ ዘለና። ንሱ እንታይ እዩ? ሓንቲ ሓያል ዝኾነ ብቁጠባዊ መንገዲ ዝሓየለት ሃገር፣ ቅሳነት ዝሓደራ ሃገር፣ ምስ ጎረባብታ ዝምድና ትፈጥረሉ፣ ምስ ዓለም ዘለዋ ኮታ ምስዛ ሕጂ ህይወት ናይ ዓለም ዘሎ ምስኡ ክትዋሳእ ንደልያ ኣለና። ነዚ ክትዋሳእ እንተኾይና ኸዓ፣ እዚ ምሁር ኣካል ዝብሎ ብፍላይ መንእሰይ ኮይኑ እሞ ምሁር፣ እዚ ኣካል እዚ ካብዚ ኩሉ ግዜ ንገልጾ ካብዚ ሃገራዊ ቅርሕንትታት ወይ ከዓ እዚ ናይ ጽልኢ፣ ናይ ሕድሕድ ምድማይ ገለ ነጻ ዝኾነ ኣካል ምስ ዓቕሙ ኸዓ ነታ ሃገር እዚኣ እሱ ክዋሳኣላ ወይ ከዓ እሱ ዋና ናይታ ሃገር ክሳብ ዘይኮነ እታ ሃገር ሰላም ረኺባ ክትከይድ እያ ኢልና ንሓስብ የብልና። ስለዚ ንሱ ካብ ኮነ እቲ ናይ መወዳእታ ቪዥን ናህና ናብኡ ክንበጽሕ እንታይ እንታይ የድልየና? እዚ ኩሉ ኣካል እዚ ሕብረተሰብ እዚ ክዋሳእ ክኽእል ኣለዎ። ናይቲ ምሁር ኣድላይነቱ ከዓኒ ኣብዚ ኩሉ ንጠቕሶ ዝጸናሕና፣ ንምሳሌ እዚ ሎም መዓልቲ ሕጂ ብዛዕባ ንጋባእ፣ ብዛዕባ ሃገራዊ ዕርቂ ወዘተ ዝተፈላለየ ዛዕባታት ኣልዒልና ነምጽእ ኣለና። ብዛዕባ እዚ ሰፊሕ ዝኾነ ትምህርቲ ክህቡና ዝኽእሉን ምስ ሰነዳቱ፣ ምስ ጭብጥታቱ፣ ምስ ታሪኽ ሓዘል ዝኾነ ትምህርትታት ክህቡና ዝኽእሉ እቶም ምሁራት እዮም መስለኒ። ስለዚ ነዚኦም ብዘይ ናህና ድኻም ከይጸብጸብና ክንጽዕር ኣለና፣ ክንቃለስ ነዞም ሰባት እዚኦም ከነዋስኦም። ምኽንያቱ ብፍላይ በዚ ናይ ሃገርና ኩነታት ኦልረዲ ብናተይ ርእይቶ ማለት እዩ ተባህሊሎም እዮም ዘለዉ። ምብህላል እዚኦም ቀልጢፉ ደሰምብሎም። ብፍላይ ኢሳያስ ካብ እዋኑ ይጽንዕዎም። ቀደም ነግሩኒ እዞም ገለ ሕጂ ምሁራት ክረኽቦም ከለኹ ሰብዓታት ዝስለፉ ነበሩ። እቶም ከይበሉ ንምሳሌ ሰባት ሰዲዶም ከም ዝደሃሉ እዮም ዝገብርዎም። ኣውቶማቲካሊ ተባህሊሎም ከኣ እቲ ዝነበሮም ትምኒት፣ እቲ ዝነበሮም ተስፋ ኣብቲ ቃልሲ ገለ ከም ዝብርዕን ይኸውን እሞ ኣብኣ ከሎም ተንበርኪኾም ከም ዝኸዱ ገብርዎም። ካብኣ ዝሰንበዱ ገሊኦም ክሳብ ሕጂ ብኣ ሰንቢዶም ጠጠው ዝበሉ ኣካላት ኣለዉ። ከምኡ ዓይነት ህይወት ከኣ ኩሉ ግዜ ይጥቀመሉ እዩ። ዝኾነ እዚ ህይወት ናይታ ሃገር ዘይትና ኣካል ማለት እዩ። ስለዚ ንሕና ብወገንና ግን ትምኒትና እታ ናይ መወዳእታ ንደልያ ዘለና ኤሪትራ ሓንቲ ብልጽግቲ ሃገር፣ ሓንቲ ብቁጠባ ዝሓየለት ሃገር፣ ዓቕሚ ሰባ ዝደልደለ ክኸውንን ሓደ ሰላም ዝቐሰና ሃገርን ፍትሒ ዘለዋ ሃገርን ክንፈጥር እንተ ደኣ ኮይንና፣ እዚ ምሁር ኣካል ዝዓበየ ተራ ዘለዎ ስለ ዝኾነ፣ ከም መምህርና ክሳተፍ፣ ከምቲ ዓንቶ ተወልደ ዝበሎ፣ ጻውዒትና ደጊምና ደጋጊምና ንቐርብ። ንሕና ብወገንና ግን ብዘይ ቀልዓለም ቀጻሊ ዝኾነ ኣብኣቶም ኣተኲርና ክንጉስጉስ ኢና። ንሱ ኸኣ እቲ ናይ መወዳእታ ክስታይና ክኸውን፣ ከኣ እሶም ዘይብሉ ወይ ከኣ እሶም ብዝበዝሐ ክዋስእሉ ዘይከኣልሉ ቁሩብ ከዕንቅፈና ከም ዝኽእል ስለ ንኣምን ማለት እዩ። ስለዚ እቲ ከነምጽኦ ዘለና ምስቲ ድኽመት፣ ምስቲ ዓቕምታቶም፣ ምስቲ ናይ ህይወት ናይ ሃገርና ዝፈጠሮ፣ እዚ ንገዛእ ርእሱ ናይ ሕድሕድካ፣ ዋላ ኣብቲ ተቃውሞ ደንበ እውን ነንሕድሕድካ ምብልላዕ፣ ጀሚርካ ምቁራጽ፣ እዚ ኩሉ ወዘተረፈ ንሓደ ምሁርሲ ብቐሊሉ ቀልጢፉ ዝርድኦ ስለ ዝኾነ፣ ኣብኡ ኣትዩ ከኣኒ ኣብቲ ጸገማት ክኣቱ ስለ ዘፍርሖ ቀልጢፉ ይርሕቕ ኣሎ። ሕጂ ግን ንሕና ቁሩብ ህይወትና ዝመለሰ ኣገባብ ኣቀላልሳ ተተጠቒምና ክመጹ እዮም ዝብል እምነት ኣለኒ። ዝያዳ ግን ንሃና ጻዕሪ ይሓትት። ስለዚ ጻውዒት ምቕራብ ጥራሕ እቲ ዝያዳ ንሕና ከኣ ብዘይ ክስታይ ክንቅጽሎ ኣለና እቲ ነዞም ሰባት እዚኦም ኣብዚ ህይወት እዚ ንጓዓዞ ዘለና ናይ ህዝቢ ሕቶ ክሳተፉ። ግርም። ምሁራን ኣብቲ ቃልሲ ኣትዮም ብዙሕ ከድምዑ ይኽእሉ እዮም። ብርሃን ቅድሚ ሕጂ ብዙሕ ተቓሊሶም እዮም። ብዙሕ ግፍዒ እውን ተፈጺሞም እዩ። እዚ ካብ እብራሂም መሓመድ ዝመጽእ ዝነበረ ዘረባ እዩ። ከምኡ እውን ሓውና ብርሃነ ምሁራን ዘይብሉ ቃልሲ ምንም እኳ ክዕወት ዝኽእል ይኩን እምበር ነዊሕ ግዜ ክመጸልና እዩ። ንሳቶም ክህልዉ ኣለዉ፣ ክህልዉ ኣለዎም። ንእሽተይ ዶ ወስኸላ ቃል? ሓንሳእ እሞ ኣወዳእኒ። ንሳቶም ክህልዉ ኣለዎም፣ ኣብዚ ቃልሲ ክሳተፉ ኣለዎም። ዋላ እኳ ተሳቲፎም ተኾኑ፣ ከምቲ ዝግባእ ቁጽሪ ግን ኣይተሳተፉን። ብርሃንን ተወልደን ሓደ ዓይነት ኣረኣእያ ነይርዎም። ሕጂ ብታ ሕቶ ከይኣተኹ፣ መን ኢኻ? ተወልደ ዲኻ ክምልኣላ ዝበልካ? ኣነ፣ ኣነ። ኑር እየ። ኑር፣ ናባኻ እንድያ ደኣ እታ ሕቶ ክትመጽእ ተሓሲባ ዘላ እሞ፣ ምስኣ ገርካ ማልያ እምበኣር፣ ሕጂ እታ ሕቶ እንታይ እያ ትኸውን ዘላ መስለካ፣ ኑር? ክሳብ ክንዲ ምዳይ ኣደናጓዪ ዝኸውን መስለካ፣ ምሁራን ኣብቲ ቃልሲ ዘይምሕዋሶም? ምሁራን ርኢኻዮም ኢኻ፣ ካብ ተመክሮኻ፣ ካብ ስድሪ ንላዕሊ ዝዓበየ ምሁራት ዝነበርዋ ማሕበር ኣይነበረትን፣ ጠፊኣ። ሕጂ ኸዓ ኣብ ማሕደር ዲኹም፣ ኣብ ሕድሪ ትብልዋ ኸዓ ከምኡ ይተኣኻኸቡ ኣለዉ። ንምንታይ እዩ ምሁራን ዋላ ኣብ ወጻኢ ኮይኖም ኣፎም መሊኦም ኣብቲ ከይቃለሱ መብዛሕትኦም ስለምንታይ እዮም ዝፈርሑ? ኦኬ። ሕጂ እታ ክትዛረባ ዝደበልካ ሓሳባ መጀመርያ ዘረባ ምስኣተይ ትኸይድ ተኾይና፣ ምስኣ ትኸይድ ተኾይና ኣጣሚርካ መልሰን። ኮይስ። ኣነ ዳርጋ ምስኣ እዩ ዝኸይድ። ኣነ እንታይ ክበሃል እዚ ብዛዕባ ምሁራት ኢና ንዛረብ ዘለና። ኣብቲ ተመክሮና እኮ ጠቒሶሞ እዮም፣ ብርሃነ ይኹን ተወልደ። ተመክሮ ናይ ህዝባዊ ግንባር ከመይ ገይሮም ከም ዝሃልዎም፣ ኣብ ናይ ጀብሃ እውን ዕድላት ከም ዘይተዋህቡ። ስለዚ ኣነ እንታይ ክብል ደልየ፣ ምስዚ ናይ ምግባእ ዝያዳ መንገዲ ይኸፍተሎም፣ ዝያዳ ዕድል ይህቦም። እቲ ምግባእ እውን ምሁራት ምህላው የቀላጥፎ እዩ ወይ የሳልጦ እዩ። ምኽንያቱ እዚ ምግባእ ወፊ ነሃያ እቲ ለውጢ ንደልዮ ዘለና ብምግባእ ኣቢልና ተወፋይነት ዝሓትት እዩ። ስለዚ ኣብቲ ተወፋይነት ንሳቶም ብፍልጠቶም ክውፈዩ ይኽእሉ። ብፋይናንስ በርዱ ካብቲ ዝሓሸ ሕብረተሰብ ስለ ዝኾኑ፣ ስለዚ ብዙሕ እዮም ክገብሩ ዝኽእሉ እንድሕር መንገዲ ተኸፊቱሎም፣ ድሕር ጻውዒት ተገይሩሎም። ስለዚ ኣነ ከም ኣብነት ክህብ ስለ ዝደለኹ እየ። ሕጂ ንኣብነት ኣብዚ እዋን እዚ፣ እዚ ሕጂ ንዛረበሉ ዘለና እዋን፣ ንሕና ብኤሪትሪያን ፎረም ፎር ቼንጅ ቢልና ዘለዓዓልናዮ፣ ይምክን ብርሃነ ይፈልጦ፣ መዓት ደካትራ፣ 20 ደካትራ ዝኾኑ ኣብ ቦታ ናይ ስደተኛታት ከይዶም ሕክምና ዑደት ይገብሩ ኣለዉ። ነንቀነ ኣብዛ ሰሙን እዚኣ ሕጂ እናተዛረብና እንከለዉ፣ ይምክን ኣብ ሸገራብ ገለ ኣለዉ። እዚኦም ሕጂ ምሁራት እዮም፣ ኣካል ናይ ሕብረተሰብ እዮም። ላኪን በቲ ዝተገበረ ጻዕሪ፣ በቲ ሓፋሽ ዘውፅኦ ገንዘብ መድሃኒት ተገዚኡ፣ ኣለለገል ን30 ዓመት ተረስዑ ስደተኛታት ኣብዚ እዋን እዚ፣ ኣብዚ ሰዓት እዚ ኣብ ቦታ ናይ ስደተኛታት ይርከቡ። ስለዚ ኣነ ነዚ ኣጋጣሚ ተጠቒመ ነዚኦም ብጣዕሚ ከመስግኖም ፈቱ። ናዝ እውን ነዚ ጉዳይ እዚ ከተቃልሕዎ ከማን ፈቱ። ምኽንያቱ ኣብዚ እዋን እዚ ዓቢ ስራሕ እዮም ዝገብሩ ዘለዉ። እዚኣቶም ኣካላት ምሁራት እዮም። ስርሖም ሓዲጎም፣ ሕክምናኦም ሓዲጎም፣ ህዝቦም ንኽረድኡ ኣብዚ እዋን እዚ ኣብ ቦታ ናይ ስደተኛታት ይርከቡ። ካብኡ ሓሊፉ ከምቲ ዝበልካዮ እቲ ኣብ ስድሪ ይኹን ኣብ ካሊእ ይኹን፣ ዓቢ ፍዕለን ኣብ ስድሪ ብዙሓት ተምሃሩ ነይሮም። ግን ኣብቲ ናይ ፖለቲካ፣ ኣብቲ ናይ ውድባት ብኡ ቢሎም ስለ ዝኸዱ፣ ብኡ ቢሎም እዮም እቲ ዓቢ ግደ ክጻወቱ ስለ ዘይከኣሉ። ስለዚ ንሕና ከምቶም ብጾተይ ዝዓደምዎም በዚ ምግባእ፣ እዚ ምግባእ እዩ ንዖም ዝያዳ መንገዲ፣ ዝያዳ ቦታ ዝህቦም። ብምግባእ ኣቢልና ከምቲ ዝበልናዮ ካብ ታሕቲ ንላዕሊ ስለ ዝኾነ፣ ንሳቶም እዮም ነቲ ህዝቢ ክውድብዎን ክመርሕዎን ፍልጠት ስለ ዘለዎም፣ ብኻልእ ብኹሉ እንድሕሪ ተወፍዮም ንሳቶም እዮም ነዚ ንገባእ ንብሎ ዘለና ናይ ህዝቢ ማዕበል ክመርሕዎ። ታንኪዩ፣ ኣብዚ ወዲአ ኣለኹ። ኮይስ፣ ዳርጋ እዚኣ ኩላህና ተዛሪብናላ መስለኒ። ኣብዚኣ ኢዱ ዘየእተወ ሰብ ኣለና ዶ? የለን። ግርም። ፍርቂ ሰዓት 10፣ 20፣ 20 ደቂቕ፣ 25 ደቂቕ ተሪፉና ኣሎ። ክቡራን ሰማዕትና፣ we'll give you another 5 more minutes። ሕጂ ኣብዚ ዝዝረብ ዘሎ ሓሳባትኩም፣ ምስዞም ሰማዕትና፣ ሕቶኹምን ርእይቶኹምን ክትህቡ ንዕድም። ንግዚኡ ኸኣ በዛ ሙዚቃ ጌርና እዚኣ ንስማዕ። 88.1 CKDU, the mic is open. Call us 494-2487, 902-494-2487. Thank you. 88.1 ድምፂ ኤርትራ። እዚኣ ንኹላህና ሳዕሲዓትና እንድዒ፣ ተወልደ ይርክብካላ እንትኸውን እዚኣ። እ? ኣነ ይርከብኩላ እያ። ባምቢኖ፣ ባምቢኖ። እዚኣ ሳዕሲዕናላ ኢና ቀደም። ናይ ብሓቂ ይብለካ። ኦኬ፣ ኣብ ላይን ሰብ ኣትዩና። ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ዘለኻ። ኣስመሮም በልና። ኣስመሮም፣ ከመይ ትኾን? ካበይ ኢኻ ትድውል ዘላ ኣስመራ ሓውና? ካብ ዊኒፔግ። ካብ ዊኒፔግ? ኣብታ ያ። ዓደይ ኮንካ ትድውል ኣለኻ? My God, I love that place. Yeah, yeah, I know, I know, we love it. Yeah, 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 yeah. Yeah. ቁሪ ከመይ ኣሎ? ሰላም እዩ፣ ደሓን እዩ። ቁሪ ጀሚሩ ዶ? ያ፣ ደሓን እዩ፣ ቀሊል ዊንተር እዩ ዘሎ ለንዘ። ኦ፣ ኦኬ። ጎና ዊንተር ኣይኣተናን ኮንኮር ሓደ 10 መዓልቲ ኣለና ያ፣ ዝኾነ ያ፣ ኮይኑ። ያ። ያ። ኦራይት። ሕጂ እዚ ኣብዚ ናይ ንጋባእ ዝብል ዘሎ እንደ ቁሩብ ናተይ ርእይቶ ከብፅእ ደልየ። ያ፣ go ahead. ንጋባእ ሲ፣ ብቃሉ ክትሪኦ ከለኻ ብጣዕሚ ጽቡቕ እንድዩ፣ ግን ኣብቲ ግብሪ፣ ንጋባእ ክንብል ከለናስ ቅድሚ እቲ ምግባእስ እቲ ሃገራዊ ዕርቂ ተዝቕድም ዶ ኣይምሓሸን ዝብል ርእይቶ ኣለና። ኦኬ። ምኽንያቱ እዚ እቲ ሃገራዊ ዕርቂ እንድሕር ቀዲሙ፣ ነቲ ምግባእ ከቀላጥፎ ይኽእል። ዋላ ነቲ ኣብ ሃገርና ዘሎ፣ ጽልዋ እውን ቀልጢፉ ጽልዋ ክሕድር ይኽእል ትብል ሃገራዊ ዕርቂ እንድሕር ተገይሩ ማለት እዩ። ድሕሪ ሃገራዊ ዕርቂ እቲ ምግባእ ይመጽእ ማለት እዩ። እንድሕር ደኣ እቲ ሃገራዊ ዕርቂ ዘየልዩ ግን፣ እቲ ንጋባእ ዝብል ዘሎ ክትሪኦ ከለኻ ናዝ፣ ዳርጋ ዝተደጎለ ጓህሪ ኣለዎ ኣብ ከብዱ፣ ከምዚ ቂም ዓይነት ኣሎ ማለት እዩ። እዚ ቂም እዚ ከየደቀስካስ ንጋባእ ክትብል ከለኻ እቲ ምግባእ ደሓረይ ናይ ፖለቲካዊ ጥርዚ እንዳሓዘ ክኸይድ እዩ። ከመይ ገይሩ ነቲ ህዝብስ ኣብ ሓደ ከምፅኦ ይኽእል? እዚ ዓብዪ ስኽፍታ ክሕደረልካ ይኽእል። ተጋቢእና ኸ ደሓረይሲ እቲ ናህና፣ ውፅኢት ናይቲ ምግባእ እዚ ከመይ ጌርና ኢና ኣብቲ ሃገርና ከነንፀባርቆ ንኽእል? ሕጂ እቲ ሃገራዊ ዕርቂ ክቕድም ከሎ ግን፣ ዓቢ ሓገዝ ኣሎ። ኩሉ ሰብ እቲ ቂም ዘሎ ሕጂ እንድሕር ርኢኻዮ እቲ መንግስቲ ኤርትራ ሲ፣ ሃገራዊ ዕርቂ ጀሚርዎ ኣሎ። ያ። እወ፣ ምኽንያቱ ነቶም፣ በዲልኩምኒ ኢኹም ዝብሎምሲ፣ ናይ ጣዕሳ ወረቐት ገይሩ፣ ኣብቲ ናይ ጣዕሳ ወረቐት ተጣዒስና ኢና ይብሉ ኣለዉ። ምስኣቶም ከኣ ይዕረቕ ኣሎ። ሃገሮም ኣትዮም፣ ዝምርዖ ድዩ፣ ቤተሰቡ ዝርኢ ድዩ፣ ቤተሰቡ ርእዩ ገለ ምለስ ኣሎ። በዚ ድማ እቶም ተቐይምናሉ ኣለና ንመንግስቲ ዝብሉ ከኣኒ ሽማግለ ኣውፂኦም ናይ ዕርቂ መሰረት ክቕድም ኣለዎ። እቲ ናይ ዕርቂ ምስ ቀደመ ሽዑ ናብቲ ንምግባእ ንኽትመጽእ ኩላትካ ሓደ ዓይነት ሓሳብ እዩ ዘለካ ማለት እዩ። ዘለካ ጽልኢ፣ ክሳይ ጌርካ ኣለኻ ማለት እዩ። ርኢናዮ ኢና እቲ፣ ጀብሃ ነበር ዝኹን ገለ ይኹን ክዛረብ ከሎ ሓንሳእ ስምዒታዊ ናይ ቀደም ቅርሕንቲ የምጽእ። ርኢኻዮም ኢኻ ኣብ በዓል ወዲ ተምነዎ ክዛረቡ ከለዉ ናይ ቂም ብኢሳያስ ጀሚሩ ብኢሳያስ ይውዳእ እታ ነገር። ካልእ እውን ከምኡ ቂማት ገለ ዘለዎም ኣለዉ። እዚ ቂም እዚ ከይደቀሰ ከመይ ጌርና ኢና ነቲ መንእሰይ ወለዶ ስኒ እዚ እንዳምጻና ክስታይ ንገብሮ? ብኡ ክንሓስብ ኣለና ንሕና፣ እ? Thank you. Good point. ሓሳብ ከነምጽእ ክንክእል ኣለና። ሕጂ እቲ ሃገራዊ ዕርቂ ሽማግለ ይውጻእ እሞኒ ነቲ ሃገራዊ ዕርቂ ንድፍኣሉ ቅድሚ ይጋባእ ዝብል ሓሳብ እዩ ዘለና። I thank you. Thank you very much. እዚ ናተይ ርእይቶ ማለት እዩ። Alright፣ እዚኣ ርእይቶ ሰሚዕኩም ኣለኹም። እወ። ካብ እታ ቆራሪት ከተማ ኮይኑ እዩ ሕጂ ዝድውለልና ዘሎ። እንታይ ርእይቶኹም? ተረዲእኩማ ዲኹም ወይስ ኣነ ክደግመልኩም እየ ክትሪኦም? ሃሎ? ኣይዋ፣ ኣይዋ። ኣያ፣ ተረዲእኩም ተኾይኑ፣ የስታዝ እምበኣር ንጀምር። Go ahead. ኢብራሂም። ኦኬ፣ ሰሚዐ ኣለኹ። ሓውና እንታይ እዩ ዝብል ዘሎ? ንጋባእ ዝብል ዘሎ፣ ሃገራዊ ዕርቂ ክቕድም ዶ ኣይምሓሸን? ምክንያቱ ቅርሕንቲ ስለ ዘሎ፣ ቅርሕንቲ እናሃለወ ኣብ ልዝብ ክትመጽእ ትኽእል ኢኻ እዩ። እወ። እዚኣውን ሪቨርስ እንደገና ክንሪኣ ኣለና። ምክንያቱ ልዝብ ከይገበርካ፣ ከይተዛረብካ ናብቲ ዝድለ ዕርቂ ክትበጽሕ ኣይትኽእልን ኢኻ። ስለዚ ናይ ግድን መጀመርያ እቲ ልዝብ፣ እቲ ንጋባእ ንብሎ ዘለና፣ ክቐርብ ኣሎ መጀመርያ። ድሕሪኡ እቲ እንደልዮ ዕርቂ ክመጽእ ይኽእል። ስለዚ ዕርቂ ብዘይ ልዝብ፣ ብዘይ ምትእኽኻብ፣ ብዘይ ምቅርራብ ክመጽእ ኣይክእልን እውን ማለት እዩ። ኦኬ። ስለዚ እዚኣ ትመጽእ ናትካ ሓሳብ። ምስ ኣከታቲሉ እቲ ዕርቂ እቲ መንግስቲ እውን ይገብሮ ኣሎ። ሓደ ካብቶም ንሃገር ገዲፎም ዝመጹ ሕጂ ተጋጊና ኢና ምስ በሉ፣ ናይ ጣዕሳ ወረቐት መጽሓፍ ዝውሃቦም ወረቐት ኣሎ። ዓዶም ተመሊሶም፣ ይነግዱን ይመላለሱን ኣለዉ። ከምኡ እውን ካልኦት ኢሉ ነይሩ። እዚ ናይ ሃገራዊ ዕርቂ ኮይኑ መንገዲ ዝኸፍት ዶ ይመስለኩም? እዚኣ ወሲድካ ኣለኹ። ሓቂ ትሓይሽ? እዚ ናይ ጣዕሳ ወረቐት፣ ከም ሓደ ናይ ዕርቂ ጌርካ ክትወስዶ ኣይትኽእልን ኢኻ። ኦኬ። ምክንያቱ ጣዕሳ ኣነ በደለኛ ኢኻ እዩ እኮ እዩ ዝብለኒ ዘሎ፣ ከይበደልኩ። በደለኛ ኢኻ፣ ጥፋተኛ ኢኻ፣ ጥፋተኛ ኮንካ እንተተረኺብካ ኸኣ ዝብለካ ኣሎ። እናፈራርሐ ዝገብሮ ዘሎ ወረቐት እዚ ኣብ ናይ ጣዕሳት ንሰላም ንዕርቂ ዝዕድም ኣይኮነን። ስለዚ እዚኣ ከለኻ ሸጠትያን ማለት እዩ። ኦኬ። ካልእ ሰብ ርእይቶ ዘለዎ ነዚኣ ከግፍሓ ዝኽእል? እወ፣ ንእሽተይ ክውስኸላ። እቲ መባር፣ እቲ ፍልልይ ኣሎ፣ እቲ ተረድኦ። ንሕና ሃገራዊ ዕርቂ ክንብል እንከለና፣ ማ ብክልቲኡ ክኸውን ይኽእል እዩ። ከምቲ ዝብሎ ዘሎ፣ ብመንግስቲ ክኸውን ይኽእል እዩ፣ ብህዝቢ ክኸውን ይኽእል እዩ። ላኪን ህዝቢ ያ ብህላወ ናይቲ ስርዓት ወይ ብዘይህላወ እዩ ማለት እዩ። እቲ ፕሮሰስ ነዊሕ ስለ ዝኾነ። ግን እዚ ሓውና ዝሃቦ ንኣብነት እቲ መንግስቲ ዝገብሮ ዘሎ፣ ጀሚርዎ ኣሎ ዕርቂ ገለ ኣነ ይሰማማዕ እየ ምስ መምህር እብራሂም። እኑ ከም ናይ ዕርቂ ስታይ ክንሪኦ ኣይንኽእልን። ዕርቂ እንድሕር ዝገብር ኮይኑ መንግስቲ ንሕና ኣብነታት ክንወስድ ንኽእል። ኣብቲ ከባቢና ብዙሕ እዩ ዝግበር። ያኒ መንግስቲ ኤርትራ፣ ልልኣሰፍ ሸዲድ፣ ያኒ ክሳብ ሎሚ ዝኾነ ይኹን ስጉምቲ ዛቱ ንዕርቂ ኢሉ ወይ ንዘተ ኢሉ ወይ ዝገበሮ ስጉምቲ የለን። ማፊ። ኩለን እዘን መንግስታት ንሕና ንበይና ዩኒክ ኣይኮናን፣ ሽግር ኣለና ኣብቲ ከባቢ። ላኪን ኩለን ይፅዕራ እየን። እቲ መንግስቲ እዩ፣ ንኣብነት ሱዳን እንድሕር ከም ኣብነት ክወስድ ደልየ፣ መንግስቲ ሱዳን የምክን 20 ግዜ ወላ 30 ግዜ ስታት ገይሩ፣ ኣኼባታት ገይሩ፣ ንሰምዖ ይዓል። ደድሕሪ እቲ ተቃውሞ ናቱ እዩ ዝጎይ። ነቲ ሽግር ክፈትሕ ይፅዕር። ሓደ ግዜ ብኸፊል ይፈትሖ፣ ሓደ ግዜ ይፍታሕን ዝታት። ላኪን መንግስቲ ኤርትራ ኣየናይ መዓልቲ እዩ እስከ ኣበይ ኣሎ እዚ ህዝበይ? ኣበይ ኣሎ እዚ ኮርዩ ዘሎ ህዝቢ? ኣበይ ኣሎ እቲ ኮርዩ ዘሎ ተቃዋማይ ኢሉ ሓደ ስጉምቲ ወሲዱ ኣይፈልጥን ይሃል። ስለዚ እንድሕር ንሱ ገይርዎ ንሕና ፀገም የብልናን። ያሬት ይእውጅ ዕርቂ ንግበር ይብል ከምቲ ዝብሎ ዘሎ፣ ምምክን ዕርቂ ይግበር፣ ለሽ ዘይግበር ይሃል። ላኪን፣ እቲ ንብሎ ዘለና ንሕና ንሱ ስለ ዝተሳእነ እዩ። እኑ ብተበግሶ ናይ ህዝቢ ኾን ዶ ገለ ዕርቂ ይመፅእ ንብል ኣለና። ወዲኦ ኣለኹ። ታንክ ዩ። ኮይስ። ተወሳኺ ማለት መን ኢኻ? ብርሃነ። ኮይስ፣ ብርሃነ፣ ኦኬ። እንታይ ይመስለካ እዚ ንጋባእ ንብሎ ዘለና ሓደ ብመሰረቱ ክርድኦ ዘሎ እዚ ወርሓዊ ሓደ ህዝባዊ ምትእኽኻብ፣ ሓያል ዝኾነ ህዝባዊ ውደባ ንኽንፈጥር ኢልና ንገብሮ ዘለና ምትእኽኻብ እዩ። ወይ እቲ ንጋባእ ንብሎ ዘለና ነዚ ህዝቢ እዚ ኣብ ህዝቢ ሰሪፁ ዘሎ ቅርሕንትታት ወይ ኣብ ህዝቢ ዘሎ ናይ ሕድሕድ ዘይምርድዳእ እዚ ተራዳዲኡ ምእንቲ መስረቱ ምእንቲ ዋና ናይቲ ሃገር ክኸውን ንኽተኣኻኸብ ንፅውዖ ዘለና ኢና። ስለዚ ዓንተ እውን ጠቒስና ነርና፣ ዝኾነ እቲ መንግስቲ ይኹን ዋላ ዝኾነ ፖለቲካዊ ውድብ ይኹን ንዚ ናይ ንጋባእ ክንዛተ ኢና እንተበለ እውን ምስኡ ዘራኽብ ምኽንያታት ከም ዘይብሉ ዓንቶ ኣተንቢህናዮ ነርና ኢና። ሕጂ፣ ከምኡ ስለ ዝኾነ ምስዚ ዝጋራጮ ክሳያት የለን። ከምቲ ዝበሎ እቲ ሃገራዊ ዕርቂ ኣብ መንጎ እቲ ህዝብታት ዘሎ ግጭታት እዩ። ኣነ ብወገነይ ከምኡ እየ ዝኣምኖ። እዚ ናይ ፖለቲካዊ ውድባት ግጭት ኣሎ ኢሉ ሰብ ዝኣምን እንተልዩ፣ ምስ ግዜ እንዳረኣናዮ ክንከይድና ከምኡ ግን የለን። ከም ባህርያት፣ ከም ዓለም ለኻዊ ኣረኣእያ እንተኸይድናዮ ሓደ ፖለቲካዊ ሰልፊ እቲ እሱ ዝቃለሶ ንስልጣኑ ንኽነብር ከመይ ገይሩ ከም ዝኸይድ ነታ ውድቡ ዝሰርሕ ኣካል ስለ ዝኾነ ኣብ ዝኾነ ኣጋጣሚ ብሓደ ክሰርሕ ይኽእል እዩ፣ ኣብ ዝኾነ ኣጋጣሚ ከዓ ክፈላለ ይኽእል እዩ። እቲ ህዝቢ ግን ዘይፈላለ ኣካል ስለ ዝኾነ እዚ ኣካል እዚ ኣብ ውሽጢ ተረኺቡ ዘሎ ዘይምርድዳእ ነዚ ናቲ ዋና ሃገራዊ ዕርቂ ኮይኑ ናብኡ ጥራሕ ዝዓለመ ክኸውን ኣለዎ ንብሎ ዘለና። ስለዚ ብኸምዚ ክንርድኦ ጽቡቕ እየ ዝብል። ካልኣይ ነገር፣ እዚ መንግስቲ ኤርትራ ንምሳሌ ኣብዚ እዋን እዚ ወየዳ ድኽም ዝበለ ተቃውሞ ደንበታት ወይ ተቃውሞ ውድባት ስለ ዘሎ እዩ እምበር፣ ሓያል ዝኾነ ፖለቲካዊ ውድብ ተፈጢሩ ነይሩ ተዝኸውን ወይ ሓያል ዝኾነ ልክዕ ማዕረ ማዕረ ጎኑ ዝኸይድ ኣካል ነይሩ ተዝኸውን፣ ኣብ ኩሉ ዓለም ዝተራእየ እኮ እዩ። እዚ መንግስቲ ኤርትራ ሽዑ ኮፍ ኢልና ብኣድ ንራዘብ ብዛዕባ ጉዳይ ሃገርና ክብልሲ ክግደድ እዩ። ምኽንያቱ እቲ ዝለዓለ ጥርዙ ዝበጽሓሉ ደረጃታት ኣብ ከምኡ ደረጃ እዩ ዝወድቕ። እዚ ዋላ ኣብ ኢትዮጵያ ንምሳሌ ተሪእናዮ፣ ደርግ ዝነበረሉ ግዜ ክንድዚኣ ክንዲ ጽንጽያ ዘይሓስበና ነበረ። ኣብቲ ዝሓየለሉ እቲ ሰውራ ግን ኣብቲ መወዳእታ ግን ንኽላዘብ እውን ኮፍ ክብል እውን ዝተቐረበሉ እዋን ነይሩ እዩ። ከምኡ እዩ እቲ ባህርያትን ናይ መንግስታት ዋላ ናይ ስልጣን። ኣብ ልዕሊ ኩሉ ግን ናይዚ ዝበሎ ናይዞም መናእሰይ ከም ሃገራዊ ዕርቂ፣ ናይ ጣዕሳ ሓቲቶምሲ ከምዚ ምኻዶምሲ ሓደ ዓቢ ክሳ እዩ። ናይ ምስ ሃገራዊ ዕርቂ ገይሩ የዛምዶ ኣሎ። ከምኡ ኣይኮነን። ቅድም ቅድም እዞም ሰባት እዚኦምሲ ካብ ሕቑፎ ኣዲኦም ተመንጢሎም ንሃገራዊ ኣገልግሎት ዝኸዱ፣ ፍቕሪ ናይ ወለዶምን ፍቕሪ ናይ የሕዋቶምን ከይጸገቡ ተመንጢሎም ዝኸዱ ብኡ ገይሮም ወጺኦም። እቲ ኩነታት ስለ ዝመረሮም ምስ ወጹ ተመሊሶም ፍቕሪ ናይ ስድርኦም ናይ ኣሕዋቶም ስለ ዘለዎም ናይ ጣዕሳ ወረቐት መሊኦምሲ ፖለቲካል ዕርቂ ምስዚ መንግስቲ እዚ ገይሮምሲ ምስኡ ንዕኡ ከገልግልዎ ክሰርሑ ኢሎም ኣይኮኑን። እታ ዝኸዱላ ምኽንያት ምስ ስድርኦም ክራኸቡላ፣ ምስ ኣሕዋቶም ናፍቖት ናይ ኩሉ ክስታይ ክውድኡላ ኢሎም ዝኸዱ ዘለዉ እዮም። ከምኡ እዞም ዓበይቲ ሰባት እዮም። ምስ ኣየናይ ሓደ ናይ ፖለቲካዊ ኣካል ወይ ውልቀ ሰብ ይኹን ወይ ዝተፈላለዩ ኣካላት ክስቶሲ ዕርቂ ሓቲቱ ኣትዩ ኢልና ክሳብ ሕጂ እዛ ደቂቕ እዚኣ ዝሰማዕኹ ክስታይ የለን። ስለዚ ብኸምዚ እዮም ዝኣትዉ ዘለዉ። ደሓር ሃገራዊ ዕርቂ ኢልና ኣይንሰዶ። እዞም መናእሰይ እዚኦም ዝዛረቡኻ እዮም ሕጂ። ኣነ ዝረኽቦም ኣለዉ። ኣብኡ ከይድና ዝሕዝነካ፣ ዘጉህየካ፣ ዘጉህየካ ይብሉኻ ንሳቶም። ንሕና ነቲ ሃገራዊ ኣገልግሎት ጥሒስና ከይድና፣ ካብቲ ገባብ ወጺና፣ ንደገ ወጺና፣ ናይ ጣዕሳ ወረቐት ሒዝና፣ መሊእና ምስ ተመለስኩ፣ ኣብ ውሽጢ ሃገር ኣነ ከም ድላየ ብኣርባዕተ እግረይ ረጊጸ ኣብ ዝደለኽዎ ቦታ ክንቀሳቐስ ከለኹ፣ እቶም ነቲ ኣገልግሎት ኣኽቢሮም ክሳብ ሕጂ ዘገልግሉ ዘለዉ ኣዕሩኽተይን መተዓብይተይን ግን ተሸቑሪሮም ክሃድሙን ኣብታ ቦትኦም ካብ እሶም ፈሪሖምላ ነታ ሃገር ክኸዱ ከይተሓዙ ወይ መዓልቲ ኣሕሊፎም ናይ ዕረፍቶም ድዮም ወይ ገለ፣ ኣነ ግን ነቲ ክሒደ ጠሊመ ከይደ ክነሰይሲ እንደገና ወረቐት ሒዘ መፅየስ ብኣርባዕተ እግረይ ሸነን ክብለላ ከለኹስ ኣብ ህይወተይ ዝጓሃኹላ እዚኣ ሰዓት እዚኣን እዛ መዓልቲ እዚኣን እያ ዝብሉ ዘለዉ መናእሰይ እዮም። ሕጂ እዚ ተመሊሶም ዝጉህይሉ እቲ ዝረኸብዎ ንናይ ፍቕሪ ስድረኦም ንወለዶም ገለ ኢሎም ዝኸዱ እምበር ፖለቲካዊ ዕርቂ ምስቲ መንግስቲ ጌርና ጌርና ከይንርድኦ ሓደራ እየ ዝብል። ስለዚ ኣይኮነ እዚ ናይ ጥቕሚ ጉዳያት ዳኢ ዘራኽቦም ዘሎ እምበር ፖለቲካ ዕርቂ ኣይኮነን። እቲ ንሕና ንሓቶ ዘለና ግን ኣብ መንጎ ህዝብና ወሪዱ ዘሎ ብሰንኪ እዚ ጉዕዞ ዝሓለፍናዮ ጉዕዞታት ናይ ቃልሲ ምእንቲ ቃልሲ ኢልካ ዝግበር ዝተፈላለየ ሕማቕ ተግባራትን ኣብ ቃልሲ ትገብሮ ኣሉታዊ ሳዕቤናትን ስለ ዘለዉ ነዚታት ከመይ ጌርና ከነሕውዮ ንኽእል? እዚ ልክዕ እዩ፣ ነብሱ ዝኸኣለ ሓደ ሓያል ዝኾነ መጽናዕቲ ብናይ ሕጊ ምሁራትን ብናይ ታሪኽ ምሁራትን ብናይ ስነ ጽሑፍ ምሁራትን ኮታ እቶም ምሁራት ተኣኻኺቦም ህይወት ኣብታ ዓዲ ክመልስ ነዚ ሃገራዊ ህዝቢ ኩሉ ብሓደ ኮፍ ኢሉ ዝዛተየሉን ንድሕሪ መጻኢ ሰላም ዝረኽበሉን ክምደብ ከም ምዃኑ ይኣምን። ናብኡ ንምብጻሕ ከኣ ኢና ንቃለስ ዘለና። Thank you፣ ወዲኤ። ተወልደ፣ what do you think? I think ብጀካ ምስ ሰለስቲኦም ምስምማዕ፣ ካሊእ ክውስኾ ዝደሊ የለን። እንታይ እታ ቀዳመይቲ፣ እዚ ንጋባእ ንብል ዘለና እኮ ነቲ ዓብዪ ዝኾነ ኣጀንዳ ዕርቂ ወይ ከዓ ሪኮንሲሌሽን ክቕርበና ይኽእል እዩ ስለ ዝበልና ኢና ቀዲሙ ይምፃእ ንብል ዘለና። እዚ ሓውና ከዓ ብሪቨርስ ክኸውን ነይርዎ ኢሉ እሞ፣ ሕጂ ከከም ኣረኣእያኻ ይፈላለ እንዲ ከምቲ ኣቐዲምና ዝበልናዮ፣ ግን ንሕናስ መጀመርያ ኮፍ ኢልካ ንክትዛተ ወይ ክትጋባእ ቅድም ድልውነትካ ብመገዲ ንጋባእ ተረጋግጥ እሞ፣ ደሓር ነቲ ሰንሲቲቭ ዝኾነ ኢሹ እዚ ሪኮንሲሌሽን ሕጂ እኮ ናይ ብዙሕ ሰብ ብዙሕ ዓይነት ኣረኣእያ እንዲ ዝህልዎ። ሕጂ እዚ ናይ ጣዕሳ መሊእኻ ምስ ዕርቂ ምርኣይ ኣነ ብወገነይ ጥቕኡ ከማን ዘይኮነስ እኳ ደኣ ነቲ ኦልሬዲ ተበዲሉ ዘሎስ መሊስካ ክትውንጅሎ ከለኻሲ ካልኣይ ግዜ ትብድሎ ኣለኻ ማለት እዩ። ተጋግየ እሞ ኣብ ዝደለዮ እዋን መንግስቲ ድሌቱ ቀጥዓኒ እዩ ኢልካ ፈሪምካ ክሳብ ተብል ከለኻ እንታይ ኢኻ ትብል ዘለኻ ማለት እዩ? ነታ ዝደለኻያ ንኣብነት ነዚ መሳኪን ብሰንኪ ዘለዎም ናፍቖት ናይ ገዛን ካሊእ መደባት ንምስላጥን ንነብሶም ወንጂሎም ኣሚኖምሉ ዘይኮነስ ንዓ ነታ ነገር እቲኣ ክገብርዋ ስለ ዝደለዩ ይፍርሙ ኣለዉ ማለት እዩ። ግን እዚ ምስ ዕርቂ ዋላ ዝምድና እውን ኣለዎ ኢለ ኣይኣምንን እየ ብወገነይ። Thank you። ራይት፣ ኩላህና ዳርጋ መልሰኹም ላይኩም። እቲ ዓቢ ዘግብረኩም ከኣ እቲ ናይ ወዲ ሰብ ኣረኣእያ ተፈላለየ ምዃኑ ምርዳእኩም የቐንየለይ። እምበኣር ኣብ ካልእ ሕቶ ከይንኣቱ ግዜ ኣይክህልወናን እዩ። ሓደ ካብቲ ሕቶ ንዝመጽእ ዘሎ ሰንበት ክንዛረበሉ ማለት ሎሚ ዘይተወድኤ ግቡእና ፈጺና ኢና ዝብል ኣዘራርባ ግቡእ ናይ ኤርትራውያን እንታይ እዩ? መሰል ናይ ኤርትራውያን እንታይ እዩ? ተኣማንነት እንታይ እዩ? ትራንስፓረንሲ እንታይ እዩ? በዚ ትሒዝና ክንዘራረብ ክንሓስበሉ ኢና። ሕጂ ግን እቲ ዕድል ንሕቶን ርእይቶን ንሃቦ፣ ምኽንያቱ ኣብ 7 ደቂቕ ሓደ ሕቶ ኣልዒልና ንኸፍቶ ንሰርሖ ዘሎ መንገዲ ይመስለንን። በዛ በዓል ወዲ ሰንበር ዘይርከበላ ሙዚቃ ልበይ፣ ኣና ልበይ ውድበየው ትብል ቀደም ስዕስዓላ ነርና ብትግርኛ። ከመይ ብትግረ ከመይ ትሪኣ ነርካ እዚኣ ኣብ ባራት ክትደርፍ ከላ መምህር ብርሃነ እኳ ኣጉርዒላ ኮይኑ ጸቢቑ። ወጺኻ ዲኻ እብራሂም? ሄሎ? እዛ ናይ ኣልኣሚን ሙዚቃ ኣስሚዐኩም ነይረ። ናይ ቀደም ኡስታዝ ኣልኣሚን ኣና ልቤ ብጎህ ትብል። ቅድም እንታይ ማለት እያ እኔ ብጉ? ኣነ እዚ ኩሉ ዓመታት ክሰምዓ ከም ዘጉሁይ ልበይ ዝብል ዘሎ ኮይኑ ይስማዓኒ ነይሩ። ገረኛ ልበይ ማለት እያ ዋላ? እንዴ? ልበይ ብጎሃ፣ ልበይ ምስኣ እዩ ማለት እዩ። ኦ ማይ ጋድ፣ ኣነ ኸዓ ልበይ ጉህዩ ኢሉ ዝሓድን ይመስለኒ ነይሩ። ላ፣ ላ፣ ልበይ ብጎሃ ምስኣ፣ ልበይ ምስኣ ኸይዱ ገለ ማለት እዩ። ከመይ፣ ሳዕሲዕካላ ዶ እዚኣ ቀደም? እወ፣ እወ። ሳዕሲዕካላ ዶ እዚኣ ቀደም? እወ፣ እወ፣ እዚኣ እንደ ንሕና 17፣ 18 ዓመት ዝነበርናሉ ግዜ ዝተደረሰ ደርፊ እዩ። ያ። ክሳታት ኣለና። ወላሂ እዚኣ ኣብ ኣስመራ ዓባይ ሙዚቃ እያ ነይራ እዚኣ በቲ ግዜ እቲ። ካብተን ሓደ ዓበይቲ ሙዚቃ፣ ዋላ በዓል ሃጽያዊ ተኸትካ ትሰምዓ፣ ዋላ ኣብቲ ሓደ ተኸትካ ትሰምዓ፣ ኣልኣሚን was top። ወኑር ከመይ ይጻወትካላ? ምሩ እዚኣ ዝፈልጣ ነይርካ ዶ ኑርከ? እወ፣ እወ። እሞ ሓደ ሰብ ጥራይ እዩ ዘለና። ብርሃነ ኣጉሪዑ ኸውን እዩ ጸቢቑ። ንኹሎም እዩ ዝፈልጦም። ብርሃነ? ያ፣ ያ፣ ጽቡቕ። እንታይ ዝበልናካ ደርፊ ስኢንካ ኢኻ፣ እዛ ናይ ዑስማንን ናይ ባርያ? እታ ስምረት ትብል? እወ፣ ስምረት እወ፣ ኣይደለኹዋን ሓቂ ዝረባ ድሓይሽ ግዜ ይረኸብኩም። ሕጂ ሲ ነቲ ግዜ መሕለፊ። ሓንቲ ቤት ሸቐጥ ትኸፍቱ ብሽመይ፣ ኣብኡ ጠጢዕኹሞ ንስእለይ ዝብል ናይ የማነ ባርያ። እዚ መዓስ ይመስለካ የማነ? ደሪፍዎ 76 ገዛ ዝተሰበረ ንበይኑ ዝተፈልየ በቲ ዝበኻዕታት በቲ ጀባ። እንታይ ዝገበርኩ ኤሪትርያ እያ መታ ኣብ መንደቕ ሰቒልኩሞ ስእለይ ገለ ብኣይ ትሽቅጡ እዩ ዝብል ተኸታይ። እንታይ እዚ ሕጂ ከዓ ልክዕ ከምኡ እንዲ ዘሎ ምስኣ ትኸይድ እያ ነይራ እዛ ጉዳይ ከም ገለ ድለያ ደሓር ክንደልያ ኢና። እምበኣር ነዚ ሒዝናዮ ዘለና። ሎሚ፣ I think ጽቡቕ፣ ምስማዕን ምርዳእን ዘለዎ፣ ሕቶን ርእይቶን እዩ ነይሩ። ምክንያቱም ናታትኩም ጽቡቕ ቃለ መጠየቕ እዩ ነይሩ። ምናልባት ብዙሕ ህዝቢ ኣይደወሉን፣ ከድውሉ ዘይክእሉ ምኽንያት ሓደ፣ ደንጉየ እቲ ኣስማትን ኩነታትን መስከረም ሰዲደሉ፣ ትማሊ ምሸት እየ ሰዲደሉ። ክርእይዎ ይከኣሉ ንኾኑ እዮም። ካልኣይ፣ ሓንሳ ሓንሳ ኣብቲ ሆት ዓቢ ናይ ሃገር ጉዳይ እጃም ክትዛረብ ከለኻ ጸኒሖም እዮም ዘስተማቕርዎ እምበር ሽዑ ንሽዑ ከይርድኦም ይኽእል ይኸውን እዩ። ስለዚ ንሕና እቲ እጃምና እዚ እዩ። ንጋባእ፣ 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 ንጋባእ ምእንቲ ድሕነት ሃገር ንብል ኣለና። ንስኻትኩም እውን በብዘሎ ኩርናዓት ኮንኩም ካብቲ ወርቃዊ ግዜኹም መጺኹም ኣብዚ ንዑ ንጋባእ፣ ንጋባእ ክትብሉ ከለኹም ምስጋናና ወሰን የብሉን። እቶም ካልኦት ኩልኹም ኤርትራውያን ከኣ ከምዞም ኣብዚ ዘለዉ ብጾት ወርቃዊ ግዜኦም ኣጥፊኦም ምእንቲ ሃገር ንጋባእ ኢሎም ኣብዚ ዓዕ ዝብሉ ዘለዉ መጺእኹም ኣጋባእቲ ንኽትኮኑ ነጻ ኢኹም። ከም ዝበልኩኹም፣ በዝሃብኩም ኣድረስ ጌርኩም ክትረኽቡና ትኽእሉ። ካብዚ ናይ መወዳእታ ግዜና ስለዝኾነ፣ እብራሂም፣ ናይ መጨረሻ ሓደ ደቂቕ ክበካ፣ ብዛዕባ እንታይ ለበዋ ክትሕልፎ ትደሊ ኣሎ? ወል፣ ብጣዕሚ ጽቡቕ እንዲና ኣምሲና፣ ግን ሓደ ንኩላህና ዝጠምረና ሓደ ሓሳብ ኣሎ። እሱ ኸኣ ሃገርና ኤርትራ። ኣብዚ እዋን እዚ ኤርትራ ካብ ሕማቕ ኣብ ዝኸፍአ ሕማቕ፣ ኣብ ዝገደደ ሕማቕ ትኸይድ ኣላ። እዚ ኸኣ ንኹሉ ኤርትራዊ ብዘይ ዝኾነ ዓይነት ኣፈላላይ ዝምልከት ስለ ዝኾነ፣ ነዛ ሃገር እዚኣ ንምድሓን፣ ህዝባ ካብዚ ወሪድዎ ዘሎ ስቓይ ንምድሓን ናይ ኩሉ ደላይ ፍትሒ ጻዕሪ ስለ ዝሓትት፣ እዚ ትገብሮ ዘለኻ ናት ብጣዕሚ ዝምስገን እዩ። ኩላና ኸኣ በብዘለናዮ ኣከባቢ ህዝብና ኣኪብና፣ እዚ ሕጂ ተጀሚሩ ዘሎ፣ እንጋባእ እናበልካ ብዛዕባ ሃገርካ ሽግራን ንምፍታሕ ምጽዓር እዩ። ኣብ መወዳእታ ግን እታ ሓንቲ ወይ ዝተጀመረት ወይ ዝተላዕለት ነይራ። እሳ ኸኣ እዛ ናይ ምሁራን ግደፊ ክትዝንጋዕ የብላን። ምኽንያቱ ምሁራን ኣብ ጎኒ ህዝቦም ደው ብምባል፣ ነዚ ዝኸይድ ዘሎ ህዝባዊ ምንቅስቓስ፣ ነዚ ዝኸይድ ዘሎ እዚ ሕጂ ጀሚርናዮ ዘለና፣ ምምይያጥ ብኸመይ የሰላስልዎ ማለት ብቕኑዕን ብስነ ፍልጠታዊ መገዲ ክምራሕን ኣብ ዓወት ንክበጽሕ ምግባር ሃገራውያን ኩሎም ሞያውያን ሓላፍነቶም ክወጹ ኣለዎም፣ ክፍጽሙ ኣለዎም። ኩሉ እቲ ዝግበር ምንቅስቃሳት ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ዲፕሎማስያዊ፣ ዓሙቕ መጽናዕቲ ምርምርን ስለ ዘድሊ፣ ዓቢ ጻውዒት ጌርና እጃሞም ከበርክቱ ምጽዋዕ እዩ። ስለዚ ዝተገብረ ናይ ሎሚ ምሸት እውን ንዕኦም ስለ ዝምልከት፣ I hope ይከታተሉና ክህሉ እዚ ንምባል እዩ። የቐንየለይ። Thank you. ኑር መሓመድ። እወ፣ ኣነ ከም ተወሳኺ፣ እቲ እብራሂም ዝበሎ ናይ ምሁራን ግደ፣ ወሳኒ እዩ። ምሁራን ንበሎም ወላ ኤሊት ንበሎም ኣብ ሕብረተሰብ ንሳቶም እዮም ዝመርሕዎ። ስለዚ፣ ብተወሳኺ ኣነ ምናልባት፣ ክነስተብህለሉ ዘለና ግደ ናይ ደቂ ኣንስትዮ እኳ ኣብ ዝመጽእ ዘሎ ብዝተኻእለ መጠን ደቂ ኣንስትዮ እንተዝሕወስኦ እዚ ንጋባእ ዝብል ዘሎ ከም ጽቡቕ ነይሩ። ከም ፓነሊስትስ እያ እንተዝሕወስኦ ምናልባት ዝያዳ ስታይ ምሃቦ፣ ኣድማዕነት ምሃቦ ይብል። ምኽንያቱ ንሳተን ፍርቂ ናይቲ ሕብረተሰብ ስለ ዝኾነ፣ ወዝኾነ፣ ዝኾነ ይኹን ስራሕ ዝዕቀን፣ ብምስታፍ ናይ ጓል ኣንስተይትን መንእሰይን እዩ። ስለዚ ኣብዚኦም ክልቲኦም፣ እንተተተኮረ ጽቡቕ ይብል። Thank you. ልክዕ ኢኹም ስለ ዘለኻ፣ ኣነ እዚኣ ኣብ ባንካ እየ ኣቐሚጠያ ዘለኹ፣ መሰል ናይ ደቂ ኣንስትዮ ብኸመይ ክረአ። ምኽንያቱ ናይ ደቂ ኣንስትዮ መሰል ካብ ናታን፣ ካብ ንሳተን ባዕለን ንላዕሊ ገይሩ ዘፈልጦን ዘቕርቦን ሰብ የለን። ጓል ኣንስተይቲ ኣብ ሃገርና፣ ካብ ቀደም ታሪኽ እንተ ደኣ ተመሊስና ርኢናዮ፣ ከምቲ፣ ሓውና፣ ይትባረኽ ገብረትንሳኤ ኣብዚ ሓንሳብ ቀሪቡ ዝበሎ፣ ነታ ኣስመራ ትብል እውን፣ ንምምስራት ዓቢ ግደ ተጻወታ። ምስ ሰብኡተን ድግዲግት ተዓጢቐን ንጸላኢ ዝስጎጓ፣ ካብ መጀመርያ ኣትሒዘን ቃልሲ ዝፈልጣ። ኣብ ግዜ ናህና እንተኾነ እውን ደቂ ኣንስትዮ ከም ደቂ ተባዕትዮ ኣሕዋት ብጾተን ብረት ተዓጢቐን ንኤርትራ ነጻ ዘምጽኣ። ኣብ ድሕሪ ነጻነት እውን እቲ ኣብ ዓለም ንመጀመርያ ግዜ ነፋሪት ናይ ውግእ ኣብሪራ ናይ ጸላኢ ነፋሪት ዘውደቐት ኤርትራዊት ምዃና ዝተመስከረላ in the world። ኣብዚ ካሊፉ ኸዓ ኣብ ሙሉእ ወጻኢ ኸዓ ደቂ ኣንስትዮ መዓት ምሁራን ኣለዋና። ደቂ ኣንስትዮ ኣብ ኤርትራ ጉድአን ናተን ግደ፣ ናተን መሰል ብሓቂ ተተርጒሙ ዶ? ብዝያዳ ንሳተን እየን ክገልጻልና ዝኽእላ። ፕሊስ፣ ደቂ ኣንስትዮ ኣብ ንጋባእ ተሓወሳና ይብል። እዚኣ ናይ ብርሃነ ዘረባ፣ መን እያ ብርሃነ ኢልካ ዘምጻእካያ? ኑር። ኑር፣ ናይ ኑር ዘረባ፣ I thank you። ብርሃነ፣ እንታይ ዕድል ክበካ ኣብዚኣ ሓደ ደቂቕ? ኦኬ። ሓንቲ ደቂቕ ግን፣ ሓንቲ ደቂቕ እያ፣ በርከ ቀያረ ይመጽእ እዩ ሕጂ። 1 minute። ኦኬ፣ ሓንቲ እታ ጽብቕቲ በዚ ምዝታይ እቲ ብዙሕ ውጽኢታዊት ከም ምዃነት ሎም መዓልቲ ብተግባር ዝረኣኽዋ፣ ናይ ብሓቂ ዝምዝዛብ ኣገዳስነቱ፣ እዚ ናይ ዓረብ ቋንቋ ክንጥቀመሉ ከም ዘለና ሓደ ስጉምቲ ንቕድሚት ከም ዝኸድና ርእየ ኣለኹ። ስለዚ ቀጻሊ እውን እዚ ንላዘቦ ካልእ ውጽኢት ክበና እዩ። ካልእ ክብላ ዝደሊ ሲ፣ ቁሩብ ኩሉ ግዜ ዝስምዓኒ ተተሓሳስበኒ። እዚ ንጋባእ ንብሎ ዘለና ሓደ ጭርሖ ክንሕዝ ሲ ጽቡቕ ኮይኑ ይስምዓኒ። እንታይ ጭርሖ ኸኣ እንታይ እያ ዝብላ? ኣነ ኩሉ ግዜ፣ ብዙሕ እንደ ዝኣምን፣ እዚ ዘሎ መንግስቲ ሕጅስ ንዘለኣለም ክህሉ እዩ ዝብል፣ ዋላ ኣይ ሎሚ ጽባሕ እውን ክቕየረሉ ዝኽእል መንገዲ ከም ዘሎ እየ ዝኣምን። እዚ ስለ ዝኾነ፣ እዚ ንጋባእ ንብሎ ንኹልና ኸኣ ከራኽበና ዝኽእል ከም ጭርሖ ሲ፣ ወዓል ሕደር ዘይብላ እሱራትና ክፍትሑ ከም ዘለዎም ኣብኣ ኣስሚርና፣ ከም ጭርሖታ መበገሲትና መኽፈቲትን መዕጸዊትን ክንጥቀመላ፣ ስነ ጥበባውያን ከኣ ገለ ገጠምቲ ብዛዕባ እዚ ገጢሞም፣ ገለ ከኣ ዘየምቲ ብዛዕባ እዚኣ ሓንቲ ዜማ ደርፊ ውጺኦም ከኣኒ መኽፈትን መዕጸውን እናኾነት ተትኸይድ ዝያዳ ምጠመረትና። ገለ ኣጋጣሚ እታ ሃገር ለውጥታት ኣብ ዝመጽኣሉ ከኣ እቶም ካልኦት እውን ክንኣምኖም ስለ ዘይንኽእል ከም ህዝቢ መጠን ማለት እዩ። ካብ ፕራይመሪ ንሓታ ኣብ ጸልማት ዝነበሩ ልዕሊ 20 ዓመት ዝገበሩን ህይወቶም ልዕሊ ዓሰርተታት ኣሽሓት እዮም። እዚኦም ቀዳምነት ናህና ንሳ ክንገብራሲ ጽብቕቲ ኮይና ትስምዓኒ። Thank you, thank you, thank you። እዚ ኣብቲ ናይ ውድበ ናይ ግሊ ናይ ንጋባእ ኣኼባ እትገብርዎ ክትዛረብሉ ዘለዎ እዩ። ተወልደ፣ ናይ መጨረሻ ሓንቲ ደቂቕ። ኢንፋክት፣ ሓደ ደቂቕ ከማን የብለይን፣ ፍርቂ ደቂቕ ተወልዲኖ። ንሰምበል ገጽካ ከይትኸይድ። ኦኬ፣ ታንክ ዩ። ዝገርመካ ዋላ ሓንቲ ሓድሽ ነገር የብለይን። ለበዋ እዩ። ምስ ኩሎም፣ ለበዋ ግን ከምዛ ዝበልዋ ንምሁራት ኣሕዋትና፣ ደቂ ኣንስትዮ ኣሕዋትና፣ ከምኡ እውን፣ ብዓረብ ሳፊ ዝኾኑ፣ ኑሪ ኣሎ፣ I know፣ ተሓብር ያው ኣብኣ ክመፁ ፅቡቕ ነይሩ። እዛ ናይ ብሪን ናይ መወዳእታ ሓሳብ እውን ሓደ ዝኾነ ቴማ ጌርና፣ ቀፃሊ ክንጅምርን ክንዓፁን ንደጋግማ ነገር፣ ወይ ቅዋም ኣበሎ ድዩ ክኸውን ወይ ከምዛ ዝበላ እውን ፅቡቕቲ ፖይንት እያ። እሱራትና ዘይወዓል ሕደር ይፈትሑ ዝብል ኦኬ። ጭርሖ ቀፃሊ ክደጋገም ፅቡቕ እዩ። በቃ ምስ ኩሎም ክሰማማዕ ኢለ ሓድሽ ነገር የብለይን። ታንክ ዩ። ታንክ ዩ። ክቡራን ሰማዕትና ፓነሊስት፣ ቀኒልና ኣብዚ ምሳና መጺኹም ምዝርራብኩም ሎሚ። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንውድእ። ዝመጽእ ዘሎ ሰሙን ብመንገዲ መስከረም.net ስኒትና ከምኡውን ዳል ዌብሳይት ኣትዮም ክሰምዑና ትኽእሉ። ካብዚ ጽቡቕ ሰሙን ይግበረልኩም። ስጋዕ ዝመጽእ ዘሎ ሰንበት። Every week, CKDU is proud to host Youth Now, an open panel for youth at risk that seeks to help foster